إلى ليبل سجاي وناب صنع كحدر إيو لما قد هو تحبرني أبقى مجتك ناب حجوس ناي حجوس سجاب أبي ما كون نزل عالم بس إن الله هللويا أمين هللويا سمايات كبر أملاك يزنتو تفرك كبر أداوية وري أنت معلتنا تحنت تزانيا أنت ليت دمانة تحنت فلتت تحلف الله زربا يلبون مزرراب يلبون دمصمون يسمعني لما قدمنا كل مدريك علاتهم دماغ سعوسن عالمي مسألو نصحي كادم كان تخللهم الساخ خمر عوي كاب حلفني زوز كم جقنا خم نمقياي مقدي تحقوس الله موسى خاوسن سماياتيو مزوارا دماغ سعوسن ايو كابرسنا زخوال كايلبون حقق زابهر في الصمي لنفسي ملسا مسكر زابهر أمني نقرهية وبو سرعات زابهر قنعيو نلبي حقوسو تأزازات زابهر نصيحو نعينتي أبرهن فرحات زابهر نصيحو نزل عالم ينبر فردتات زابهر حقي وبزلون صدقيو كاب ورقي أرخاب بزح صري ورقو قاز حرأيو كام معار أرخا ولا لا معار زتعميو باريخاون بؤوتا مهيرو بمحلا وعبخ حساء الله نجيقاتاتو زفلت منيو كابت تسورني أنصحني نباريخا خاب تعبيت حلوو قبل علي كي سلطنون عقدتو شعو ملوك خون كاب عبا بسخا أخنسيه وقزابهر كوحين مدحانيين قالات أفين حسابات البين أبكرميخا قبول يخون هللويا آمين هللويا وزقابهر نفسنا بخاء على الله وأملاخي أبخات وكيلنيهو أي تحفرني تلاقي بأخا باي دس أي والله نعخاد تبي قطة أي كحفرون يوم بتوم بزي مخنيات المجنا كحفر يوم أوز جابير قرناتات كافلت أني مقدسات كمهرني نسخة أملاخ مرحاني إخا أمو بحق إخا مرحنن أستمهرن كل معلتي تبيك الله أوز جابير محرت كان سالخان كابزل عالم إيان مو ذكرن أوز جابير نحاتيات سنتي أبساينا تذكره كم لو هاتكا سلسال خالكا ذكرني إز جابير سنين كنواني سلازين حتان مقدوخ مهرم إيو نتحتان بفردخ مرحوم نتحتان ون مقدوخ استمهرم إيو نتهم كدان مسكرات زحلوس مقدسات جابير كلاتن سهلا حقا إيان أوز جابير بلالي عبي إيو مو سلاسم كالكا يقرب للي نإز جابير زفور حسب من إيو نعو تاز حرام قدوخ مهرو إيو نفسو بدحان كتنبر زرقون مدرخ ورسا إيو أمو مسترز جابير نتهم زفور هو إيو نسوين كدانو خفلتهم إيو نايقاري كم مربب كوتسان إيو أمو أنتي كل جزين عبز جابير إيان أنا بينين شكرن إيو أمو ناباي كل حبال بانك صليون چنقت لبي عزيزو كابت أباي أوصأني نمكراج إنك أيون رأيو أمو نخل حتياتي حدقر لي صلاتي بزحم يوم رأيهم قف أنيات الإيس قلوني اللو لنفسي حلوا أدحنا النون أبخاو كلا اللحمو أي تحفرني بأخات اسفاقير اللحمو نتهنان كنعنان يحلواني أو أملاخين إسرائيل كاب كل سببه أناقفو هللويا أمين هللويا وإግዚአብሔር برهانين مدحانين يكمن دعز فره እግዚአብሔር حيله وتأيو كمن كأسمبت قبرت إكين سقاي كوحت وحدقا مس ودغني ودرنياتاتين صلاتين بعلاتهم تزابع ما ودغو خقاومني لكوا سراويت اندز سفر دبي يفرهني كيناتون اندز علني امنت علوني بمعالت صبابا أبداف سخحباني أو شاتر دنكوانو خولني أبكوح العل كبلني مو نكزابير حنت نقر لمينيو وقابي اكزابير نمراي مقدسون نممر مارسي ملو عدمي عبيت اكزابير كنبر دلي الله لو مخا رأسي أبتم زخبن صلاتي العل كبليو أبدون كانون مسوات بعل تخغرب نكزابير كزمرلون كودسوني وإግዚአብሔር ንድምፀይ ስምዓዮ ኣባኻ ምህለል ኣለኹ መሓረኒ እሞ ምለሰለይ ልበይ ኣብ ክንዳኻ ኮይኑ ንገፀይ ድለይዎ ይብለና ኣሎ ወእግዚአብሔር ንገጽካ እደልዮ እኒኹ ገጽካ ይትሕበኣለይ
نباريخا بقطعي تدربيو نسخار الداتي إخامو وأملاخ ندحنتي أي تنتنني أي تحدقني أبوين النين وكانت تنتنني እግዚአብሔር ሲርንበኒ ወ እግዚአብሔር መገድኻ መሃረኒ በምኽንያት ጸላተይ ኮታ በታቅንዕት መገድ ምርሓኒ ሓሰውት ምስክር ዓመፃ ዘስተንፍሱን ሰባት ተላዒለምኒ የሙሞ ንኣደዳ ተጻረርተይ ኣሕሊፍ ኣይተሕልፈኒ ኣየ ለውሃት እግዚአብሔር ኣብ ምድሪ ህያዋን ከም ዝር እንደዝኣምን ከኣምን እግዚአብሔር ተተስፎ በርትዕ ልብኻ ቀጥ ይበል ኣጆኻ ወብ እግዚአብሔር ተስፋ ግበር هللويا امين هللويا واملاح نسخاها املاخي انجه دليك الله نفسنا احد سمع الله سغاي ما يابزي بلو دارقن سمو مدرو خينو ينافقك الله كما اون سلطان كان كبرخان ما انت خيئي نام مقدسك امعدو الله لو هاتكا خاب هوتي بلص يمو كنافري قدساها اين بهوت كساب زلخو خبارخك بسمكا ناداوي كالألان رديئتي نسغايخا أبتحت سلال كنافركا أخنافكا حقوس الله أمو أمدك أساي كذكركا بليتنا نغحكو كحسبكا خلله نفسي كان بسبحنا نقعن تتأقب عفيون بخنافري إلالتاخ مسقنكا إيو نفسي أبدحويخا تتأبق يمانيتي إتكاون تدقفني الله وتمنه وتي كتفئ وازدولي قنا نعم عمق مدري وردو إيوم بسلطان سيفخ وهابو قريخو وخارو كخونو إيوم نقوس قنا بأملاحك حقوس أفحسوت بنك عبس إيو أمو نفس وكف بؤو زمحل زبالة تحبان إيو هللويا أمين هللويا أملاخي محارنا يبارخنا قسي يبرحلنا مقدخا مدري أب كل ما هزابون مدحنكا خنك فلتسي قسكا برحلنا وأملاخ أحزاب يمسكنوها كل ما أحزاب يمسكنوها نهزبتات بقنعنا فردوم نهزابون أم مدرخة مرحوم يخامو هزبتات يتحقوسن علل يبولون وأملاخ أحزاب يمسكنوها كل ما أحزاب يمسكنوها مدر فريا هبا زابير أملاخنا خبارخنا أملاخ يبارخنا بزلو سنات مدرخة أيفرهايو هللويا آمين هللويا وأملاخ نمن قافي أوز قابير نمد أي كالتف وتام نفسي زلي ويحفرون يحنهن وتام حسام زتم ليلين دحريت ملوسون ينورون أساس يزبلون نويرم يدحريت ملوسو وتام زدلي خا كلهم بأخا باحي والله من يتحقوسون وتام مدحن كاز فتوخا كل جزء أملاح لألي باري والو أنا قنا مسكين دخان إيه أو أملاخي ناباي فتن أوز قابي هيرد أي من ناقفي نسغايخا أي تدونجي هللويا امين هللويا هللويا اتم باروت እግዚአብሔር አመስግኑ ንስም እግዚአብሔር አመስግኑ ስም እግዚአብሔር ካብ ሕጅን ዘለዓለም ይባረኽ ካብ ምብራቕ ፀሓይ ክሳብ ምዕራባ ስም እግዚአብሔር ይመስገን እግዚአብሔር ኣብ ልዕሊ ኩሎም ኣሕዛብ ልዑል እዩ ክብሩ ከዓ ኣብ ልዕሊ ሰማያት እዩ ነታ ኣብ ላዕሊ ኣብ ዝፋኑ ተቐመጠ ናብ ሰማይን ናብ ምድርን ናብ ቆልቂሉ ዝጥምት እግዚአብሔር ኣምላኽና ዝመስል መን እዩ ምስ መሳፍንቲ ምስቶም መሳፍንቲ ህዝቡ ከቐምጦስ ንምስኪን ካብ ሓመድ የተንስኦ ንድኻውን ካብ ድኹዕ የልዕሎ ንመኻን ኣዲ ቆልዑ ገይሩ ኣብ ቤት ብሓጎስ የንብራ ሃሌሉያ አሜን ሃሌሉያ ጌታ ጸሎተይ ስማዕ ንምህላይ ጽምበል ብሓቅኻን ብጽድቅኻን ምለሰለይ ህያው ዘበለ ኣብ ቅድሚኻ ሓደ እኳ ጻድቕ የልቦን እሞ ምስ ባርያኻ ኣብ ፍርዲ ኣይትእቶ ጸላኣን ነፍሰይ ሰጓ ንህይወተይ ናብ ምድሪ ይድርብያ ከምቶም ቀደም ልሞቱ ኣብ ጸልማት የንብረኒ ኣሎ መንፈሰይ ኣብ ውሽጠይ ይደክም ልበይ ኣብ ውሽጠይ ይስንብድ ኣሎ ናይ ቀደም መዓልትታት ትዝክር ኩሉ ተግባርካ እስተንትን ግብረ ኣዳውካ أحسب الله أداوين أباخا زرقح نفسي كم درق مدري تسمع الله أوز قابيهر منفسي دخيمي إيومو قلتف كامل سلي نثم أبقود قواز وردو خيمة السلسي قزكا أي تخول اللي بأخا أو كلا اللهمو أنجيه كاسهال خاص معني نفسي نابخا لعلا اللهمو إثاري خرا من قدف لتاني أوز قابيهر أقبخا إيه كابس ألأتي الناقفني
نسخة أملاخي همو مقبار فقار كام هارني سنان منفسك بقنق من قديم رحمني وزقا بهير سلسم كالكا بهوة أمبرني بصدق خان نفسي كاب صبابا وصايا أنا باريخا إيمو بسهل خان صلاتي ياتنتم نتم نفسي زت ببلا كلهم ساعة أطفأيهم هللويا آمين هللويا وانجيل يوحنس معراف حديك أو حدث 7:17 قال بمجمرتا نبره قال دما أب أملاخ نبره قالون أملاخ نبره إذا بمجمرتا أب أملاخ نبره قال بمجمرتا خانة قابتز خانة زبل دما أملاخ نبره يلبون قالون هو تابو نبره تتحيوت كابرهان سب نبره برهان وناب سلماتا برهان سلمات قابتز خانة زبل دما أملاخ يوحنس اسمو سباي كاب أملاخ علي نبره كلهم كلنا بنت برهان وبزحول ماتا برهان زعبا برهان مسكر نسون مسكر مزوهان نزس موسى زعبا برهان لا خالي برزنبه وسوس برهان أين برهان نفس وكف سب زعبا برهان حسين بعلم مسكر مزوهان نزس موسى بعلم نبره علم وخنت علم بناي نبردون نتوم ناتو مزه نتوم ناتو فاين بعلم نتوم تقبلوا والنبره علم وسخنت نزام بنا ولد أملاح نتوم ناتو مسل أبنات فاين عساسهم كا نتوم زتق أملاح والبرن ويكف قاد سجا ويكنا قاد سبعي زيد أملاح أبنات استقال سجا خنا عساسهم كا وأبانا أملاح والبرن دبرت دمات سبكم كبرنا يتحد ودنبور يوحنس بزعبو مسكرة سهرك سقد ميز نبرة دبرت سقد ماي نبرة كبرنا يتزعبو زبالكو نستيو إلو شهادة زعبو مسكبو مسيرة وهايبي سرقان حقنا بيسبرو سبحانه مسكانا لإግዚአብሔር الله يكون آمين وخصوص أزحنا تكبو مسيرا بوهايبي فسكتسن لهم حمسعنا سجدال كالونا آمين مسكانا لإግዚአብሔር كفلتات صلوت أزحنا تكبو مسيرا كل سبب تبر حقنا برهان نبع عالم زمتاك بتي أبدك سجل لك فتخالوت نبع عالم آتها كل فترة كل سبب تبر زمتاك تحبوسه نبع عالم زمتاك هالتيات النار الله كايو ندينا هيوان عالم ندينا هيوان وفترات سكات زمتاك تحبوسه ما فزن بنات هبكنا هالتيات لازم خمسة ما بالله مسنا هيوان ندينا هيوان سبحات لا أقول زمتاك تحبوسه ما فزن بنات هبكنا لازم خمسة ما بالله مسنا هيوان أنت برهانا وهواسات برهانا وحساباتنا وانا خنسبارو بزي وزن كحتا برهان كانا بانا سلام سكيات هاي قاردن برهانا وانتبانا سكاوي حساباتنا بزي ليتي بكل غلاتك زارسي كانا بانا أعدينا قحنا بالله سكيات هاي قاردن برهانا تعبيب هردك وطنا سمع بزي ليتي بويتانا أبلغنا برهرحي قاردن قحنا بالله زين وزلكني بلا العبيب هردك وطنا سمع وكان مسرع صحيح سعمرات زغبر أبو برهان كلايت سما ولايت أملاك وكان مسرع كتاب لهنا زكية صحيح زغبر يتج المنبوا نسخية كتاب دنجل أبو برهان كلايت سما ولايت أملاك نسخية كتاب أبو مرتكي يتج المنبوا نباحث سجوا نتنشيط فوق العالم من خدنا كفتنا فحدش مثلنا نبغى بارضح تسكوا ومن كل ساعة جلاء آمين نبلا أختي سماتات اسملا أختي كمزتنا بلنا نمسكت كبرن إكزابي رب سمايات أمدرون سلام نبلا حق سيكون مقويسان لأخذ ملغت ندانا ربون تدين إكزابي ربنا يسود يسرون سلام منفس كرسنا عقل سمايات مقويسان لأخذ مسكنكان بارككان نقلقلكان نسكتركان نميسكان سقرمنت كون منفس كرسنا عقل سمايات سلات عبيد كان لعلنا خاننا مسكنكان لنا وقويتان نقلقلكان نسكترشان نمي وحد وقرمنت كون حديات عالم التصور محرر سلات عبيد كان لعلنا خاننا مسكنكان لنا وقويتان نقلقلكان وابي ما نبوها تقمين كان وخا محررنا حديات عالم التصور محرر لسن العبيد كلني كل معلتي بارككان وقويتان وابي ما نبوها تقمين كان وخا محررنا آمين وأملا خير أمدرس
ሕግታትካ ብርሃነይ ስለዝኾነ ካብ ለይቲ ትሒዛ መንእሰይና መድሓነይ ስለዝኾንካ ንመንገዲ ኣኽላኸይ ኣብ ምድሪ ሕግታት ወጎይታይ ኣንጊህካ ንድምፀይ ትሰምዖ ካብ ለይቲ ትሒዛ ድማ ብሰይፍካ እውር ንስኻ እውን ትርእየኒ ክብሪ እግዚኣብሔር ኣኾን ጎይታናይ ወጎይታይ ኣንጊህካ ንድምፀይ ትሰምዖ ካብ ለይቲ ትሒዛ ድማ ብሰይፍካ አሜን። ውዳሴ ስሙ ክብሪ እግዚኣብሔር ኣኾን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሐረነ። ውዳሴ ስሙ ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር ቅዱስ ኃያል ኣብ ዮርዳኖስ ተጠምቀ ኣብ ልዕለት ካብ ቅዱስ ድንግል ማርያም ዝተወልደ መሐረነ። ቅዱስ እግዚአብሔር ቅዱስ ኃያል ሕያው ዘይመውት ኣብ ሳልሳይ ወርዳን ተመታተ ምስጋና ናብ ሰማይ ዝዓረገ ኣብ የማናም ቅዱስ እግዚአብሔር ሕያዋንን ሙታንን ኮይት ከም በሓድ ኣብ ሳልሳይ ወርዳን ተመታተ ምስጋና ንኣብ ምስጋና ንወልድ ምስጋና ንመንፈስ ሕያዋንን ሙታንን ኮይት ከም በሓድ ኣብ ሳልሳይ ወርዳን ተመታተ መሐረነ። ምስጋና ንኣብ ምስጋና ንወልድ ምስጋና ንመንፈስ ወጎይታ ሓጢኣትና ሓደገልና ወጎይታ በደልና ይትሰብስበልና ወጎይታ ኣበሳና ይቕረበለልና ወጎይታ ንሕሙማት ህዝብኻ ብፀሓይ ወጎይታ ሓጢኣትና ሓደገ ቅዱስ ስምካ ኢልካ በደልና ወጎይታ ነቶም ዝሞቱ ወጎይታ ኣበሳና ይቕረበ ኣሕዋትናን ከዓ ነፍሶም ዓደ ሕሙኻ ብሓጢኣት ፀሓይ ወጎይታ ሓጢኣትና ሓደገ ቅዱስ ስምካ ኢልካ መኖንኻ ተቐበለልና ክብርን ምስጋናን ወጎይታ ኣበሳና ኣሕዋትናን ከዓ ነፍሶም ዓደ ሕሙኻ ወጎይታ መሓረርና ወጎይታ መሓረርና ወጎይታ መኖንኻ ተቐበለልና ከምዝ እናበልና ከነመስግነካ ብቑዓት ግበረልና ኣብ ሰማያት ነብር ኣቦና ወጎይታ መሓረርና ካይ ቅድስ መንግስትኻ ትምጻእ ከምዝ እናበልና ከነመስግነካ ብቑዓት ግበረልና ንዕለት ጌራና ሎ ማሃበርና ወጎይታ መሓረርና ካይ ቅድስ መንግስትኻ ትምጻእ ከምዝ እናበልና ካብ ኩሉ ክፉእ ኣድሕነና ንዕለት ጌራና ሎ ማሃበርና ወጎይታ መሓረርና ካይ ቅድስ መንግስትኻ ትምጻእ ኦ ኣዴና ቅድስት ድንግል ካብ ኩሉ ክፉእ ኣድሕነና ንዕለት ጌራና ሎ ማሃበርና ብረኸር ስኹን ብርኺኦም ንተፀዋ ኣዴና ቅድስት ድንግል ካብ ኩሉ ክፉእ ኣድሕነና ንዕለት ሓጢኣትና ሓትገልና ናብ ፍቁር ወድህ ኢየሱስ ክርስቶስ ታና ብረኸር ስኹን ብርኺኦም ንተፀዋ ኣዴና ምስጋና ንቅድስት ድንግል ማርያም ቅድስት ምልዕተ ጸጋ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣዶ ክርስቶስ ሰላም ንብለኪ ምስጋና ሓጢኣትና ሓርዘልና ናብ ፍቁር ወድህ ቅድስት ምልዕተ ጸጋ ኩሉ ግዜ ሐቀኛ ብርሃን ኢየሱስ ክርስቶስ ኣምላኽና ኣዶ ክርስቶስ ሰላም ንብለኪ ቅድስት ድንግል ሰላም ሓርዘልና ሓጢኣት ነፍስና ሃዲኡ ክሕረስና ናብ ቤታ ጸጋ ኩሉ ግዜ ሐቀኛ ብርሃን ቅድስት ድንግል ማርያም ወላዲተ ኣምላክ ንደቂ ሰብ ምንስ ማላዲ ናብ ወድኽ ኢየሱስ ክርስቶስ ንህድገት ሓጢኣት ክትጽግበና ድንግል ማርያም ወናይ ሓቂ ንግስቲ ድንግል ሰላም ንብለኪ ወና ማኤል ኣምላኽና ዝወለድከ ንህድገት ሓጢኣት ነትሕት ዓለትና ሰላምታ ነውራይ ሓቂ ንግስቲ ድንግል ቦታና ኢየሱስ ክርስቶስ ወና ማኤል ኣምላኽና ሓጢኣትና ምእንቲ ክሓድገን ትሕት ዓለትና ኣዘክርን ሰላምታ ነውራይ ወዋርዳ ሐቀኛ ብርሃን ነኽብረኪ ወቅድስት ወላዲተ ኣምላኽ ዓለም ስለዝወለድክና መስቢኻ ነፍስና ስለዘድሓነና ወዋርዳ ሐቀኛ ብርሃን ወጎይታና ንጉስናን ኢየሱስ ክርስቶስ ንዓኻ ይኹን ንስኻ ንሐዋርያት ወለድክና ሰማዕታት ኣኽሊሎም ጻድቃን ወዋርዳ ሐቀኛ ብርሃን ወጎይታና ንጉስናን ኢየሱስ ክርስቶስ ንዓኻ ብሓደ ዝመለኮት ንሐዋርያት ወለድክና ሰግደሉ ሰማዕታት ኣኽሊሎም ወጎይታ መሓረና ወጎይታ ባርከን ወጎይታ ባርከን ብሓደ ዝመለኮት ጸሎት ሃይማኖት ንሃይማኖት ጸሎት ሰማዕታት ዝሓዘ ወጎይታ መሓረና ወጎይታ ባርከን ሓደ ኣምላኽ እግዚአብሔር ሓደ ዝመለኮት ጸሎት ሃይማኖት ሓደ ጎይታ ኢየሱስ ክርስቶስ ዓለም ከይተፈጠረ መሓረና ወጎይታ ባርከን ሓደ ካብ ብርሃን ዝተረኸበ ብርሃን ሐቀኛ ሓደ ጎይታ ኢየሱስ ክርስቶስ ዓለም ከይተፈጠረ መሓረና መለኮቱ ሳብ ማዕረ ዝኾነ ኩሉ ካብ ብርሃን ዝተረኸበ ብርሃን ዘይኮነ ሐቀኛ ሓደ ጎይታ ኢየሱስ ክርስቶስ ዓለም ከይተፈጠረ መለኮቱ ሳብ ማዕረ ዝኾነ ብርሃን ካብ ሰማይ ዘይኮነ ሐቀኛ ሓደ ጎይታ ካብ ቅድስት ድንግል ማርያም ምስጋና ሰብ ኮነ መለኮቱ ሳብ ማዕረ ዝኾነ ብርሃን ካብ ሰማይ ዘይኮነ መከራ መስቀል ተቀበለ ሞተ ተቀብረ ቅዱሳት ንሳሓለኮነ ሳብ ዛይ መዓልቲ ከሙታን ተገሊፈ መከራ መስቀል ተቀበለ ሞተ ኣብ የማን ኣቦኡ ተቐመጠ ብሓድሽ ሕያዋን ሳብ ዛይ ብክብሪ ክመጽእ
መንግስቱ መወዳእታ የብሉን ጎይታን መሕወይም ብዝኾነ ካብ ኣብ ዝተረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ክነመስግኖን ብነቢያት ዝተናገረ እዩ ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ኃጢአት ንምስትስራይ በሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዝመጽእ ህይወት ተስፋ ንገብር ኦ ጎይታ ጸሎትና ሰሚዕኻ ኃጢአትና ሕደገልና Krialaison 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ምልክስኻን ሙላአት እየን ኦ ንኹሉ እትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ሓያላን ምሳና ኹን ምክንያቱ ብግዜ ሽግርናን ጭንቅናን ብዘይካኻ ረዳእ የብልናን ወአምላኽ አበስ አባና ሕደር ንበደልና የቕሌታን ምሕረትን ግበረልና እቲ ብድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ኃጢአትና ምእንቲ ትብልዕልየና ስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ይኹን ብቑዓት ግበረልና ምስጋና ከምዚልና ክንጽሊ ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከም ድማ ምድሪ ይኹን ንዕለት ገራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ንሰማሕ ዘገልና ኣብ ኩሉ ክፋእ ድሕነና እምበርና ፈተነ ይተትወና መንግስትን ሓይልን ክብርን ዘላለም ናትካ እዩ ኣሜን ገብርኤል መልአክ ሰላምታ ሰላም ለኪ ሕሊናኺ ድንግል ኢኺ ብስጋኹም ድንግል ኢኺ ኣደ እግዚአብሔር ቆይታ ሰራዊት ሰላም ለኪ ስኺኻ ብንስቲ ብረኽቲ ኢኺ ብረኸርስኹን ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ናይ ንስሓ ጸሎት ኦ እግዚአብሔር አምላኽ ሓይልታት ቅድሚ ኩሉ እዋን ዝነበርካ ንዘለዓለሙን ሁሉ ዝኾንካ ፀሓይ ብመዓልቲ ኸብርህ ጸልማት ከዓ ንዕረፍቲ ዘቀር ሰባት ዝፈጠርካ ኦ ንጉስ ዘለዓለም ነዛ ለይቲ እዚኣ ብሰላም ኣሕዲርካ ናብዛ መጀመርታ መዓልቲ እዚኣ ስለ ዘእትኻና ነመስግነካ ኣለና ኦ ንጉስናን ንጉስ ዘለዓለምን ብርሃን ገጽካ ኸንጸባርቐልና ኣምላኻዊ ፍልጠትካ እውን ከብርሃልና ንልምነካ ደቂ ብርሃንን ደቂ መዓልትን ክንከውን ኣብቅዓና እወይታ ምእንቲ እዛ መዓልቲ እዚኣ ብቅድስናን ንጽህናን ብሰናይ ምዕዶ ክነሓልፋ ነቲ እንተረፈ ህይወትና እውን ብዘይ እንቅፋት ክንፍጽሞ ሓግዘና ምስ ርህርህን መፍቀር ሰብን ዝኾን ወድኻ ኢየሱስ ክርስቶስን ወሃብ ጸጋ መንፈስ ቅዱስን ክብርን ግርማን ውዳሰን ኣምልኾን ብሕብረት ምስኡናትካ ይመሎምን ኩሉ ሰዓን ዘለዓለም ዓለም ኣሜን ኦ ንብርሃን እትልእኾሞ ዝፍኖ ንፀሓይ ካብ ላዕሊ ንሓጣንን ጻድቃንን ተብርቕ ጎይታ ኩሉ ንፀሓይ ኣብ ኩሉ ዓለም ከብርህ ዝገበርካ ልብናን ኣእምሮናን ምስተውዓልና ናብርህ
أبزا معات زيادس كنبلك عدلنا بقويتا إيس كريستوس كاب كل حاتيات كاب كل تسارار حيلنا دحننا مسروح روح مفكر سبن زخون حد ودها إيس كريستوسن وهاب هيوتن منفس قدسن كبرن مسكانا وداسيان عملخون لمن كل ساعة نعاخا يخون آمين دهر نفسه كيف ساعات صلو صلو وقويتا محرنا محرت كونا بزحلنا وهو اب نفسه كيف ساعات انجزين اب سماين مدرن بخبرت سجلك خرسوس من املاخنا بعلنا وحت عجستن بزح محرتن بسنا يستملعك روحهن نسمعنا يقدم ايام حتياتنياتات ونتمحر نحط ابن الصحة مليسو بهوت هنا برنبر موتو ليس دلي ما انت اتزج بيزلو تسفاخ رخبو نخلهم نابد احنا تتقدم وقيتها أبزا ساعات زيان كل ساعات لما أنا تقبلنا هيوتنا كان عنا تزادت كان قبر مرحنا منفسنا قدس سجانا حساباتنا ناتصه تمنيتنا وسمر حمامنا فوس حاتياتنا حرقلنا كاب كل خفاء حازنا سكيات لبن رد عنا بهلو النقم كعقبوا بقدسان ملاحت قحلونا نوهت امنات كنا مرح ما انت نابت زي مرمارن زي وسنن فلتات كهم بتصحد لنا نسخان زل عالم برخي خام آمين آمين محر أملاخ محرنا يقربها لأملاخ ربللنا قدوس እግዚአብሔር أملاخنا سنكان مقداس من قستخان مراس هبك عنا نصد قلن دحنا لنا أمرها بنا فقرن سلامنا وردلنا نهاجرنا نقربا بتهاجرنا نقول عالم نبار سلام وردلنا بركات كلهم قدسان قفلنا معدك ورلنا محرتك وردلنا معدك ورلنا محرتك وردلنا أبسمات نبر ربنا سمكاي قدس مستخات مسا فقدك خمت أبسمات قم دمام مدريخون علات غيرنا لو ما هبنا نانس بدلنا بدلون كم زحرقنا لهم بدلنا أبسانا حدقلنا أو كل خفاء نحن ننبرنا فتنيت أتورنا من قستن حيلن كبرن جلالنا تكايمو آمين ووجزت يا مريم بناي قدوس جبريل ملاك سلامتا سلام لك بحلينا خي دنجلخي بسقاخون دنجلخي عدك زابير قويتا سراويت سلام لك الله نسخابن استبرختي خي برخر سخون بروخي اوم لتسقا زابير مساخي او فسيت دسي بلكي حتياتنا حد قلنا نفكر ودخ إياس كريستوس منتانا محرت لمنلنا تفسي مريم لأدام فاسكاه وما يد وتالهوان تيتازم بقبو اسم قزانو مقوانا لوالدش بتنساو لورابريتش زتين زي يتركب كما هو منو زيت يكز ومنو زيلعو تفسي مريم ولت أرون وموسى زتتك صلي أبزازة وتسيان مناسية أيلا تامر جزنتو سبن ريك اتمي فسمسي أنا بمعتما قدس اللاسي أرستا قارب تنجد ونكت كت كيسي تفسي مريم ولت داويد وولدو سجمع عزاز عرقل أبراهام سروغنرو استفي سهنتك زينات عمرك لله دو أيهود سن سوى من كراتك يا واني همو سيول وردو عقوتك مريم وسيبها جوات رسرك ونكها كل عميرة أيلا تعمر جزنتو سبن رياه برا لبت بيبان ملاي زيار صوم مك ولا هزانات كست سورة عقوتك مريم وهابي تسقى بكنتو
እስማላልክ እንድሊተ መሬተ ምድር ዘታይቱ አንሶተ ነዳይሰ ዋልሎ መስጀን ጊዜ ድቀቱ እወ ለልብች ከመከማሁ ስምረቱ ወለዘኒ ፈቀድቺ ታሰንይሎቱ ጽብይ ማርያም ለለይ ጸቡኒ በታሃየሎ ወግፍ ይካበ ለለይ ገፉን ኩሎ ተአምረቺ ታሪ ወዘወልድች በከሎ ይብላብ ዳኮኑ እግዚአብሔር ያሎ ሰበላሌው ፍጡነ እያራያ ኃይሎ ነይ ማርያም ምስለ ወልድች በኳይ ከመታውድቂ ፍጡነ ርሰጸል ወጸላይ እስመ ፈታይ ታንቲ ማእከለ ጉሁ ወገፋይ ብፁዕ ብእሲ ድቀተ ጸሩ ዘይርየኢ ወብፁዕ እካይበ ፍታች ሰማይ ዝውእቱ እድሜ ሳይልጅ ወዘታምርች ጊዜ ማርያም ድንግል ምልዕተ ምሕረት ከመተከዝየ እስከ ማእዜኑ ይሄሉ ማእከለ ብካይ ወንባዜ ኦ ናዛዚት እንተ ወለድቺ ናዛዜ ኦ ንግሥት በቋይት ብቁንዜ ሙሴ ነቢይ አመዘቢው ቆስሉ ተአምረ ገብረ ለአብርየ ብርት መብስሉ ዝንያብ በኃይለ ተአምርች ንግሥተ ኩሉ ወሃበተ ተክለ ለዋህድች መስቀሉ ሰራዊተ ደዌ ወሞት ቀሪበ ይክሉ ፈሪወተች ማርያም ቀዳምየ ኩሉ ታውቁ ወአብቅሮተች ካይበ መሰረተ ጥበብ ዋጠይቆ ተአምረች ሴብ በቃለ መጽሐፈ ሰንቆ ውስተ ተአምረች እግዝእትየ ለዛባን አፍቆ አፍተው ሞይተ ሲኦል አጻቆ ምንተ ረከብ ካይናታ ሊባዋላ መንከራተ አምላክ ዘሪው ሰችነ እስከ ጀልጀላ ካህናተ ቤት ይችሰ ማርያም ርግበ ገሊላ እንዘ የታመኑ ለታምረች ኃይላ ያፈልሱ ደብረ ወይመሉ ሰቅላ ይትየክዝ አብድ ሶበልበ ጥበብ ውህዶ በያይምረቱ አብዛ ህማመ ዘይፈደፍዶ ብፁዕ ሰለ ፍቅርች ዘይጸመዶ ዘታምረች እግዝእትየ ለለ ጊዜ ያነስ እዶ ተስፋው ይርክብ ወይፈጽም መፍቅዶ እቀብን በተአምርች ዋድንኒ ምማቴ ከማዳኖ ወልድች ሌናስ ወልደ አመቴ መዋዕለ ዕረፍት ያንቴ ማርያም ጰንጠቆስቴ እምኃይለ ድካም ያጸን መዋቴ ህብስተ ስብሐትች ወፍቅርች ስትየ ሰስኔ ማርያም ለጸማድች አሳብ ህብስተ አእምሮ ወይን ጥበብ ፈድፈድ ኃጢአት የምስ ተዘከሪ እግዝእትየ በርራዬች እጹብ ከማስተች ዮማዬ ለጽሙ እክል ኦ ፍጡነ ረድኤት ለጽኑ ወለድኩ ወለነፍሰ ኩሉ ካው ጊዮርጊስ የዋን በለመስፈርቱ አቅም ከመ እግዝእትከ ቡርክት ማርያም
እስመሩራ ልብ አንተ በቀል ወቄ ኦ ፍጡነ ረድኤት በብዙ ጾታ ከመግዝእትከ ርግበ ኤፍራታ በሰማይ ዘላይሉ ወበምድር ዘታች አምሄለከ ጊዮርጊስ በስመ እምከ ቴዎብስታ ሞገሰ ስም ታበኒ ከመ ስምከ በንታ ኦ ፍጡነ ረድኤት እምርፀተ ነፋስ ወአውሎ ለዘይፄዋከ በተወክሎ ጊዮርጊስ ቅረብ ለምህረት ወለተሳህሎ ተወከፍ ወትረ ጸሎተነ ወቃለ ጽራህነ ኩሉ እስመ ልበ አምላክ ርኅሩኅ ኀቤከ አሎ ተወከፍ ወትረ ጸሎተነ ቃለ ጽራህነ ኩሉ እስመ ልበ አምላክ ርኅሩኅ ኀቤከ አሎ ተወከፍ ወትረ ጸሎተነ ወቃለ ጽራህነ ኩሉ እስመ ልበ አምላክ ርኅሩኅ ኀቤከ አሎ በእንተ ሥላሴከ በእንተ ሥላሴከ እግዚኦ ተሳሃልን በእንተ ሥላሴከ እግዚኦ ተሳሃልን በእንተ ህላዌከ እግዚኦ ተሳሃልን በእንተ ርደትከ እግዚኦ ተሳሃልን በእንተ ትስብእትከ እግዚኦ ተሳሃልን በእንተ ልደትከ እግዚኦ ተሳሃልን በእንተ ማይጸና ዘጾረክ እግዚኦ ተሳሃልን በእንተ አይዳዌሃ ለገሰሳከ እግዚኦ ተሳሃልን በእንተ አብራኬሃ ለሃቀፋከ እግዚኦ ተሳሃልን በእንተ አናፍሬሃ ለሳማከ እግዚኦ ተሳሃልን በእንተ ዘባና ዘሃዘለከ እግዚኦ ተሳሃልን በእንተ አይጋሬሃ ለአንሶሰዋ ምስሌከ እግዚኦ ተሳሃልን በእንተ ግዝረትከ እግዚኦ ተሳሃልን በእንተ ጥምቀትከ እግዚኦ ተሳሃልን በእንተ ጾምከ እግዚኦ ተሳሃልን በእንተ ተሂዞትከ እግዚኦ ተሳሃልን በእንተ ጽፋትከ እግዚኦ ተሳሃልን በእንተ ዘሰለቡ ክዳነከ እግዚኦ ተሳሃልን በእንተ ቅስፈትከ እግዚኦ ተሳሃልን በእንተ ኩርአትከ እግዚኦ ተሳሃልን በእንተ ቀኖትከ እግዚኦ ተሳሃልን በእንተ ስቅለትከ እግዚኦ ተሳሃልን በእንተ ሞትከ እግዚኦ ተሳሃልን በእንተ ርግዘተ ገቦከ እግዚኦ ተሳሃልን በእንተ ውህዘተ ደምከ እግዚኦ ተሳሃልን በእንተ ግንዘትከ እግዚኦ ተሳሃልን በእንተ ዝህርከ እግዚኦ ተሳሃልን በእንተ ትንሣኤከ እግዚኦ ተሳሃልን በእንተ እርገትከ እግዚኦ ተሳሃልን በእንተ ሥጋከ ወደምከ እግዚኦ
እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተጠብለልከ በአጽርቅት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተገዘርከ በሳምንተ ዕለት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘልህከ በበህቅ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተጠመቅከ በዮርዳኖስ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ኦ
ክርስቶስ ኦ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአንሶሰውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሰሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሃተቱከ ከመ ሰራጭ ወፈያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘጸፉከ መልታህትከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአስተዩከ ብሔዋዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ኦ
ክርስቶስ ዘታገስከ ጽይለተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘገነዝከ ዘአውረድከ እመስቀል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘረገዝከ ገቦከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአውረድከ እመስቀል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘገነዝከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወደዩከ ውስተ ዝክር በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተንሳይከ አመ ሳምንት ሳልስት ዕለት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአረግከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘትኩየንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ መሐረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ
መንፈስ ቅዱስ ማሪ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳይልከ ለከ ንፍየኑ ስብሃተ ወለከ ናርግ አኮቴተ መሃረነ መሃሪ ኃጢአተነ አስተስሪ ዋድኅነነ ወተማህፀን ነፍሰነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ በብዝኃ ምሕረትከ ደምስስ አበሳነ ወፈኑ ሳይልከ ላይ እስመ ዘእምኀቤከ ውእቱ ሳይል ሃሌሉያ መሃረነ አብ መሃሪ ወተሳሃለነ ሀብ ሳሂለከ መሃሪ ኢታጥፋነ ተዘችረከ ዘጥቀ በምህረትከ እስመ መሃሪ አንተ ወብዙኅ ሳሂልከ ለኵሎሙ እለ ይፄውኡከ ይፄውኡከ በጽድቅ ሰማየ ወትረ ከሃሊ ዘውስተ አድህኖ ከሃሊ ዘውስተ አድህኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ለአብ ይፈኑ ለነ ሳህሎ እስመ አብ ያእክል ለዘሰአሎ ሃሌሉያ ስብሃት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋየ አኮኑ እግዚአብሔር ውስተ እዴከ እግዚኦ አመሐጽን ነፍሴ ሀበ አምላከ ምህረት አመሐጽን ነፍስየ ሀበ ንጉሰ
ስብሃት አመሃጽን ነፍስየ በእግዚእየ ወአምላክየ አመሃጽን ነፍስየ እምኩሉ ምግባር እኩይ አድህና ለነፍስየ ሀበ አምላከ ምህረት አመሃጽን ነፍስየ ሀበ ንጉሰ ስብሃት አመሃጽን ነፍስየ በእግዚእየ ወአምላክየ አመሃጽን ነፍስየ እምኩሉ ምግባር እኩይ አድህና ለነፍስየ ሀበ አምላከ ምህረት አመሃጽን ነፍስየ ሀበ ንጉሰ ስብሐት አመሃጽን ነፍስየ በእግዚእየ ወአምላክየ አመሃጽን ነፍስየ እምኩሉ ምግባር እኩይ አድህና ለነፍስየ ሃቡ ንስአሎ ንስአሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ወአልቦ ዘይሳአኖ አምላከ ነዳያን ረዳዬ ምንዱባን ናብየከ ተማይጸነ ዘይክል ኩሎ ወአልቦ ዘይሳአኖ አምላከ ነዳያን ናዛዜ ህዙናን ናብየከ ተማይጸነ ዘይክል ኩሎ ወአልቦ ዘይሳአኖ አምላከ ነዳያን ወተስፋ ቁቡፃን ናብየከ ተማይጸነ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግ እስከ ሰርክ ወበከመ አቀብከነ
እምሰርክ እስከ ነግ እቀበነ እግዚኦ እምነግ እስከ ሰርክ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግ እስከ ሰርክ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስራይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ይትርሐቅ ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሀረድዎ ወገመድዎ ወዘረው ስጋሁ ከመ ሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሳ ሙታነ ቅዱስ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ መህደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መልአከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ
ለዓለም ወአልቦ ማይለክት ለሰላሙ ንሃብየንቲ አየ ሰናይ ትርግብየ ማዛፉሃ ከመቆል ወኩሉ ነገራ በሰላም ለዓለም ወለዓለም ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ሰላም አብ ወልድ ወመንፈስ ቅዱስ ፍቁራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ይርሃቅ ማእከሌው ማእከለ ኩልኩም ሕዝብ መሐረነ ክርስቶስ መሐረነ ማረነ።
በእንተ ማርያም ማረነ ክርስቶስ ሳሊለነ ማርያም ልጅ አውፀነ ማርያም ሳሊለነ ማርያም ለለሳቱ ተግባረ እደዊሁ ለወልጅ ንጥፋ በከንቱ ኩሎ መዓልተ ወኩሎ ሌሊት ዙሃ ኃጢአት ዘገበነ በእንተ ማርያም እምከባሪ ስረይለነ እግዚኦ አውርድ ምህረትከ በላዕሌነ እግዚኦ አቁርብ መዓልከ እምላዕሌነ እግዚኦ ከብሎሙ ለኩሎሙ ህዝበ ክርስቲያን እግዚኦ አዕርፍ ነፍሳተ ኩሎሙ እግዚኦ ከቦ ለሊቀ ጳጳስና አቡነ አንጦንዮስ እግዚኦ ከቦ ለጳጳስና አቡነ መቃርዮስ እግዚኦ ከባ ለሀገሪትነ ኤርትራ እግዚኦ ከባ ለዛቲ ሀገር እግዚኦ ከባ ለመካንነ ደብረ ሰላም መድኃኔ ዓለም መሐረ አምላክ መሐረና ይቅረበሃለ አምላክ ቅረበለልና ቅዱስ እግዚአብሔር አምላክና ስምካን ምቅዳስ መንግስትኻን ምራስ አብቃዕና ንጸድቀሉ እንድሕነሉና አእምሮ ሃበና ፍቅርን ሰላምን አውርደልና መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና ካብ ንፈርሆ መከራ ሰውረና ንሃገርና ንኩሉ ዓለም ነባሪ ሰላም አውርደልና ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለዚ ገራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሰናን ደገልና ካብ ኩሉ ባድህነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ንለክለና ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ንለክለኹ ስኺ ኻበ ንስቲ ብርኽቲ ኢኺ ብኸልስኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢአትና ሓድገልና ካብ ፍቁር ወድኺ ኢየሱስ ክርስቶስ እንታና ምሕረት ለምንልና ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ በአምላክ አቢሃ ወቆመ ቅድሚሃ ወተናገረ ምስሌሃ ወይቤላ ለእግዝእትነ ቅድስት ድንግል ተፈሲ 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 ኦም ለተጸጋ እግዚአብሔር ምስሌኪ ሳሊ ወጸሊ አፍቁር ወልድኪ ምሕረተ በእንቲአነ አፍቁር ወልድኪ ተፈሲ ኦ ማርያም ለተጸጋ ተፈሲ እስመ ረከብኪ መጎሰ ተፈሲ እግዚአብሔር ምስሌኪ ገልወኪ ፍስሓን በለህፀት ጾንትጋ አምላከ ሰማያዊ ዛግመርሺ በስጋ ለተጸጋ ተፈሲ እግዚአብሔር ምስሌኪ ሰላማዊት ሰላም ለኪ መንፈሳዊት ርግብ ዘንሰግለኪ ማርያም በስጋ ሳተ መለኮት ዘጾርሺ መንፈስ ቅዱስ ጸለለኪ ወኃይለ ልዑል አጽንዓኪ ድንግል በህሊናኪ ወድንግል በስጋኪ ሩራነ ህሊና አፍቅሮተ ሰብ ልማድክሙ በጥበብ ንሰለክሙ ቅዱስ ቅዱስ ምሕረትክሙ አዝነሙ ከሳደ ጸረነ በሰይፍክሙ ግዝሙ ወዲበ ስነ ደክሙ ስሙ ወረረተ ህሊና ፍቅሮተ ሰብ ኦ ርርይተ
ህሊና ፍቅሮተ ሰብ ልማዳ ሰአሊተ ምህረት ይእቲ ማርያም አጽሮ መስቀል ዘያውዳ ተቀበላኑ ለወለተ ዳዊት ዘይሁዳ መጻት ያውጉረ ምስለ ወልዳ መንፈርስ ግን መስላ ዘንው ጋዳ ለለየ ሰሙት መስል እንግዳ ርህርይተ ህሊና ዘገልማዳ ምህረት ለኩሉ ፍጥረት ንሳለማኑ ለስለ ማርያም ቡርክ ወለስለ ወልዳ ጸባኦን ስለ ጊዮርጊስ ሰማይ ንዝለ ሚካኤል ወገብርኤል ወሩፋኤል ዘራማ ኃይላ ርህርይተ ህሊና ርህርይተ ህሊና ዘገልማዳ ምህረት ለኩሉ ፍጥረት ፍቅርች ያነድ ዳማውደ ከዊኖ እሳተ ንሳድንግልና ጭሰ ዘያምረረ እሳተ ማርያም ግበሪ ሰናያተ ኩሎ እለተ ሞት ሰድሊተ ባጡለ ንስሐ ጽንህኒ ንስቲተ ርህርይተ ህሊና ለእግዚአብሔር አስከሬኑ ታወያዋይቼ ሳደርስኑ መሃርኒ ድንግል ወተሳልልነ በበዘመኑ ለመማርክኒ እግዝእትየ ዘይኮንነኒ መኑ ኮናኔ ሥጋ ወነፍስ ወልድቻ ኮኑ ርህርይተ ህሊና እንተ ኤልያስ ደመና ወለተ ኢያቄም ወሐና ማርያም ወጽብት ወብርት በቅድስና ሶበነጸረች ሙሴ በሲና በድንግልና አልባቲ ሙስና ቅድመ ስልኪ እሰግድ ወለስለ ወልድኪ ገኒ ማርያም ድንግል ማርያም ማዕዶኒ ማበለ ጀጋይ ጽኑ ወላስቱሞ በጻኒ ሐመርየኒ ማዕዶትየኒ ሃይማኖትየኒ ዘንበሌሁ አርቤምተኒ ሰላም ለስልች ዘይኤድም ለንጻሬ አሪ ሰላም ወለስለ ወልድሽ በሁባሬ አክሊለ ሲመቶ ለጴጥሮስ ማርያም ዘትጸድሊ ሞራውሬ ለተአምርሽ ባኩስ በባቄብ ዝማሬ ክድንኒ ለገብርቺ ሳይልቺ ጶደሬ ሰላም ለስልች ማዛ ቅዳሴ ዘቦቱ ወለስለ ወልድኪ ሰላም ዘያሰፌስስ ነሬቱ ሐዋርያ እንድርያስ ቀዳማዊ ኢየሱስ ሃይማኖቱ ናሁ ገለኩ ሕይወትየ ቅድመ ተአምሬሁ ዝንቱ ዓለሙኒ ኃላፊ ፍትወቱኒ ኃላፊ እስመ ኩሉ ኃላፊ ውእቱ ሰላም ለስልች ዘክንፈ መላእክት ምጽላተ
ጸዳሉ ወጸዳለ ክርስቶስ ነጸዳሉ በያዕቆብ በጸጋ ማርያም ንግሥተ ኩሉ ወሀበተ ተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ ይክሉ ሰላም ለስእልች ወለስእለ ወልድች ዘሳሞ ዮሐንስ ዮሐንስ ቀናንሞ አበዝ ወልድች መሐሪ ሩሞ በቀል ወዘቀይሞ ማርያም አብኒ በእድየቺ ዘትጸውዒ ስሞ ስጋው ቅዱሰ ወክቡር ደሞ ሰላም ለስእልች ወለስእለ ወልድች በመትሎ እንተነገደ ወሆረ መንገዳ ቃሪዮስ ሃሎ ዝንቱ ትወልድች ናትናኤል ዘይትወከሎ ከመ ያሃበኒ ጽድቆ ይጸገወኒ ሳይሎ ድንግል በእንቲ አየ አብዝሂ ተንብሎ ሰላም ለስእልች ሃፈ ማየውየ በጸደነያ ወግብፅ ጣብሃዘት በይሳውየ ለመጸበሃዊ ማቴዎስ ማርያም ተረሰይችዮ ወንጌላዊ ይኩነኒ ዘልፈ ጸሎትኪ ዘመነ ኩሉ ምንሳዊ አቃቤ ዘመን ሌሊት ሃላዊ ሰላም ለስእልች ሶበ ጸለየት ማርታ አጽኒና ርእሳ ከምትትመጠው ሰላታዴ ወሳንቲ ማርያም ወዘቶማሱም የመንታ አመይታድንም ወለታ ወአመታገብ ምድር ማህፀንታ ይኩነኒ ጸሎትኪ ሃገፋ ወልታ ሰጂድ ወአማ የደሉ ለስእልች ወለስእለ ክርስቶስ ወልድቺ ወይነበርተ ሎሜዎስ አንቲ ማርያም ዘያሰፈስት ጣዕመ ቃልቺ አንብረኒ ከመ ህልቀት በውሳጤ ርዶ ልብች ወከመ ማይተብ ጹርኒ በመዝራተቺ ሰላም ለስእልች ዘመአድም ብርሃኑ ወፍቱ ሞገሰስኑ ሃይማኖተ ፊልጶስ አንቲ ማርያም ከመ ጳውሎስ ዜኑ ማምኑ ጻይርኑ መጥባይትኑ አድጎ ፍቅርኪ ማርያም ዘይክለኒ መኑ ሰላም ለስእልች ቦጊዜ ትትናገር ወቦጊዜ ዘትቁም ደመ ተአምር ማርያም ስቤት ወውድስ ለእግዚአብሔር ለማትያስ መቁ ወለያዕቆብ ጉር አንቲ ሞገሶሙ በሰማይ ወምድር በኤርትራ ወበኢትዮጵያ ወግብፅ ወሶርያ በአንጾኪያ ወበሮም ለስእላትቺ ዝሃለዋ ማርያም ሰላም ስለ ኤጲስቆጶስ ያዕቆብ ዘኢየሩሳሌም ይምጽኡ ሀቤነ ዘማቤቲ ለባርኮትነዮም ማርቆስ ዘአንበሳ ወሉቃስ ሰላም ለስእልች እንተሰአላ በእዱ ሉቃስ ጠቢብ ወንጌላውያን አሐዱ አመተ ቀቡ ማርያም በሀበ ገጽ ገባናዱ በሕማም እኩይ ለደወይ ወውት ጽዑራነ ምድር ጥዩ ወጥቀ ፈድፈዱ ሰላም
ለስእልች ወለስእለ ወልድኪ አልፋ ማርያም ዘኮንቺ ለኃጥአነ ምድር ተስፋ ሞቦ እምሰብ ዘመንና ወዘገደፋ ለታምርሺ ባቁን ተደክስዮ ጸሐፋ በማይፀንኩ ግየ ማርያም በማይስልቺ ዛቲ እንዘ ሰግድ ቅድሚሃ ወእዝጋነ ኢላቲ ማርያም ድንግል ማርያም ወለተ ማቲ ቤዛ ቤዛ ነፍሰ ኩሉ መዋቲ በሰማይኒ ወበምድር አንቲ ጸሎታ በረከታ ምሕረት ወልዳ ምስኩላህና ይሁን። ቅዱስ እግዚአብሔር ቀድሰና መሐሪ እግዚአብሔር መሐረና መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና ካንፈርሆ መከራ ሰውረና ንኩሉ ዓለም ነባሪ ሰላም አውርደልና ኣብ ሰማያት ነብር አቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከም ድማ ምድሪ ይኹን نعلت انجرانا لو ما هبرنا احنا نزبدلنا بدلون كم زحدقنا لهم بدلنا أبسانا حدقلنا كاب كل خفاء احنا نمبرنا فتنا يتأتونا من قسن حايلن كبرن نزل عالمنا تكايمو امين وبرك يا مريم ناي قدوس جبريل ملاك سلامتا سلام لك اهلنا خير بسقا خود دنقل خي عدك زاوير بيتا سراوي سلام بسقاوان استبرختي خي تغرسخون برغي أوم لتسقى تابير ساقي وفسي تسيرك حتياتنا قحد قلنا نفكر ودخي يس كريستوس منتانا محرت لمنلنا በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙን ነግሮክሙ ስለ ቤተ ክርስቲያን እግዚአብሔር ይባርክሙ ያብራን ታባቢክሙ ለሰኛ ታምር ያሉት ድንግል ማርያም ወላዲተ አምላክ ዘይክል ሰማያውያን ታምር ይነበብ ወይስሙ ሕዝብ በዝን ልቦና ስሙ ባይዛን ይኳን በርበርኩከም ያው ኩራ ወዳሴ ያለግዝነ ማርያም ዘበብራይት ማርያም ማርያም ብሂል ምድር መንግስተ ሰማያት እዝነ ማርያም ነበረ ትፍቅር በዓለም መድኃኔ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን እግዝእቴ ይበላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም እምኀቤሁ እምቅርሰ ብእሲቱ ዘይጸውረው ለእግዝእትነ ማርያም ሰው በተጸበ ኩሎ አይዝን ዘይቀሰበቶ ዋይ ልብ ዘይቅላ ቁረቶ ዋይ ልና ዘይቅላ ልዮቶ ዋብቶቶ ወባቱ ሲተነገረኩም በተነገረ እግዝእትነ ማርያም ተገኘ አዳም እስከ አብርሃም ወእም አብርሃም እስከ ሙሴ ወሙሴ እስከ ዳዊት
ወልደ እሰይ በብዙ አምሳል አስተርአየ ወስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገል አብርሃም ቤተ አሮን ካህን መንገለማ ስማ ባህያጭም ስመ ወላይታና ወለመኑ ተውቦ ተደንግል ህልና ወሰብም ለመላእክት የተወከሎም ድንጋሌ ህልና ስመ አቦሱ በፍትወት ወረዱ ምድረ በመዋል ዘቀዳሚ መኑ ከመግዝእትነ ማርያም ተኮነ ምዕራፍ አብ ወመኑ ከመግዝእትነ ማርያም ተኮነ ማኅደረ ወልድ ወመኑ ከመግዝእትነ ማርያም ተኮነ ቤተ ለመንፈስ ቅዱስ ይትካሃልኑ ነቢር ለሰብእ እንበለ ኃጢአት አልቦ ዘጸረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መላእክት እግዝእትነ ማርያም ተአቢም ኩለነ አንስት እግዝእትነ ህልና እግዝእትነ ማርያም ህልና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ከጽፎተ ለአምላክ ብንጽሕና እግዝእትነ ማርያም ኩነተ ለአምላክ ማኅደረ ፍስሐ እግዝእትነ ማርያም ወለተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ቅድስት በልሳነ ኩሉ ፍጥረት አክብርዋ ወልደ ቤተ ክርስቲያን እስመ ይእቲ ቤዛክሙ ለኃጥአን ወሀቢተ ጸጋ ይእቲ ለዘይትለአካ ሰናየ ታመንዋ በኩሉ ልብክሙ ወንዘ ይትናፍቁ ወይእቲ መድኃኒትክሙ ወቅድመ ሥላሴ ስግዱ እሰግድ ለኪ ወድሰኪ እግዝእትየ ማርያም ከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ወወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ኖላዊ ኄር ዘበአማን ዘሐሰሶ ለበግዕ ግዱፍ ወሰበሮ ከበጢበሮ ጦሮ ዲበ ከብቱ ተፈሥሒ እግዝእትየ ማርያም ድንግል ተብች ተበት ከማእሰረ ሔዋን መሐመሜት እንተ ገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ምድር ቅድስት በጻሕች እግዚአብሔር ዘእንበለ እንዘ ይጻእ ዲበ ደመና ብሩህ በአውሴትኪ ተፈሥሒ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያርፍ በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግለቱ ምስለ አብሁ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ወለድኪዮ ለአማኑኤል ዘአቀበ ማኅተመ ድንግልናኪ እንበለ ሙስናም ድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሰት መሠረተ ማኅፀነኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይትረኃብ ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለቅድስት ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ሕዝበ ክርስቲያን ለዓለመ ዓለም ምስለ ነፍሳት አግብርት ወአእማቲሆሙ እግዚእ ሐረያ ወለተ ጊዮርጊስ ለዓለመ ዓለም አሜን። ዘከመ ጸለየት እግዝእትነ ማርያም አማስሩ ወሰድሱ በዕለተ ዓርብ ዘሃሎ መልዕልተ መስቀል ወመጠዋ ለዮሐንስ ረድኡ ወፍቅሩ እንዘ ይብል በአማጽኖ አቢሃነ ያመከ ወይ በላሎም ምን ነው ወልጅ ያንተ ገት ገይሰ ወጸልዩሃ በመቃብረ ወልዳ ዘውቱ ጎልጎታ ወሰበር ይዋ አይሁድ መልኡ ቅንአቶ መዓተ ወእምዝ ተማኪሮሙ ሴሙ አቀብተ ውስተ መቃብረ ወልዳ ከመ ኢትብጻሕ ዳግመ ትጸልይ በህየ ወለእማ ኮሰ ይብግርዋ ወኢትሰ ኢታጸርሃ ዊረ ለለዕለቱ ወበአቀብትኒ ይርእይዋ እስመ ሰወራ መንጠላዕተ ስብሐት ለወልዳ ወበኩሉ ጊዜ ይመጹ መላእክተ ሀቢሃ ከመ ይትለአክዋ ወወልዳኒ እግዚእነ ኢየሱስ ክርስቶስ ዘልፈ ወይፈጽም ላቲ ኩሎ ዘሐሰሰት ወሃተ ዕለተ አማስሮ ወሰድሱ ለየካቲት ዘአይረግዋ ውስተ ሰማይ በከመ ያርእይዋ መካነ ዕረፍቶሙ ለጻድቃን ሀብሃሎ አብርሃም ይስሐቅ ያዕቆብ ወተቀበልዋ ኩሎሙ ነፍሳተ አበው እለ አይረፉ አዳም እስከ እምናሁ ወሰገዱ ላትን ዘይብሉ ስብሐት እግዚአብሔር ዘፈጠረ ለነ ጃች ስጋም ስጋነ ወአጽመም አጽመነ ወብች ረከብነ መድኃኒተ ወኮንክነ ወመርሶ ሕይወት ሙስና ውስተ በተሰግወቱ ለወልደ አምላክ እምኔቸ ወእምየ
ወምሕየ ወሰድዋ መላእክት ወአብጽሕዋ በወልዳ በመንበሩ ወተቀላ መንጠላይት ዘነደ እሳት የምነወፅም ወሃዘ እግዚእነ የእዲሃ ወሰአማ አፍሃ ወይቤላ መጻእኪኑ ኦ ወላዲቴ ዋይረጋዲ በመንበረ ስብሐቲሁ ወአንበራ በየማኑ ወዜነዋ ኩሎ ትፍሲተ ወሐሴተ ዘአይን ኤረ ወእዝነ ይሰማ ውስተ ልበ ሰብእ ዘይትሃለ ዛተዳሎ እግዚአብሔር ወምታሕተ መንበሩ ጸሎታ በረከታ ያሉ ምስለ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ ላዕለ ኩልነ ሕዝብ ሃሌሉያ በብዛ ሂሩትኪ ማርያም አድኅንነ በተአምርኪ ናዛዚትነ ማዘን ዋይለ ውርዝትነ እምርሳን በመዋልኪ ተሰውረ ቡሌ መዋዕለ ሕፃን ኦ ማርያም ተስፋ ለኩብፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዘዞትነኔ ውስተ ዝመካን ወላዲተ አምላክ ማርያም እንበለ ሰብሳ ወሩካቤ የነዛ አቅረብኩ ለኪ ንስቲተ ቃለ ይባቤ ፈቴተሙ በረከታቦች ማዛ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈትት ኢሳይያስ ቤ ስብሐት ለኪ ማርያም በልቆ መላእክት ዘአርያም ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ ማርያም በልቆ ርደቱ ለዝናም ስብሐት ይደሉ ለተአምርኪዮ ወበተአምርኪ ተፈሳ ኩሉ ዓለም። አሜን። ወይ ቁር አንስ ኃይለከ ወናድኅነነ ሚካኤል ርዳነ በጸሎትከ ተማየጸነ አርዌ ጀጎይ ሞአነ ወኢይምስጠ እምነገነቱ ዘሄዶ ለአዳም አቡነ ተአምሪሁ ለቅዱስ ሚካኤል ሊቀ መላእክት ጸሎቱ ወበረከቱ ያሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ እግዚእ ሐረያ ወለተ ጊዮርጊስ ወምስለ ኩልነ ህዝበ ክርስቲያን ለዓለመ ዓለም ተብህለ ከማሃሎ አሃዱ ብእሲ ክርስቲያናዊ እምሰብአ አበይተ ሮም ወባእል ጥቀ ወክቡር በነዋያ ዙንተ ዓለም ወብእሲትሰ መካን ይእቲ ወኢትወልድ ወነበሩ ክልኤሆሙ በዐቢይ ሐዘን በእንተ ዘአልቦሙ ውሉድ ወብዙኃ ጾመ ይጾውሙ ወይስእሉ ወይጼልዩ ወይትመሃለሉ ወያስተበቁ በጥቡዕ ልብ ሀበ እግዚአብሔር ወሀበ ቅዱስ ሚካኤል ሊቀ መላእክት ከመ የሃቦሙ ውሉደ ወነበሩ ከመዝ በጽፉቅ ምህላ ወብዙሕ ሲኢል ወእንዘ ከመዝ ሃለው ቀርበ ወበጽሐ ዕለተ በዓሉ ለቅዱስ ሚካኤል ሊቀ መላእክት ዘውእቱ አማእስሩ ወሰኒይ ለወርሃ ኅዳር ወአስተዳለው ስንቆሙ ወኩሎ ዘይደሉ ለፍኖቶሙ ወይጽሕቁ በህሊናሆሙ ከመ ይኩኖሙ ረብሃ ወከመ ይግበሩ ተስካረ በዓሉ ለቅዱስ ሚካኤል ሊቀ መላእክት
وهر وأت بأسي مثل بأسيتو ومثل أكبرته وعيماته إلا يتلاكو وانزيت اللوة وانزيهاور بهنات صورت بأسيتا كالعان حزب كريستيان انزيهاور لقبيرة تذكار بقالو لقدوس ميكائيل لكملايت ورئيت بزهات أنستا مثل هزاناتي هون بو إلا يهزلا بزبانون وبو إلا يصورا بقبهون وبو إلا يتأبوا حليبا لما أتواتيهن وسبنت صرت زنت كلهات وصرهات والأول قال وبكيت بكاية مريرة وأسقوت بعنب بزه وتبيه أوغزئية وأملاكية إيس كريستوس والإكزابير هياو نصر هابتهتناية وصلو إذنك هابسئلتيه لقيرت ولهزنت لهسرت ومننت تكست ودكمت عمتك أزنعني وإتهايين إما إمكالبيه اسألك هابيك وإذا استغفرن متسفاي هابن زرع زي استفي السهان لبيه وكما نصر بعينتي فريس الناس وصع مكرسيه وأنتني أو قدوس ميكائيل لكملايت سأل وصلي أبي إكزابير بأنتي آية كما يسأقون زرع بصلوتك أمهي تبعته وأمهي عنسته لأما ركبك والده بسايكو لك إطلاق لبيت كريستيانك بكلو معله وتو وزنت انزه تبل تهور بفنات وبسحت حبي بيت كريستيانو لقدوس ميكائيل لكملايت مسلمتها وقوموا قرم مسوا وانقادوا لايلة وسط سماي وسألوا ببكاي أصب وبعنبئ وي مثل هبرته لنا كما يحبوموا ولجا وسبت فسم قداسية بكما هج تمتوا قربانا سقاه ودوم لكريستوس وامدهرز باروكم كهن وعطوا واستعبياتهم كل حزب وإيت السبع سيت وسعت بيت كريستيان وأسمكت بقبو عمد ونومت بيت اليليت انزت تيكز بأبي حزن بلبا وأسترعيا ملعك برهاناوي ويبيلا او بأسيتو اتهزني تمنية لبتشي توقف اكزابير واسئلة كنافرتشي سمع وفتح محسنتشي كما تلد زرع ونحو تغنسي وتولد ولد وسبا ولدشي سمية سمو تسفى ميكائيل وسبا نكهت من واما تفسحت أبية في السهاء وتحاسي لبا بأنت سمع زنت قال وعيكتتو لإكزابير وعيتوت استبيتا بفسها وعقام لاتي إكزابير شدان زنبب بعفمان ملعكو صنست وولدت ولده ذا سنايات آراياه وعدام تكا كلنتها وتفسو سبيها وسمي وسمو تسفى ميكائيل وقبر بعالة بألة تولد أبوه وأمه ووهابوا مصواتا لنديان ولمسجنان وعبلو لرهبان وأستيل سمعان وقبر مسها أبيه لعبيتها هاجر ولا كل سبع زي سيبهو لإكزابير ولا قدوس ميكائيل لكملايت بأنت زرقب ولده وأمزس ورقب بساعتهم يوسدوا لهزانها بيت كريستيان زي قدوس ميكائيل لكملايت وأمزس بكونو أحد عمته أمزت ولده كما وإت هم وإت ولد دوية صبا اسكا صبا دقم عقابيان سراي وسن فوسته وتذكرت صبيها أمو الحسان زبسات بساعته كما تهاب لبيت كريستيانو لقدوس ميكائيل لكملايت ولد وتبيه يزيع مركو بأنت زبسها لعليه ولولديه دوية وإي وسدكوا وإي وفيكوا لولديه زبسايكو كما بساعتيه اسمعنا قبركو هاتياته وامزت هنساعت بقوقعا ونساعته لولدا وسدته حبا بيت كريستيان زي قدوس ميكائيل لكملايت وابعته ونزهته امصاح لبيت كريستيان وقبعته امقبع زيت زي قنديل انزتل اوك كما زي اوك زئية لكملايت واهيوه لولديه وفوسه امزنتو دوية الصب ودروك ولا اما اهيوكو امزنتو دوية أنا وهو كما يطلعك لبيت كريستيانك اسكا عمالة موتو وهاي وصبيها بيت ساعات وقت ولد وامدهر هاي وامدويه لهكا وقت حسان ونقرن زي يطلعك لبيت كريستيانو لقدوس ميكائيل لكملايت ببزه تصمدو وبقبر السناي وكلو معاله وتو ويتني بأسيت أتوت بيتا بفسهان زي تعاكتو تسيبه لإكزابير لؤل ولقدوس ميكائيل لكملايت اسكا انزت زينو من كراته ذا قبر لاتي وذا كما أحيا وولدا كما هو
ያድነነ ለኩልነ ውልደ ጥምቀት ወይፈውሰነ እምደዌ ኃጢአት ዘነፍስ ወስጋ ወይርዳአነ በዘዚአሁ ጸጋ በትንብልና ስእለቱ ያድነነ ለዓለም እምጹጋ ወያሰስል እምኔነ ለምግባር ኃጢአት ዘውጋ ወይብትብክ እምላእሌነ ለጀጋይ መንሰጋ ምእለ ያሰምርዎ ለእግዚአብሔር ኢንኩን ንትጋ ለዓለም ዓለም ጸሎቱ ወበረከቱ ያህሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳት አግብርቲሁ ወአይማቲሁ እግዚአብሔርያ ወለተ ጊዮርጊስ ለዓለም ዓለም አመት መጽለ ኮንኖ ምስለ ደመ ጎቦ አይጋር አማይ ጸንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ያሰማን ወምድ ይትዋቀሱ በእንቲአየ ተቆሮትከ በበት ወተሰይጦትከ ከመ ገርበዳት ቡር ሃሌሉያ ቀስተ ኪዳንከ ጽኑ ዘይባል መከራ እስመ መክብቦሙ አንተ ለቅዱሳን ቅዱስ ሚካኤል ድምፀ ስብሐት ከመ ዜና ሰደኒ በአቅናቢከ ውስተ ዶማዊ ደብተራ አባሃለው ኤልያስ ወዝራ ሰአለነ ሚካኤል ቅድመ መንበሩ ለሉ ሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ ምድሪ ይኩን ሎማ ሀበና ንሕና ንዝበደሉና በደሎን ከም ዝሓደግናሎም በደልናና በሰና ንሕደገልና ካብ ኩሉ አድኅነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ዘላለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ከርስኹን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኢየሱስ ክርስቶስ መስል ለዘይጼውኦ ኢየሱስ ክርስቶስ ብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጾም ከመ ይባርኩነ ይፈኑ አርዳኦ ለጸባይነ ይጽቦ ወልታው ነሲኦ ኢየሱስ ክርስቶስ ዘአጽልትዩ ምስሌሁ መስቀለ መቱ ቅድሜው አዘግተ ወይኑ ጎብሁ ኢየሱስ ክርስቶስ ቁርባና አምልኮ ስጋሁ ያባነ ቤተ መራሁ ደብተራሁ አበይት ጋቦ ለምሳ ሰርገዋን አራሁ ለጥፋ ስጋ ጸግቦ ሴስዮ ወለነቃ ደምከ ንረውዮ ኢየሱስ ክርስቶስ በጉ ርጉሰ ጎቦ በቀራንዮ ለላይከ ንትመነይ ከመ ንርአዮ እስተስያ ሶራፊ ለስእለተ ነደዮ በሕማሞ ሞትከ አምላካዊ ለቁስልናተዮ ለጥባ ስጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዛ አጸቦ አይሁዳዊ ከሃዲ አሚነ ሥላሴ ዛልቦ ኢተወልደ ማርያም ዘይቤለከ ተአምሪሁ ለጊነ ኢየሱስ ክርስቶስ ዘገብረ ዮሐንስ ወልደ ዘካርያስ በረከተ ጸጋሁ ይሃሉ ምስሌነ ለዓለመ ዓለም አሜን። ወእምድኅረ ዝንቱ ይቤሎሙ እግዚ ኢየሱስ ክርስቶስ ለአርዳዩ አእምሩ እስመ ቀርበት መንግሥተ ሰማያት ህሱ ፍኖተ ጸባበ ወህድጉ ፍኖተ ርሂበ አእምሩ
እስመ ብዙሃን አንቱሙ ጽዋአን ወህዳጣን ሁሪያን ወአሜሃ ኮነ ዮሐንስ ያጠምቅ ኩሎ ዘይመጽእ ሀቤሁ እምደቂቀ እስራኤል በፈለገ ዮርዳኖስ ወኮነ ይቤሎሙ ለአዳይሁ እስመ እግዚአብሔር ይቤለኒ እንዘሃሎኩ ውስተ ከርሰ እምየ ከመ አጥምቅ ሰብአ ለንጽሕና ውስተ ዮርዳኖስ ወለ እመሪእክዎ ለማይ ይትመየጥ ወይገብእ ድህሬሁ ወይከውን ምጡቀ ይደልወኒ አእምር ከመ መጽአ በግኡ ለእግዚአብሔር ዘተነበዩ በእንቲአሁ ነቢያት መጽአ ውስተ ዓለም ከመይደምስስ ኃጢአተ ፍቁራኒሁ ወሃለዎ ይመጽእ አህቤ ከመይጠመቅ ወበአሃቲ ዕለት እንዘያጠምቅ ሰብአ ዮሐንስ ውስተ ዮርዳኖስ ርእዮ ለፈለገ ዮርዳኖስ ተመይጠ ወገብአ ድህሬሁ ወማይኒ ሞቀ ከመዝአርሰንዎ በእሳት ወውእቱሰ አውፅአ እዴሁ እሙስተ ማይ ወይቤ ናሁ መጽአ በግኡ ለእግዚአብሔር ዘይአትት ኃጢአተ ዓለም መጽአ ውስተ ዓለም እምድህሬየ እስመ ቅድሜ ውእቱ ወኩሉ ቦቱ ኮነ ሊተሰ ይደልወኒ እድንን ወእፍትሐ ተውተናእሳእኒሁ ወገሪሁ ወእምዝ ጸርሃን ዘይብል ተሰሃሎ እግዚኦ ለገብርከ ወልደ አመትከ ወአጠይቆ ምስጢራቲከ እስመ አንተ ወልደ እግዚአብሔር ሕያው ቀዳማዊ ወሶበ ፈጸመ ነጊሮቶሙ ለአዳይሁ እግዚእነ ኢየሱስ ክርስቶስ በእንተ ኩነኔ ይቤሎሙ ንዑ ንሁር ውስተ ዮርዳኖስ ከመ ትስምዑ በህየ ቃለ አዋዲ ዘይሰብክ በጸያሂተ ፍኖትየ ወበህየ ትርእይዎ ለማይቶት ብሩህ ዘይጸርእ ከመ ቃለ ቀርን ቅድሜሁ ለንጉሰ ነገስት ንዑ ንሁር መንገሌሁ ለማይቶተ ገዳም ንዑ ንሁር ሀበ ከብካብ ብሩህ አማን እብለኩሙ አልቦ እምትውልድ አንስት ዘይአብዮ ለዮሐንስ መጥምቅ ወምግባሩ ከመ ኤልያስ ነቢይ ዮም እቀጠቅጦ ለእኩይ ወአበጥል ስልጣኖ ወአሃጉሎ ውስተ ማያት ዮም ይትቀደሱ ሰማያት ወምድር ዮም ይትፌጸም ትንቢተ ነቢያት ዮም ትሬየኒ ባሕር ወትጎይ ዮም ይሬየኒ ዮርዳኖስ ወይገብእ ድህሬሁ ዮም ይበጥል ኃይሎ ለዲያብሎስ ዮም ትበርህ ዓለም ዮም ይትወደስ አቡነ አዳም ዮም ይደመሰስ ኃጢአታ ለሔዋን ከመ ኩሉ ሰብ ዮም እከስት ለክሙ ምልክናየ ወአሰማዕክሙ ቃሎ ለአቡየ ዮም አረየክሙ ኃይሎ ለመንፈስ ቅዱስ ዮም እከስት ለክሙ ምስጢረ ሥላሴ ዮም አንፈር እጹ አድባር ወአውግር ከመ አባግዕ ዮም ይትፈስሑ ኩሎሙ አሕዛብ ይጠፍሁ በእደዊሆሙ ዮም ይሬየኒ ዮሐንስ ወልደ መካን ወይትፈሳህ ልቡ ዮም ይትፌወስ ኩሉ ህሙመ ዮም ይመጽእ ብርሃን ለእለ ይነብሩ ውስተ ጽልመት ዮም አድህን አምሳልየ እለ ይነብሩ ውስተ ሲኦል ዮም ይትረሃዋ ናቅጸ ሰማያት ዮም ይከውኑ ቀደምት ድህረ ወዳሃርት ቅድመ ዮም ትጠይቁ መኑ አነ ወእም አይቴ መጻይኩ ዮም ትሰምዑ ቃሎ ለአብ እንዘ ይከውን ስምዐ በእንቲአየ ዮም ይትሐሰ ዮርዳኖስ ምስለ ኩሎሙ አፍላግ ዮም ይበርሁ ሰማያት ወምድር ወማይኒ መሪር ይከውን ጥዑመ ወይረውዩ ጽሙዓን እማይ ጥዑም ዮም
يهدس فرياتي يوم يهوب ፀሐይ برهانو ذاتي إلت يئتي إلت እግዚአብሔር انت ذكرا نبي لوتو سبحات اسكال عالم آمين አመት መስለ ቆንኖ ምስለ ደመ ጎቦ አይጋር አማይ ጸንኮ ነፍሴ ውስተዴከ ክቡር ኢየሱስ ክርስቶስ ያ ሰማያት ወምድር ይትዋቀሱ ለእንዲአየ ተቆሮት ከመገድ ወተሰይጦትከ ከመገድ በዳሩ ሃሌሉያ በሳይለ ምህረትከ ኢየሱስ አድነነ ታግሎ ስጋውን ስብሐት ለከ ኢየሱስ ባፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ኢየሱስ ቅዳሴ ስጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃላብ ቅዱስ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና በሳና ኣሕደገልና ኩሉ ክባድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ኦ አዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ኣሎ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹን ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ክሰረየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና እሴብ ጸጋቺ ኦ ምልዕተ ጸጋ ወእትጋነ ኢለቺ ኦ ምልዕተ ውዳሴ ተዘከርኩ በሌሊት ንጽሐ ድንግልናቺ ዘኢማሰነ በጸኒስ ወይረሳ ባሪስ እስመ ቅድስተ ቅዱሳን አንቲ እስመ ናሁ ይፈልህ መጎደ ፍቅርኪ ውስተ ልብየ በፄወክነቱ በበኩርኪ ቀስሚ ልሳተ ልሳንየ ምንተ ረባው ለመሰንቆ ጽኖ ለማ አልቦ ዘይሰነቆ ምንተ ይደምስ ንቃወ እንዝራ ዘስቁል ለመ ይተነፍሃ በድርገታተ ማሕሌት በድንፃ መንፈስ ዝብጢ አውታረ መሰንቆሁ ለልብየ ዋዘብስኒ ዋሰንፍሲ ውስተ አፉየ ከመ እኩን እንዝራሁ ለበኩርኪ
ኦ ወለተ መርዓ ዘአልብቺ ሰብሳብ በዲበ ምድር ረስይኒ እኩን ጽዋ ውስተ ከብካብቺ ዘበሰማያት በነቀል ቃለ ስብሐት ውጪ ወላ አርጋኖነ ህሊናየ ከመ ኢያርምም እምስብሐታተ ፍቅርቺ ኦ መስገርት ገረይፍ እንተ ተወደይቺ ውስተ ባሕረ ዓለም ዘአስተጋባይቺ ኩሎ ዘመዳ እሳት ዘውእቶሙ መሃይምናን አስግርኒ በሀብለ ወንጀሉ ለበኩርቺ እስመናሁ እጸብት ውስተ ባሕረ ኃጢአት አውፅእኒ መስገርተ አበሳ ወጀጋይ ወአስጥምኒ ውስተ ቀላየ ምህረቱ ለበኩርቺ ሚጢ ላህየ ዋስፍስህኒ ሰጥጢ ሰቅየ ወሐሴተ አቅንትኒ አኢትቲ ኃጢአታ ጣውእየ በመዓዛ ፍቅርቺ መዝምዝኒ አንጽሂ ርስሃትየ ወበደመ ወልድቺ ቀድስኒ አድህንኒ መስገርተ ጸላይ ወባድህኒ መስገርተ ከናፍር ወልሳን ወእም ትንሣኤ ጸር ዘህቡ ወዘገሃድ እቀብኒ ባህራ ወልድቺ ልቡሳነ ብርሃን ከመይቅረቡ ወሃቤ ሰራዊተ መስቴማ ጸልሙታን አንሰ ገደፍኩ ነፍስየ ወስጋየ ውስተ እዴቺ ወትማፀን ብቺ ከመ ታድኅነኒ በዚህ ዓለም እምደ ሰብእ ኩያን ወዘይመጽእ ዓለም እምደ ሰይጣን ወማጋንንቲዮ ጸዋጋን ይሰክዩ ነፍሰ ወይስቡ ውስተ አንቀጸ ደይን ስፍሒ እዴቺ ወባርክኒ ለገብርቺ በረከተ ዚአኪ ያሃሉ ወጸጋ ወልድቺ ላዕለ ኩልነ ካህናተ ቤትሽ አግብርት እቺ ወአእማትቺ ለዓለመ ዓለም አሜን። ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚአብሔር ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ሰንዋ ሰማይ ተወከብ ጸሎተነ መሐረነ እግዚኦ ወተስአለነ አሜን። አሁን ወይኩን ፈቃድከ በከመ
أبني ومن تقلنا أبسا جوست من ستالات ننا والهن كل كوش مزياك ننقس هاي لو سبات لا أعلم ولا أعلم سلام قدس جبريل سلام ينقل بهلينات وتنقل بسبات نرجع بهرسبا والسلام ليسمرك أنت مانش وبروك فريق أرسيش تفسير سيس أمي تسكام زابي مسكين سال وسليم هلن اسمك كتوكلت نفسي هللويا تسهلني تسهلني اسمك سبحات وداسي سبحات وداسي نفسات أكبرتك وعيماتك اكزيهاريا ولت جورجي أبسماء تنبر أبونا سمكا يكدس مكسوها تمسا واتكا متاب سماء يكون ما مدري يكون نعليت غيرنا لو مهابرنا نحنا نزبدلنا بدلهم كم زحدقنا لنا بسنا حدقنا كفقاد حلنا نمبر أفتنا يتتونا من قصدين حايلين قبل نزل هلمات كايما من وقصدي مريم من قدس جبريل ملاك سلامتا سلام لك بحلنا خير دنجيل وسقاخن دنجيل خي ادق زابير قويتا سراو سلام لك له نسخي خبنست برختي خي فرماتنكم بروقي ومن تتقى زابير مساخي وبس تداسي بلكي أتياتنا نخار قلنا فروديس كرسوس من تانا معد لمن لنا هاليلويا وسريلاتي لنفسي مجاك نسمع بوس كلك هاليلويا وسريلاتي لنفسي اسمع بس كلك سبات وداسي سبات وداسي عيرف نفساتك برزق وعمتي ورزق هاريا ولا تجورجيس نفس كلهم سماعتك نبقلت من سماع عرفلنا زحاجن مصنع منفسك سددلنا قويتا نتمزحمهم فوصلنا تازرفت حالنا بسمايات نبر ربنا سمكاي قدس من قصتها تمصا وادقا خمتا بسماي كمدما مدري يكون علتن غيرانا لو ما بنا احنا نتبدلنا بدلهم كم حدقنا لهم بدلنا بسانا حدقلنا كوفاد حلنا نبر فتنا يتتونا من قصتين حايلين كبرن زلالم ناتكاي مامين وادينا قدس انقل مريم بنا قدس جبريل ملا سلامتا سلام لك علنا خير انقل وسقاهن انقل يا دق زابير قويتا سراوي سلام لك نستخاب نستبرختي خي فرماتنكم بروحي ومن تتقى اكزيابر مساخي وفت تدرسي بالكيات يادنا نخار قلنا فروديس كرسوس من تانا معد من النايم هاليلويا هاليلويا ريني قصك أرني قصك واسمعني قالك نفسي عززتك هاليلويا هاليلويا أرني قصك أرني قصك واسمعني قالك نفسي يا حساسك هاليلويا هاليلويا ريني قصك أرني قصك واسمعني قالك نفسي عززتك هاليلويا هاليلويا
يني قصك واسمعني قالك نفسي حسسك هللويا هللويا يني قصك قصك واسمعني قالك نفسي حسستك هللويا هللويا أريني قصك أريني قصك واسمعني قالك نفسي حسسك سبحات ووداسي سبحات ووداسي عرب نساتك ورثك وعيماتك ولت جورجيس اكزيهاريا نفس كلهم سماعتات قلت منكس سماع عرفلنا تمزحمهم فوسلنا زدخهم برتعلنا تأثيرهم زلو فتحلنا فحيلهم زلو أكبرنا تميم زلو إدكايد برخ زرقحلهم ملاونا زب سماعات أب سماعات نبر ربنا سمكاي كردس منكس تغاتمتا وارقا غمتا بسماعكم ودما مدري يقولنا عيلة نجيرانا لهم عبنا أنا نزود لنا بدلهم كم زحرنا لهم بدلنا بسنا حقنا كاب كله فادنا ننبر فتنا يتتونا من قصتين حايلين كبرن زلالنا تكايم آمين ووادينا قرستنقل مريم منا قرس قبريل الملاق سلام تا سلام لك بحلنا غدنقل بسكهون دنقل خي عدق زيابير قويتا سلام لك لخو نسخي خابا نستبرختي خي فرماتكم برخي ومن تتقى زيابير مساخي وفزتي داسي بلكي حتياتنا نحاد قلنا نفرد هيس كرسوس من تانا محد من لنا آمين وكايب نسبك وزكولو እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ ለነሙ አበዊነ ከመ ነብሶሙ ያግዝ ውስተ መካን ስውር ወሀበ ማዕረፍ ወያዕብር አንሰው ዘቃሙ በዘባተ ዕለት በዘይተ ሰው ተስፋሁ ዘበሰማያት መንግሥተ ይክፍለ በእንተ ነብሰ ዓመትከ ወለተ ጊዮርጊስ በእንተ ነብሰ ዓመትከ እግዚአብሔር በእንተ ነብሳተ አክበርትከ ወአይማትከ ኩሎሙ ሰማዕታት ኤርትራም ዘለረፍት ስልጣን በቱ እግዚአብሔር አምላክነ በእንተ እለኖሙ መሐራ
ለነፍሳመትከ እግዚአብሔር ወኩሉ ትዕዝ እግዚአብሔር አምላኽና ምንቱ ዝሞቱ አቦታትና ንልምነካ ንማልደካና ለና ናብ ዝለምለመ ቦታን ናብ ናይ ዘለዓለም ህይወትን ነብሶም ዕረፍቲ ክትህብ በታ ትንሣኤ ዝመደብካ የዓለትካ ስጎም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነብሰ ዓመትከ እግዚአብሔር በእንተ ነብሰ ዓመትከ ወለተ ጊዮርጊስ በእንተ ነብሰ ዓመትከ እግዚአብሔር ለነብሰ ዓመትከ እግዚኦ ለነብሰ ዓመትከ ወለተ ጊዮርጊስ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ግዜ ኣሕቢርካ ተንስ ናይ ሰማያት መንግስትኻ ድማ ውርስቶም ምእንተ ነብሰ ዓመትከ ወለተ ጊዮርጊስ በእንተ ነብሰ ዓመትከ እግዚአብሔር በእንተ ነብሰ ዓመትከ ወለተ ጊዮርጊስ ወለተ ጊዮርጊስ ነብሰ ዓመትከ ለነብሰ ዓመትከ ወለተ ጊዮርጊስ ኣብ ልቢ ሰብ ዘይተሓሰበ ነቶም ዘፍቁርኻ ብዘዳለኻዮ መጠን ዘይተሓለነን እዝኒ ዘይሰምዖ ዓይኒ ዘይረኣዮ ንስኻ እግዚአብሔር ሰናይ ዓስቢ ክትብ ከለኻ ንስድሮኦም መፀናንዕን ናዛዝን መንፈስ ፈኑ ንስድሮኦም መፀናንዕ ናዛዝን መንፈስ ፈኑ ስድሮኦም መፀናንዕ ናዛዝን ፈኑ መናህ ወመናዝዘ ለሰቦሙ ፈኑ መናህ ወመናዝዘ ለሰቦሙ ፈኑ መናህ ወመናዝዘ ለሰቦሙ ፈኑ ወመናዝዘ ለሰቦሙ ፈኑ መናህ ወመናዝዘ ለሰቦሙ ፈኑ ወመናዝዘ ለሰቦሙ ፈኑ ከወይነከ ኩሉ በክርስቶስ ሰባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይስ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤቱ ወፍቅር አለ እግዝእትነ ማርያም ሞትረ ይርሐቅ እምኔ እምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ Kyrieleison, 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 Kyrieleison.
ክርያላይሶን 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 ዚኦ መሐረነ ክርስቶስ መሐረነ ዚኦ መሐረነ ክርስቶስ መሐረነ እግዚኦ መሐራ ወረስያድልው ለመንግሥተ ሰማያት ሰለስቱ መሐረነ ወስሉስ ቅዱስ መሐርከነ ወስሉስ ቅዱስ ተሳሃለን ተሳለን ሰላም ለኩልክሙ ጌታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንታሕና ሐዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን እንደለዩ ግና ኸይረኣዩን ነዚ ንስኻትኩም ሰምዑ ዘለኹም ሰምዑ እንደለዩ ግና ኸይሰምዑ ናታትኩም ግና ዝርያ ዘለዋ ዓይንትኩም ሰማዓ ዘለዋ እዛንኩም ምጽዋት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለሰምዐ ወንጌል ቅዱስ ጻድቅ ከመ በቀልቲ ፈሪ ወይበዝሕ ከመ ዘግባ ዘሊባኖስ ትኩላን ምንቱ ዘቤተ እግዚአብሔር ጻድቅ ከመ በቀልቲ ፈሪ ወይበዝሕ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚአብሔር
ከመበቀልቲ ፈሪ ወይበዝሕ ከመዘግባ ዘሊባኖስ እኩላን እምንቱ ውስተ ቤተ እግዚአብሔር ወይበዝሕ ከመዘግባ ዘሊባኖስ ትኩላነ እምንቱ ውስተ ቤተ ከመዘግባ ዘሊባኖስ ትኩላነ እምንቱ ውስተ ቤተ ሃሌሉያ ቁሙ ወአስምዑ ወንጌል ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ በአማን ዘዝየነወ ማቴዎስ አለ ወልደ እግዚአብሔር ለከ كل ጊዜ ይምሓረና ኩሉ ጊዜ ይቅረባል አምላኽ ይቅረ ይበለልና ሰላም ከም ዝሕዘርካ ሰላም አውዕልና ጸሎትናን መስዋዕትናን ተቀበለልና ንጽድቀሉ አይምሮ ዓድለና ብሕጉ ወንጌልካ ቁመና ጎይታ ነፍስ ባዛዕረፋ ባሮትካ ወለተ ጊዮርጊስ እግዚአብሔር ነፍስ ኩሎም ሰማዕታት ገነት መንግስተ ሰማይ ያዕርፈልና ዝሓዘሉ መጸናዕ መንፈስካ ስደደልና ነቶም ዝሓመሙ ፈውሰልና ዘደኸሙ በርታዓልና ተኣሲሮም ዘለዉ ፍትሓልና ንበል አቡነ ዘበሰማያት አሜን። ነው ወንጌል መንግስተ ሰማያት
መንግስቱን ጽድቅን ተበስር ዘወፈየኑ ወፍየካ ኣለኹ መንግሥተ ሰማያት ቀሪባላ እሞ እመኑን ተነስሑ أقويتنا ملحنا ኢየሱስ ክርስቶስ ሐዋርያን አገልጋይ ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንገባ ዓለምን ኩሉ ሰዓን ዘለዓለም ዓለም አሜን ወንጌል ማቴዎስ ምዕራፍ 7 ካብ ቁጥሪ 15 ክሳብ ፍጻሜ ካብ ነቢያት ሓሶት ተጠንቀቑ ብውሽጦም ዝምንጥሉ ተኻሉ ክንሶምሲ ክዳና ባግዕ ተኸዲኖም እዮም ዝመጽኹም ብፍሬኦም ከተለልይዎም ኢኹም ካብ እሸኽዶ ወይኒ ይቕንጠብ ካብ ተኸርባስ በለስ ከምኡ ኸዓስ እቲ ጽቡቕኦም ጽቡቕ ፍረ ይፈሪ እቲ ክፉእ ኸዓ ክፉእ ፍረ ይፈሪ ጽቡቕኦም ከዓ ፍረ ክፈሪ ወይስ ክፉኦም ጽቡቕኦም ክፉእ ፍረ ክፈሪ ወይስ ክፉኦም ጽቡቕ ፍረ ክፈሪ ኣይኮነልን እዩ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቁረጽ ናብ ሓዊ ድማ ይድርበ እምበኣርከ ብፍሬኦም ከተለልይዎም ኢኹም ፍቓዲታ ኣብ ሰማያት ዘሎ ኣቦይ ዝገብር ዳ እምበር ጐይታይ ጐይታይ ዝብለኒ ኩሉ መንግሥተ ሰማያት ዝኣቱ ኣይኮነን በታ መዓልቲ እቲኣ ብዙሓት ጐይታይ ጐይታይ ብስምካ እተነበዳ ዶ ኣይኮንናን ኣጋንንትስ ብስምካ ዶ ኣየውፃእናን ብስምካስ ብዙሕ ሓይሊ ዶ ኣይገበርናን ክብሉን እዮም ሽዑ ኣነ ኣቱም ገበርቲ ዓመፃ ከቶ ኣይፈልጠኩምን ካባይ ረሓቑ ክብሎም እየ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልህ ሰብኣይ ይመስል ዝናም ዘነመ ውሒዝ ወሓዘ ንፋስ እውን ነፈሰ ነታ ቤት ከዓ ደፍእዋ ኣብ ከውሒ ተሰሪታ እያ እሞ ኣይወደቐትን ነዚ ነገረይ ሰሚዑ ዘይገብሮ ኩሉ ከዓ ቤቱ ኣብ ሓደ ኣብ ሑፃ ዝሰርሐ ዓሽያ ሰብኣይ ይምሰል ዝናም ዘነመ ውሒዝ ወሓዘ ንፋስ እውን ነፈሰ ነታ ቤት ደፍእዋ ወደቐት ኣወዳድቓ ድማ ዓብይ ኮነ ድማ ኢየሱስ ነዚ ነገር ምስ ወድአ ከም ጸሓፍቶም ዘይኮነስ ከም ስልጣን ከም ዘለዎ ይምህሮም ነበረሞ እቶም ህዝቢ ብምህርኡ ተገረሙ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጐይታና ንደቀ መዛሙርቱ እውን ኣምን ቃል ቅዱስ ወንጌል ተሳሃልከ እግዚኦ ምድረከ ومطمعتك እግዚኦ منك
ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤቱ ወፍቅር አለ እግዝእትነ ማርያም ወትረ ይርሐቅብነ የምነ ክልኮም እግዚኦ መሐረነ ክርስቶስ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርግ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ ለአርዳኢሁ እምቅድመ ዕርገቱ ሰሰማይ ወምድር ትንሣኤ እሙታን ሳይሉ ወምህረቱ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብተ ዋይማቲሁ ወለተ ጊዮርጊስ እግዚአብሔር ነፍስ ኩሎም ሰማዕታት ለዓለመ ዓለም አሜን። ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያህዌ ዘተገበ ዮርዳኖስ ወተሰሪ በመስቀሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያህዌ ዘተንሳ ሙታን አመሳልስ ስለት አርገ ስፋት ውስተ ሰማያት ወነበረ በማናሁ ዳግም ዘተስፋት ይቆርን ዮሐን ታነ ተሳለን እግዚኦ ስብሐት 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 መንፈስ ቅዱስ ለዓለም ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለን እግዚኦ ስብሐት ለእግዚአብሔር ጎይታ ንዓኻ ኩሉ ንዝፈጠርካ ንዘይትረአ አምላኽ ብኹልንተናና ነምልኸካ ኣለና። ኦ ንኹሉ ጥበብ ሓያል ዝኾንካ ጎይታ ናይ ንጉሆ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነብሲ ፈጣርያ ዝኾንካ አምላኽ ቅድሚ ምፍጣር ዓለም ካብ ኣምኒ ዝተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘይቋርጥ ምስጋና ብሓልቕ ሰራዊት መላእኽቲ ነቲ መስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ዝነገርካና መምህር ኢኻ ዘይጠፍእ ብርሃንዋ ተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና። ኦ ጎይታ ንሕና ባሮትካ ንጹህ ምስጋና ንውፍር ለና ንብል ዝኻ ንዓኻ የመስግኑ ኣለዉ ትያ አምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብትን መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጹሃነ ትቕበል። ኦ ወልዲ ዋሕድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነብሩ ዘይብሉ ንጹህ ኣቦ ጻጸን ቁንቁንን ዘየበላሽው ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ
ዘይጠፋሕ ላዊና ብርሃን ኢኻ ነታባና ዝነበረ መዝገብ ጥድመ ታሪዕካ ብፍቓድ ኣቦኻ ብርሃካልና ካብ መዓሙቕ ጸልማት ናብ ብርሃን ኣውፃእኻና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስ ብዘይምቁራጽ ኩሉ ሰዓ ኸነመስግን ብርሃን ሃበና ህዝቡ ንዓኻ ይውድስ ኣለዎ ቸያ ምስ ኣቦ ልዕሉሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግሥትኻ ዝምስጋና ዝንሳልሳይ ግዜ ካብ ኣፍና ነቕርብ ኣሎና ኩሉ ፍጥረት ድማ ብመርዓድ መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈርሆም ኩሎም ነፍሳት ጻድቃን ብኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዘህዳእካ ካብ ጥፋት ወደብ ሕይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ መድሓኑን ጸጉዑ ዘለዎ መጉየን ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ካብ ጸጋኻ ትሕዊ ነቶም ኣብ ጽኑዕ ማእሰር ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺን ንዝበኺን ዝናዝዞም ነቶም ዝጻመዉ ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንና ኣለና ኣብ ማሕደረ ህይወት ምንቲ ኽንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንንኣሽቱን ንዓበይትን ንመመሓደርን ንህዝቡን ንጓሳን ንመጓስዮን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥቲ ናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውልድ ወለዶን ዘይውዳእ ለዓለም ወለ ትውልደ ትውልደ ዘያልቅ ለዓለመ ዓለም ጸጋሁ ለእግዚአብሔር ያሉ መስላ ኩልክሙ አእኩትዎ ለአምላክሙ መድሓን ነብስና ንዝኾንካ ነዘይትልወጥናኻ ንኣብ መሰረት ጥበብና ንዓቃብ ኣልባብና ንዓይኒ ልብናና ዘብራኸልና ጸልማት ሕሊናና ናሪሕካ ብናትካ እምሮ ዝኸለልካና ንስኻ ኢኻ ነቲ ንጥፋት ዝተወፈየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጅኻዮ ጐይታ ምእንቲ ንሕና ባሮትካ ነመስግነካ ኣለና ንሴብሕ ንውድሰካ ኣለና ሊቃነ መላእኽቲ ብዘይቋርጽ ምስጋና ማሕሌት ኩሉ ሰዓት ዘመስግኑኻ ኢኻ ጐይታ ዛጋዝቲ ብኣኰቴትን ብማሕሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቓልን ናትካ ምኽርን ናትካ ጥበብን ናትካ ምብፅሕን ዝለዓኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባሕሪ ሰብ ንምድሓን ብስጋ ዝተገልጸ ቃል ካብ ኣልዑቲ ሓጢኣት ሓራ ዘውፃና ወድኻን ፍቕርኻን ጐይታና ኢየሱስ ክርስቶስ እዩ ስለዞ ጐይታ ንሕና ባሮትካ ንውድሰካ ኣለና ወሃቢ ሕይወት ጐይታ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጡምያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ምሕደሪኦም ብጽድቂ ንዘጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጐይታ ከይዕረፍና ኩሉ ሰዓ ንዓኻ እናወደስና ብኡ ኣምሳል መንግሥትኻ
بلباتنا نمثل علينا بأخام بفقر ودخان قويتانا يسوع كريستوس سنبو مسكانا صنعات نزلك على من كل ساعة نزل عالم عالم زبطو لك سبحات العالم عالم سبحات لزعن كهنم كبد نوع سبحات لولد زفوسنم تنهما سبحات لزمن فس قدوس لزهوتن ماريام لتدعنا قالوا بسلوس أكالوا بأمان يرسموا بماريام ولاديت محرام لخي محرنا يقرب هلا ملخي غريب لنا سلام كم زحدر سلام يعلنا صلتنا مسواتنا أن تقبل لنا بعين محرتك تمتنا معات كان محرت قطع خنا بتعكس ملسلنا እግዚአብሔር አምላኽና زحمهم كلهم فوسهم زدهم برتعيهم نتم زعرفنا بسات باروتك ولت زيهاريا ولت جورجيس نفس كلهم سماعات جنة منكسة ما يعرفلنا نتم زاشرهم زلوا فتحلنا نبل أبونا زم السماعات أو سماعات نبر أبونا سمكاي قدس منكسة خاتم صاف غارك خمتا بسماعكم ودما مدريقون نعلة الجيران لو ما بنا نحن ناس بدلنا بدلهم كم زحرقنا لهم بدلنا وسنا حدقلنا كاب كل خبات احنا نامبلا فتنا ايدتونا منقستين حايلين كبر نزل عالمنا تكايم آمين اوغ زي ماريا مناي قدس يبوي ملا سلام لك الله بحلنا خد انقلي بسقهون انقلي ادق زعبير قيدا سلام لك الله نسخة ونسخ الخطيقي فرماتنكم برغي وملذ تصقى زعبير مساقي وفتتدسي بالكي اتياتنا نخال قلنا نفور رسوس من تانا محر لمن لنا امين ناين السحات صلوت او قويتا كل عالم تحاسك እግዚአብሔር አብቁስ ነፍስና ስጋናን መንፈስና ነትፎስ ንሳኻ ባፍሓዶ ድኻብ ጎይታና አምላኽና መድኃኒና ኢየሱስ ክርስቶስ ነቦና ጴጥሮስ ንስኻ ኹዒ ካብ ርሳ ኹዒዝያን ቤተ ክርስቲያን ካንጻይና ይሶላ ብደገታት አጋነንት ኸጥዋን ከናውጥዋን አይኩልን እዮም مفتح منقص السماوات نعخ بك يا مدر أسر كيب سماي استأسر خوني يا مدر فتح خير ما سماي تفتح خوني زبرقان نسخة خاصة بتنا نستنبارات كلهم ببسمون بقال منفس قدس تفتحنا تعزوتن خون حتى بدل نيام تكون كباي بقال باري خام فتتم زي فتتن تبدلوا وقويتا نزم أقل قلت خابوتاتين أديتاتين حواتين حسين أسني خالو من تمحتنا من فمخاحتاتين جان تكون كنا هنا أقل قالي خام نتحت باتي خباري خفتحاني بأفس اللس قدس أبو لمنفس قدس لتفتحنا تعزوتن خون حتى بدل نيام تكون كباي بقال باري خام تفتح يكون أو محاري بعل بوزح مهارات ما فكر سبت خون كاك زابير عملاخنا ناي علم حتى تترحقنا يسوتنا نسنبارت كان الصحم تقبلنا يزل عالم يوت برهان كاون ابرها لهم وقويتا كل حتى محدو قال لهم نسخ على وهم فكر سبي خامك زابير عملاخنا بعل بوزح مهارات معات كازر حق مهارات كاز بزح صادقنا عين باري حتى يسر يلي كلهم سوتنا نسنبارت كون كبدلن كم مرغمنا دحنهم وقويتا بنزاربون بنسرحون بنحاسبون كلنا عخان تبدلناكا حدا قالنا سريلنا أنا حسيلنا يقرب لنا እግዚአብሔር አምላኽና ንስኻ ለዋህም ቅርሰ ቢኻሞ ወጎይታ ዝተፈታሐና ነፃ ዝወጣና እንግበረና ንኩሉ ዝብኻም ፍትሐየ ማሕጢአተኛ ዝኾንኩን ዓይና አገልጋሊ ኻም ፍትሐኒ ወጎይታ ንርእሲ ሊቃነ ጳጳሳትና ብፁዕ አባ አንጦንዮስ ዘክሮን ብፁዕ አባስና አባ መቃርዮስ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብፅድቅ ብሰላምን ሓልወልና ወጎይታ ንመራሕቲ ሃገርን መማሓደርትን ፍርሓት ስምካን مستوعالكان ጥበብካን መልአዮም ወጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጎስን መዘመራንን ደናግልን መነኮሳትን
ረዳን ጠዋርን ዘብለን ዘختማትን ሰቡትን አንስን አረገውትን ህፃናትን አብዛ ቅዱስ ቤተክርስቲያን ቆይሞም ዘለውን ህዝብኻን ኩሎም ዘከር በእምነት ክርስቶስ አጽናዓዮም ነፍሳት አግብርትከ ዋይማትከ ወለተጅ ወርግስ እግዚእ ሃረያ ነፍስ ኩሎም ሰማዕታት ነፍሶም ምስ አብርሃምን ይስሐቅን ያዕቆብን አንበርና አናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መምሓልን መውጋዝን አድሕነና ብውሕደትን ምርኸሰትን ምስካሓትን ለወጥ ሃይማኖትን ምስ አረማውያንን ካብ ምጽምባር አድሕነና ኦ ጎይታ ጥበብን ሓይልን ልብን ምስተውዓልን አእምሮን ሃበና ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈጺምና ከም እንርሐ ግበረና ጎይታ ፍቓድካን ድልካን ኩሉ ሰዕ ክንፍጽም ሃበና ስምናው ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጻሕፈልና ብጎይታና ኢየሱስ ክርስቶስ ምስ ንሱ መንፈስ ቅዱስን ምስጋናን ስልጣን ብዘለካ ዓለምን ኩሉ ሰዕ ንዘለዓለም ዓለም አሜን። እግዚአብሔር አምላኽና ኣብ ልዕሊ መላእኽትን ኣሕሉቕ መላእኽትን ኣጋእስትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ፍጥረት ዝነበርካ ልኩሉ ምስጋና ልዑል ዝኾንካ ኢኻ ንትሑታት ካብ ምድሪ ዘተንሳእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማለይ ኣብ ዘይብሉ ብዙሕ ምሕረትካ ንምድሓንና ሓዲስ መገዲ መራሕኻና ኦ መሓርን መፍቀር ሰብን ምስጢር ቅድስናኻ ክንፈልጥ ንኣና ነዳያን ህዝብኻ ብፍቓድካ ኣለብመና ቃልካ ጉሩም እዩ በተሰርع خلنا خبر دما مسكون يو እግዚአብሔር አምላኽና ለዋህ መፍቀር ሰብ ልማንና ተቀበል ነበደራሽ ቅድስናኻ ክንኣቱን በቅልዕት ሃይማኖት ኮይንና ታና አገልግሎት ካዝ ተሰርዐት ምስጢር ቃላትካ ኸነነብብን ብቁዓት ግበረና ግብር ኃጢያትን ርኩስ ሕሊናን ካባና አተርሐቅ ብርሃን ጎይትነትካ ብርሃልና እሳታውያን ቀርብዎ ዘይኽእሉ ዝባል ሓዊ ሃብቲ መንፈስ ቅዱስ ኣሕድረልና ከመይ እኩይ ሕሊና ዘነድድን ዘጥፍእ ንሱ እዩ ንዒንቲ ልብና ፍልጠት ሃብ ከናፍርናውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስናን ፈውስ ሕማምናን ናይ ፍጥረትና ሓኪም ንስኻ ስለ ዝኾንካ ነዚ ቅዱስ ዝኾነ ምስጢር ብቑዓት ግበረና ኣብ ሰማያት ዘሎ ሰናይ መዓዛ ዘለዎ መስዋዕቲ ብዘይነውርን ርስሓትን ምእንቲ ኸነቕርበልካ ኩሉ እኩይ ሕሊና ኸባና ኣርሕቕ ብብዝሒ ሳህለኻን ምሕረትካን ነዚ ልዕሊ ኩሉ ምስጢራትን ዝኾነ ሰማያዊ ምስጢር ምእንቲ ክንፍጽም ከዓ እታን ነፍስን ስጋን እትወግእ ፍትወት ኣርሕቐልና ንዓኻ ምስ ለዋ ሰማያዊ ኣቦኻ ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርግ ኣለና ንዘለዓለም ዓለም አሜን። ልዑል እግዚአብሔር አምላኽና ንማልደካ ነዚ ዓብይ ምስጢር ዝመሃርካና ንሕና ትሑታት ባሮትካ ብቅዱስ መሰዊእኻ ኣገልገልቲ ክንከውን ዘይብቑዓት ክነስና ዝፅዋዕኻና ንስኻ ኢኻ ኦ መምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርዲ ከየውድቐና ኣብ ቅድሚ ዓብይ ጎይትነትካ ነቕርበልካ መባእ ምስጋናን ውዳሴን ዕብየትን ተድላም ዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና ኦ ወሃብ መድሃኒት ጸጋ እትልኽ እግዚአብሔር ነፍስ ወከፍ ኣብ ኩሉም ብኩሉን እትገብር ኦ ጎይታ ኣመሃና ኣብ ቅድሚኻ ቅብልቲ ከም እትኸውን ግበረና እዎ ጎይታናን ኣምላኽናን ንልምነካን ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ባይ ብሓጢ ባርያኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ መዓርም ዝኾነ መሕወይ መንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም ኣሜን። ሃሌሉያ። ኣነስ ብብዝሕ ምሕረትካ ኣብ ቤትካ ከኣቱ እየ ንዓኻ ብምፍራኻ ኣብ ኣዳራሽ መቕደስካ ክሰግድ እየ ኦ ጎይታ ምህልል ኣፈይ ስለ ዝሰማዕኻኒ بملء لبي كجزالك أيه أب كلمة ملأ أختها زمرلك أيه و أب الدراش مقدسك دماغ سجدية خانات كاتر كيلو بسوتار كان كخا بحق وسجسي بلوم بسمع ذات ناس جنم وناس حاط بني خبرت كاتعدو كابا بسايان سهني كاب حاتي أتي دماغ حسب بننا نسهنن كاب تصورنا نسهني نباري خاخا كاب بعد أملخ وادحنني سمايا وحبستها بكا يوم دك سب حبست ملأ أخت بلعوم هذا واي بنت وحسب وقيتها مسوي خالد ما أود الله دمكان كازوركم مسوات سوا كل البل كله أب كلمة مكرزات قبنا ما أدخل سرعة خلينا رسيد ما زي تقبع خيط واخذ ونعير وخاه وهو تقبل سمك زيابير كات أبيت زيابير نوح زمن من تغنبر بكل زمن هو تيم حالات كايس عبن وقيت أدحن وقيت أكان وقيت أدحن وقيت أكان
ወጎይታ አድህን ወጎይታ ቃናን አብን ወልድ መንፈስ ቅዱስን ዘላለም ዓለም አሜን። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሓደገልና ካብ ኩሉ ክፋእ ድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል ኢኺ ንስጋኹን ድንግል ኢኻ ኣደ እግዚአብሔር ጎይታ ሰራዊት ሰላም ለክ ንስኻ በነስ በረኽቲ ኢኸ ፍረ ማህፀንኩም ብሩኽ እዩ ومن تتقى زيار مسخي وفتدس يبلك حياتنا نحد قلنا نفر وديس كرسوس من تانا محد لمن لنا أبين بس معاب ولا من هزق الدهان روك زيار عباجة كل عالم أملاكنا وبروك كل واحد جنيه كرسوس مدهين وبروك من فضل قدس براك رجت مزن يوم نسيها كلنا بسم آبن ولدن منفس قدسن حدا أملاك منفس قدس بآخاب سمايات وردو نزم أسوات زقدل اللان زقدس اللان زعلت زياخن دي تفرها لا ساعات زياخن دي تسدم يا سلام اكزيابير مساين مسكلكم من تخلوا بتمنا بفرحاتكم ونصليون كلو ذقبال ለጽድቅ صدق ያከብር ሰንበተየ ይፈልጠን ኩሉ ዝግባ ለጽድቅ ወዘያከብር ሰንበተየ በልፈላሲ ዘገባ አበ እግዚአብሔር ይፈልጠን ህዝቡ ሃሌሉያ ዮሴፍ ወኒቆዲሞስ ለኢየሱስ ሙታን በመንክር ጭኑ አንቲ ውእቱ መሰበቅ ንጹሕ ውስቴታ መናው ብህብስ ወረደም ሰማያት ወሃበ ሕይወት ለኩሉ ዓለም አንቲ وقويتا نز قربان زنا خان من زقربون منتم زمصون ذكر خلو ما سمع زل عصبه حبو مزبل زد ما بزع على زيانا بخزم صال كباري خا تقبلوا له قربان ابي صادق المسوات ابونا ابراهيم كم تقبلك قبتا ملك اعتزان كم تقبلك كمون بزحن وحدن حبون غن زخنا عبارات كم هم تقبل ابايتم كاب كل سنات كامله
ቅዱስም ምድር ከም ዘከሩ ከምኡን ኣብ ሰማያት ዘሎ መንግስትኻ ዘከሮም በዙ ንዘላለም ኣይትሕደጎም ኦ ጎይታ ገጽ ካለ ለኾናትካ ገጽ ደለኹ መገጽካ ባይት ምለስ ተቆጢዕኻ ድማ ካብ ባሪኻ ይትፈለረድ ኣኹን ናይ ትግደፈና ኣምላኸይን መድሓኒኻ መሸለላ ይትበለኒ አውሎጂዮስ ትሪዮስ ኢየሱስ ክርስቶስ ወዲ ያው እግዚአብሔር አጊዮስ ማንጦስ ባልማ ማንጦን አላቲነን አሜን ክርስቶስ አምላኽና እዚ ሕበስ እዚ ንስርየት ሓጢኣት ዝኻመን ትኸውን ብሓቂ ብየማንካ ዕተቢድ ካብኦም ባርኽ ብሓይልኻ ቅድስ ብመንፈስካ ጽንዕ እዚ ሕበስ እዚ ንስርየት ሓጢኣት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን በሽቱን ከም ዝገነ ዝኻሞ ከም ዝመርካሎም ከምኡ ስመረልና ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ እዚ ምስጋና እዚ እዚ ዕብየት እዚ እዚ ቅቡል ይኹን አሜን ዓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና አበለኻ ቁርባን አቤል ዝተቀበልካ ነኖሃ ውሽጥ መርከብና አብርሃም አብረስን ባን ኤልያስ አብን ባቀለም ኤልያስ ዳዊት አብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ በለዝ ዝተቀበልካ ከሙ ንቅዱስም ካን ዘቅረቡ ናይ ሓደ ባሪኻ መባን ቁርባኑን ተቀበል በጅ ኃጢአት ይኹን በዛ ዓለም ብዝመጽን ሰናይ ዋጋ ፈደየሎም ኩሉ ሰዓን ዘላለም ዓለም አሜን እግዚአብሔር ጓሳየዩ ዝጎለኒ የብለይን ኣብ ልሙዕ ሸኻ ይውዕለኒ ናብ ዝዓርፈሉ ማይ መርሐኒ ምንተ ስሙ ኢሉ ብመንገድ ጽድቂ መርሐኒ በትኻ ምርኩስካን የጸናናዓኒ ብርባርባድ ነሞቱ ኳን ተኸድኩ ንስኻ ምሳይኻ ሞኹፉ ኣይፈርሕን እየ ንስኻ ኣብ ቅድሚ ገጸ ላእተይ ማዕደይ ትሰርዓለይ ንርእሰይ ብዘይቲ ትለኽዮ ጽወይ መሊኡ ይርብባሎ ብሓቂ ሳልን ምሕረትን ብኩሉ ዕድመይ ክስዕባኒህን ኣብ ቤት እግዚአብሔር ንዘላለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኩሉ ሸዕን ንዘላለም ዓለም አሜን ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዖኻና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮም ነዛ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጽሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ አብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእን ሰናይ ነገርን ንህይወትን ንመድሓኒትን ስርየት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ንዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ኩሉ ዋሂድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኩሉና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዱ ዋሂድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኩሉና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘላለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባሎም ኩሉ ሰዓን ዘላለም ዓለም አሜን አቦታተይን ኣሕዋተይን መንታይን መንትስ መስዋዕትን ጸልዩ እግዚአብሔር ዝለመን ናይ ኩሉ ይስማዕና ናይቲ በኩር ክርስቶስ ካህና ዝኾኑ ናይ መልከ ጸደቅን እግዚአብሔር ዝለመን ክወስማዕን ናይቲ በኩር ክርስቶስ ካህና ዝኾኑ ናይ መልከ ጸደቅን ናይ አሮን ናይ ዘካርያስን ካህናት መስዋዕት ከም ተቀበለ መስዋዕትና ቁርባንና በረከቱ ይቀበለልና ንበላ በሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምታ በሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ኩሉ ክባልሕና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እዩ አሜን ኦ ኣዴና ቅድስት ድንግል ማርያም بنا قدس جبريل ملاك سلام لك بحلنا خد دنقل بسجاهن دنقل يخي عد እግዚአብሔር ቆይታ ሰራዊ ሰላም ለክ ንስኺ ኻበነስ ብርኽቲ ይኺ ብረማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ወፈስቲ ደስ ይበልኪ ሓጢአትና ንኽሓድገልና ነፈር ወዴስ ክርስቶስ ምንታና ምሕረት ለምንልና አሜን እግዚአብሔር ንኸነተ ሓልዋ ምሳልን ቁርባን ፍቅር ይቀበልና ጎይታ ንኸተድሕነ ንስምር ንበል 3 ጊዜ وقيتا نقتلنا نسمر وقيتا نقتلنا نسمر وقيتا نقتلنا نسمر سبب زلنا بفرات እግዚአብሔር ደው ንበል
አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ ቅዱስ በአማነ ወቅዱስ በአማን መንፈስ ቅዱስ እግዚአብሔር ኩልክሙ አሕዛብ ኩሎሙ ሕዝብ እስመ ጽናት ምሕረቱ ላዕሌነ ወወልድ ወመንፈስ ቅዱስ ወመንፈስ ቅዱስ ዚአነ ዘልፈኔ ዚአነ ወለዓለመ ዓለም አሜን። ሃሌሉያ ዓለም ዓለም አሜን። ለጸሎት ሳለነ ሰላም ለኩልክሙ ለገባ
ሬሰናየት ለእልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረባሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእና ንሓልዩና ናቅሪብና ተቀቢልና ንዩ ተማዕቂብና ናጽኒዕና ክሳሳ ሰዓት እዚያውን ኣብፅሕልና ይሕጁም በዛ ቅዱስ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንርአዜ ኩሉ እግዚአብሔር አምላክነ ሰብቁ ከመይማረ እግዚአብሔር ወይሳል ላዕሌነ ኩሉ ጊዜ ብሰናይ ግብሪ መንታና ጸሎትን ልማኖ ካብ ቅዱሳን ቅበል ካብ ዝብሩኽ መስፅየ ስጋውን ደሙን ብሓድነት ንምቕባል ብቋዓት ክገብረና ሓጢአትና ሰበልና ድለዩን ለምኑ ላይሶን ኦ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕጉእን ግድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት ዝወናት ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅር ቤትን ኩሉ ሓይ ጸላእ ክንረግብ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋ ድሕነና ባልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መህወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለመ ዓለም ኣሜን ንስኡ ለጸሎት እግዚኦ ተሳሃለነ ሰላም ለኩልክሞ መንፈስከ ከም ብሓድሽ ኩሉ ንዝሓዘ እግዚአብሔር ኣቦን ጎይታና ኣምላኽና መድሓኒናን ኢየሱስ ክርስቶስ ንልምኖለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግህድን ዝኾነ ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ منكالنا على الله بزخنا حنت قدس بيت كريستيان من توم أبيت كريستيان من توم مبان مسوات كلاميات ناصرات نعم ذكرت مسكانا بزحن وحدين حبون غيرين زخنا زقربوا خبنا دليو ذهبون زي بالله من دليتهم تقبل كابتحتهم تكون لهم عاش بركة هبهم بحر ودها مسؤول نفس منفس قدوس مسكانا كبرن سلطان مزلك على من كل زعن العالم عالم آمين
ሰላም ለኩልክሙ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ መንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንን ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋ እዝን ገጽካ ርኢ ነዚ ሕብስቲ እዚ ባርኮ ኣብዚ ጽዋ እዚ ዝተቐድሐ ንጽዋ እዚ እውን ቅዱሶ ንኽልቲኦም ናንፀሃዮም ነዚ ሕብስቲ እዚ ንጹትካ ኸውን ለውጦ ኣብዚ ጽዋ እዚ ዝተቐድሐ ወይኑ እውን ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ለምን ኩሉ ሰዓት ንዘለዓለመ ዓለም ኣሜን በምሳልቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበረኽ ፃሕሊ ዘንቢርና ኣለና እሞ ንእዳዊ እውን ስጋኻ ከም ዝገነዙ ከመ እዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ለምን ኩሉ ሰዓት ንዘለዓለመ ዓለም ኣሜን አሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር ስግዱ ለእግዚአብሔር በፍርሃት እግዚኦ ናይ ንዛዝ የጸሎት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒት ዝኾነት መከራ መስቀልካ ከባና ናይ ኃጢአትና ማሰር ዝበተኽካ ንቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ናይ ሃዋርያት ኡፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉን ዝሓደክምሎም ኃጢአቶም ክሕደገሎምን ዝሓደክምሎም ግን ኃጢአቶም ናይ ሕደገሎምን ዝበልካዮም ሕጅውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዛ ዓለም እዚ ኃጢአት ከስተስሪን ኩሉ ማእሰር ዓመፃን ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂኻ መፍቀር ሰብ ካብ ምሕረትካ ንልምን እንደልና ኣለና ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንካ ኣገልጋሊ ኢኻውን ኣብ ቅድመ ሰዊእኻ ርእሶም ኣዲኖም ዘለዉ ኩሎም ምእመናን ማእመንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ኃጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳልን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ወለዋ መፍቀር ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኹሉ ዝኾን ፍትሓዮም ነብሳት ኣግብርትከ ዋይማትከ እግዚኣብሔርያ ወለተ ጊዮርጊስ ነብሲ ኩሎም ሰማዕታት ወለዋ ጎይታ ኣምላኽና ብሩኽ መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስ ምስጋናን ክብርን ናኻ ነቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕሮም ሕወዮም ዝኾነ መንፈስ ቅዱስ ለምን ኩሉ ሰዓት ንዘለዓለመ ዓለም ኣሜን በዛ ዕለት እዚኣ ዘገልግሉኻ ዘለዉ ካህንን ዲያቆንን ኩሎም ምእመናንን ንዓይ ምስኪን ዝኾንኩ ኣገልጋሊኻ እውን ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ካብ ኃጢአት ዝተፈትሑ ናፃ ዝወጡ ንኹኑ ሃዋርያት ብዝሰርዕዋ ብኣብ ሓንቲ ቅዱስ ቤተ ክርስቲያን ብኣብ 15 ነቢያት ብኣብ 12 ሃዋርያትን ኣገልገልቲ ብዝኾኑ ብ72 ኣርድእትን ምስጢረ መለኮት ብዝተናገረ ሃዋርያን ሰማዕትን ብዝኾነ ብኣፍ ወንጌላዊ ማርቆስን ኣቦን ክብርን ብዝኾነ ብኣፍ ርእሰ ሊቃነ ጳጳሳት ቅዱስ ሳዊሮስን በአብ ቅዱስ ዲዮስቆሮስ በአብ ቅዱስ አትናቴዎስ በአብ ቅዱስ ዮሐንስ አፈወርቅ በአብ ቅዱስ ቄርሎስን በአብ ቅዱስ ጎርጎርዮስን በአብ ቅዱስ ባስልዮስን አርዮስን ሙጋዛ ብኒቅያ ብዝተጋቡ ሃይማኖቶም ቁኑዕ ብዝኾነ በአብ 318 ሊቃውንትን እውን መቅዶንዮስ ንሙጋዛ ብቁስጥንጥንያ ብዝተጋቡ በአብ 150 ንስጥሮስ ንሙጋዛ በኤፌሶን ብዝተጋቡ በአብ 200 ሊቃውንት እውን በአብ ርእሰ ሊቃነ ጳጳሳት ናባ አንጦኒዎስ በአብ ብፁዕ ጳጳስ ናባ መቃሪዎስ ሓጥን ድኻን ምስኪንን ብዝኾንኩ ብናተይ ቃል እውን ካብ ማእሰርቲ ኃጢአት ዝነጹን ሓራ ዝወፁን ይኹኑ ኣምላኽ ብዝወለደት ብንጽህና ስጋን ነብስን ብኽልተ ወገን ድንግል ዝኾነት ሓዳስ ማእለማን ዝኾነት ቅድስት እግዝእትነ ማርያም እውን ናይ ስምካ ምስጋናን ብሩኽን ምሉእ እዩ እሞ ኦ ስሉስ ቅዱስ ንዘለዓለመ ዓለም ኣሜን።
እግዚአብሔር ምሕረቱ ወሓደ ገብረና ምን ተሓድነ ዝህብ ስጋውን ደሙን ሰላም ንልምናሉና አሜን። አጎይታ ምሕረትካ ቅረበልና እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምናሉና ብዛዕባ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምናሉና እግዚአብሔር ኣብ ኩሉ መከራና ፍጹም ትዕግስን ጽንዓትን ክህበና ምእንቲ ትዕግስ ነብሳትና ንልምናሉና እግዚአብሔር ምስኦም ክቆጽረና ምእንቲ ቅዱሳን ነቢያት ንልምናሉና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም ክኸፍለና ምእንቲ ላይካን ሃዋርያት ንልምናሉና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምናሉና ብንጹሕ ልቦና ንሃይማኖት ቃል ብዘይጉለት ከቃንዑን ቤተ ክርስቲያን ኣገልገልታን ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ አንጦኒዮስ ምእንቲ ብፁዕ ጳጳስና ኣባ መቃርዮስ ንልምናሉና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትጋቱን ፍርሃቱን ክሳብ መፈጸምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንልምናሉና እግዚአብሔር ፍጹም ቅልጥፍና ክህቦም ብንጽህና ቀርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምናሉና እግዚአብሔር ድሌት እምነቶም ክፍጽሙ ትጋት ክህቦም ተረዳእቲ ዲያቆናት አንበብቲ መጻሕፍቲ ምእንቲ መዘምራን ንልምናሉና እግዚአብሔር ልማኖን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ረዳእ ዘይብለን ንልምናሉና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ክቕበል ምእንቲ ደናግል ንልምናሉና እግዚአብሔር ዓስቢ ዝዕግሶም ክህቦም ምእንቲ ዕጉሳት ሰባት ንልምናሉና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምናሉና እግዚአብሔር ሰናይ ዕድልን ሓጢኣት ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምናሉና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀር ኣምላኽ መራሕ ሃገርና ንልምናሉና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንልምናሉና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምናሉና ብመንገዲ የማን ክመርሖም ናብ ማሕደሪኦም ካብ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንልምናሉና ምእንቲ ነናይ ዕለቱ ሲሳዮም ክህቦም ምእንቲ ጡምያትን ጽሙኣትን ንልምናሉና ፈጺሙ ኸረጋግሆም ምእንቲ ሕዙናትን ጉያትን ንልምናሉና ካብ ማእሰርቶም ክፈትሖም ምእንቲ እሱራት ንልምናሉና እናብ ሃገሮም ክመልሶም ምእንቲ ምሩኻት ንልምናሉና ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ተሰዱ ሰባት ንልምናሉና ብቕልጡፍ ክፍውሶም ምሕረቱን ጸጉኡን ክልእኸሎም ምእንቲ ሕሙማትን ድውያትን ንልምናሉና ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሉና በደሎም ከይሓሰበ ካብ ቁጥዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም እቲ ዝበደሉ ኣቦታትናን ኣሕዋትናን ሓትናን ንልምናሉና ዝናም ኣብ ዘድልዮ ስፍራ ኸዝንብ ምእንቲ ዝናም ንልምናሉና ንኣፍላክ ክሳብ ወሰን ዓቕሞም ክመልእ ምእንቲ ማያት ኣፍላክ ንልምናሉና ንምድሪ ዝረአን ዝዕጸድን ፍረ ኸባ ምእንቲ ፍረ ምድርን ንኹልና ብጸሎት ንልምን بمنفس سلام كهدنا نلمنالنا أبوتاتنا نادياتنا نحواتنا نحاتنا نذكر بيت صلاة بيت نزلنا بيت بركة لما أكبرهم وقيتنا أنا قلت غاب الحرين لازمت تولد نسقها بناك سعمودات علمون موالها من محبرنا نحلوا كلنا نصلي وقيتها ملخي تنسم وصلاة غايبة قدس برخن سم كاز صلوا كلهم سبات كاب قدم كاز غير حق وسبخا قنا كل جزء فقال كاب زقبر بركة ألفين آلافات ألفين آلافات بركات خنو بحر ودخام مسكانا سلطان مسون منفس قدس بوزر لكاله من كل عن العالم باركس منفس قدس تسل بمن مسكون عبد مسرت نبيات حوالات كن هنا صلاتنا سمع يقبل
ንእግዚአብሔር አምላኽና ቀሪብና ንለምኖ ባር መንፈስ ቅዱስ ንዘንሰለቢምና ተንስ ሰላም ለኩልክሙ ለመንፈስከ ክርስቶስ
ዋዳንገን መላኽና ባቱ ያብ ቅድሚያ ደው ኢሉኦም ለተጸጋ ተሐጐሲ ደስ ይበልክ በላ ክርስቶስ ወድኽ ለምንልና ኃጢአትና ሓድገልና ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ቅዱስ እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጽኣት ዝተፈለየ ይኹን መልእኽቲ ሐዋርያ ጳውሎስ ናብ ሰብ ቆሎሴስ ምዕራፍ 3 ካብ ፍቕዲ 1 ክሳብ 11 ደጊም ምስ ክርስቶስ ተንሲእኹም እንተኾንኩምሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ ሞትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ክርስቶስ ህይወትና ምስ ዝግለጽ ሽዑኡ ንስኻትኩም ውን ምስኡ ብኽብሪ ክትግለጹ ኢኹም ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ ምንዝርና ርኽሰት ፍትወት ስጋ ክፉእ ትምኒት ስስዐ እዚ ማለት ኣምልኾ ጣዖት እዩ ብሰሪ እዚ ነገር እዚ እትቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ ንስኻትኩም ውን ኣብኡ ክትነብሩ ከለኹም ቀደም ብኡ ትመላለሱ ነበርኩም ሕጂ ግና ንስኻትኩም እዚ ኩሉ ድማ ኩራ ምንፅርፃር ክፍኣት ፀርፊ ዝሕፍር ዘረባውን ካብ ኣፍኩም ኣርሕቑ ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም
ከምቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ዝሕድስ ሓድሽ ሰብ ዝለበስኩም ንሓድሕድኩም ኣይትተሓሳሰቡ ክርስቶስ ኩሉን ኣብ ኩሉን እዩ እምበር ኣብኡስ ጽራውን ኣይሁዳውን ግዝረትን ዘይግዝረትን ባርባርን ስኪትን ባርያን ጭዋን የልቦን በረኸትናይ ኣብ ጸጋ ናይ ወልድ ሃብቲ ናይ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅዱስ ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናይ ንጽሕት ወውክብት ህሪት ወስምርት ክብርት ወልዕልት መልክተ መንፈስ ቅዱስ ዘተፈነወት ማዕፈት ጴጥሮስ ጸሎቱ ወበረከቱ ይሃሉ ምስለ ኩልነ ለዓለም ዓለም። መልእኽቲ ቅዱስ ጴጥሮስ ቀዳማይ ምዕራፍ 3 ካብ 15 ክሳብ ፍጻሜ። ንጎይታና ክርስቶስ ብልብኹም ቀድስዎ እምበር ብዛዕባ ታባኻትኩም ዘላ ተስፋ ምኽንያታ ንዝሓትኹም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ ግናኸ بعقلن بفرهاتن دايخون فقاد أملاخ كمزن تدليوس كاب إكينا ناقبركم سي سناين ناقبركم حسار مكرا خطاقوي حشاكم يمو اتومنات بكريستوس زخون سنايا خايدوهم زصرفو بتزحاميكم انتخا حفرو سناي حلينا يهالكم كريستوس دما ناب أملاخ من تقربنا نايلو نسو تصادق سلطهم عمزتي حنساب سلحاتيات موته بسقا موته بمنفس قنا هياو كونه بو خيدو دما نتما بيت ما سرت زنبورو منافستي سبق اللوم تعقست أملاخ بمعلتات نوح مستصبيت اتا مركب كتسرحك الله باء حيدت مالت شومن تنفس بما يزدحنالا نتوم قدم زي آمنو سبق اللهم اتما يدما حجي بتمثالو مالت تمكت يدحنكم الله ازغاء بتنساء إياس كريستوس لما نوسنا حلينا ناب أملاخ ينبر محصاب رسحات سغاس ايكونن نسو دما ناب سميات عريقو أبيمان أملاخ الله نعو ملاغتن سلطاناتن حيلتاتن يقزؤوا الله يحواتين علمن نتعلم أب علم زلنا يتفكرون كما علمن فتوتان حلفتيهم نقال زابير زقبر قن نزل علم نبر قدوس مثل سلام لكلكم مسرت حق خاب زخون نصحات حواريات ترخب زينا قبرنا حواريات بركتهم رديتهم مسكلنا حسب كرسيان يخل مثل نفسات أكبرتيو ولا تجورجيت اكزي حالا مثل كلهم سماعات العالم عالم آمين
ግብረ ሐዋርያት ምዕራፍ 13 ካብ 33 ክሳብ 42 ከምቲ ኣብ ካልኣይ መዝሙር ንስኻ ወደይ ኢኻ ኣነ ለምወለድኩኻ ዝብል ጽሑፍ ዘሎ ኣምላኽ ንኢየሱስ ኣተንስኡ እቲ ነቦታትና ተዋሃበ ተስፋ ንዓና ንደቆም ከም ዝፈጸሞ ንሕና ድማ ነበስረኩም ኣለና ከም ብሓድሽ ናብ ጥፋት ከይምለስ ከዓ ካብ ሞታት ኣተንስኡዎ እሞ እቲ ቅዱስን እሙንን በረኸት ዳዊት ክህበኩም እየ በለ ምእንቲ እዚ ከዓ ካልእ መዝሙር ከዓ ንቅዱስ ከዓ ጥፋት ክርኢ ኣይትህቦን ኢኻ ይብል እዩ ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ ናብ ኣቦታቱ እውን ተጸንበረ ጥፋት ከዓ ረአየ እቲ ኣምላኽ ዘተንስኦ ግና ንሱ ጥፋት ኣይረአየን እምበኣርሲ ኣቱም ኣሕዋትና ብኡ ሕድገት ሓጢኣት ይንገረልኩም ከም ዘሎ ካብቲ ብሕጊ ሙሴ ክትጸድቅሉ ዘይከኣልኩም ኩሉ ነገር ነፍሲ ወከፍ ኣማኒ ብኡ ከም ዝጸድቕሲ ኣባኻትኩም ፍሉጥ ይኹን ስለዚ እቲ ብነቢያት ኣቱም ንዓቕቲ ረኣዩ ሓደ እኳ እንተነገረኩም ከቶ ዘይተኣምንዎ ግብሪ ብዘመንኩም ክገብር እዩ እሞ ተገረሙን ጥፍኡን ዝብል ከይበጽሓኩም ተጠንቀቑ ናይ እግዚአብሔር ቃል መለዓ ዓብየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዝሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑን ዘለዓለም ይኹን ኣሜን ቅዱስ እግዚአብሔር አምላክና መስዋዕት አቦና አብርሃም ዘኸም ዝተቀበልካ ካብ ክንዶ በዶ ይስሐቅ ወዶ በጃኸውን በጋዕዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝማእዛ ዕጣን ዝንተቀበል ኣብ ክንዶ ድማ ብዝሕሳለኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና بحق من نصنا خوينا بدستان بحق وسن كنقلقل أبقعنا ولسلام تساعدنا سلام لكلكم منفسك ቅድስት ዝኾነት ሓንቲ ቤተ ክርስቲያን በእግዚአብሔር ሐዋርያት ጉባኤ ዝኾነት በእግዚአብሔርን ቅንዕቲ ዝኾነት ጸዘከ ዘክራ ጸልዩ ድሕነትን ምንልኪ ክብር ዝተመላኸ ቅድስት ኩሉ ግዜ ድንግል ዝኾንከ ወላዲተ አምላክ አደ ክርስቶስ ደስ ይበልኪ ኃጢአትና ካድገልና ጸሎትና ናብ ላዕልና ፍቅር ወድኻ አድርግልና በሐቅና የጽድቅ ብርሃን ዝኾነ ክርስቶስ አምላክና ዝወለድክልና ደስ ይበልኪ ወንት ድንግል ነፍሳትና ምሕረት ገብረልና ኃጢአትና ካድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ በሐቅ ምን ትደቅ ሰበት ልመኔ ኃጢአትና ካድገልና ናብ ክርስቶስ ወድኽ ለምንልና በሐቅ ንግሥት ዝኾንኪ ወንጽሕት ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ወና አማኑኤል አምላክና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ በሐቅ መታዓረቂ ዝኾንኪ ምሕረት ገይሩ ኃጢአትና ምንቲ ካድገልና ክዝክርልና ንምለክለና ክርስቶስ ተንሳሙ ተንሳሙ
ቅዱስ ምስለ ኩልክሙ ለአምላከ ህለና ልብክሙ አቡነ
እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ኃይል ዘሎ ንኩሉ ነብሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብይ ወዝ መርሕ ዘይሓለፈ ሓጎስ ዝብ ካብ መዐንቀፍ ጸልማ ዘውፃእኻና ዘይርከብ ብርሃን ካብ ፀግኻና ነቶም ባኻና ምን ካብ ማሰርተ ፈቲሕኻ ብእምነት ገለልካና ኩሉ ሰዓት ከማ ነቶም ብእምነት ምሳቶም ዝነበረታ ብምፍራህ ብምርዓደ ትልምና ነብስ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመና ዘድልየና ፈሊጥ ፍቓድ ይበና ብዘይ ምጥርጣር ክንፅዖ ከለና ሰምዓና ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌ ሰማይ ንጉሰራይ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌ ሰማይ ኦ ጎይታ ለመነካ ለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና ብእምነት ድማ ዘይቋርፅ ኩሉ ሰዓኸ ንዓኻ ነመስግን ብርሃን ሃበና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት እግል ለምጻማት መንጽሔ ብሕማም ተታሕዙ ምሕወይ ንጠማማት ተወስኸን ካዮም ንሞት ዘለፎ ንጸልማት ካሳቐ ብርሃን ዝፈጠረ ዘይዓረብ ፀሓይ ዘይጠፍ ምብራህቲ ኩሉ ሰዓብ ልዕሊ ቅዱሳን ዘብርቕ ፀሓይ ምንድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንብርሃን ተወልድካ ንኩሉ ተገለጽካ ነፍሲ መለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣምና ብዛ ዓለም ዝተላእከ ዝህላዊ እዚ ዘይበርስን ዘይምርመርን ዘይርአ መንፈስ ዘይነዘበ ሰርካና ንስኻ ምስጉን ኢኻ ስምካ መስተንክር ኦ ጎይታ ምእንቲ ዝንሕና ባሮትካ ነመስግነካ ነዝ ቅዱስ ምስጋና ንሳልሳይ ግዜ ናባኻ ነቕርባለና ዘይልወጥናትካ እምነት ሃብካና ቦኻ ማሰር ሞት ክንስዕር ገበርካና ካብ ሰብ መራሕቲ ኮነ ነቶም ባኻ ዝኣምኖ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይል ጸላእ መንፈስ ክንረግፅ ዝሃብካና ዘይፍታሕኻ ንፈትሕ ድማ ምሳኻ ቦኻ ፍቅር ገበርካልና ማእኸልና ክንካ ድማዕረግካና ኦ ጎይታ ነዞም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ጸላኢና ዳዕወት ሃበና ካብ ምትላል ጸላእ ክንሕሎ ዘይቋረፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዝኽተማትካ ትቐበል ብሓጢኣት ንዝረኸሱ ምሕረትካ ንጽህና ያሻለ ብምጥፋኣት ምለስ ኣብ ቤት ማእሰርን ዘለውና ድሕነ ጎይታና ኣምላኽና ብርኽ መንግስትናትካ ይመን ኩልና ፀቅዕ ኹነና እስመለከ እግዚኦ አምላከነ መንግስተ ብሩክ አሜን በልዎ መላእክተ ሰማይ በችላነ ቃሉ በስልዛ አካሉ በአማን የልስሙ ማርያም ወላዲቱ መሐረ አምላኽ የመሐረና ይቅርባል አምላኽ ይቅረ ይበለልና ሰላም ከም ዝሕደረ ሰላም ይውዕለልና ጸሎትናን መስዋዕትናን ይቀበለልና እግዚአብሔር አምላኽና ንጸድቀሉ አእምሮ ይዓድለና ቅዱስ እግዚአብሔር አምላኽና ንዝሓመሙ ህዝብኻ ፈውሶም ዝዓረፉ መንግስትኻ ብርሶም ነቶም ዝሓዘኑ መጸናዕ መንፈስካ ስድድሎም ተኣሲሮም ዘለዉ ፍታሕ ባሒሎም ዘለዉ ኣክብ ጠምዮም ዘለዉ ኢድካ ኢድ በረኸት ዘርግሓሎም ርሒቆም ዘለዉ ናባኻ ቅርቦም በረኸት ኣዴና ቅድስት ድንግል ማርያም ንኽፈለልና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ናብልና ጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከምዝሓደግናሎም በደልና ናሳና ሕደገልና ካብ ዋድሕነና እምበረ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ ይማን ኢና ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕላኺ ድንግል ምስጋኻን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም ለኪ ንስኻ ወንስቲ በረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ይምሳኸቦም ዝጥደስ ይበልቲ ሓጢአትና ንሓድገልና ናፍቆት ወልድኸ ኢየሱስ ክርስቶስ ምንታና ምሕት ለምንልና መሐረነ
ጋዘተ መላኺ ወድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ኻበ ነፍሲ በረኽትኺ ራስኩም ብሩኽ እዩ ናብ ክርስቶስ ወድኺ ለምንልና ኃጢአትና ንአብን ወልድን መንፈስ ቅዱስን ክብርን ምስጋና ንግባሎምን ኩሉ ሰዓት ንዘለዓለመ ዓለም አሜን አሜን ተንስ እግዚአብሔር ጎይታና እግዚአብሔር የክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸይራእዩን ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግና ኸይሰምዑ እናታትኩም ግና ዝርያ ዘለዋ ዓይንትኹም ዝሰምዓ ዘለዋ እዛንኩምን ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ጎይታ ኻባኻ ንደልዮም ክንልመን ዘክርና ዝበሉና ዘክሮ እግዚአብሔር አምላኽና ዝመሓሎም ዝሓሞም ፈውሶም ዝሞቱ ናይ መንግስቲ ካብርሶም ነዛ ንኩልና እማ ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መድን ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን እግዚአብሔር አዛኒ ይበርም አእላፍ አሕዛብ አንሰ ሰከ ወተንሳይኩ እስመ እግዚአብሔር አንሳኒ ኢይፈርህ አእላፍ አሕዛብ ሰከብኩ ወነምኩ ወተንሳይኩ እግዚአብሔር አንሳኒ ይፈርም አእላፍ አሕዛብ ሰከብኩ ወኖምኩ ወተንሳይኩ
እግዚአብሔር አንሳኒ እይፈርህ ማይላፍ አሕዛብ بكل منفسه وبركات نقولنا يباركنا نقدسنا نقدس بيت كريستيان متاونا كل ساعة بمفرح بمقطقات مزقلقلون ببساعتون ببغزيل مزمسكن ومبلع ملائكة حبرت ذلو يقبر لنا لمن كل ساعة نزل عالم عالم آمين وእግዚአብሔር አምላክና መድኃኒና መፍቀር ሰብን ቅዱሳን ደቀ መዛሙርትኻን አገልገልትኻን ንጹሐን ሐዋርያትኻን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግሥትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኽካዮም ንስኻ ኢኻ ሕጂኻ ወጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሒልናና ናዒንታ ብርሃልና ቃል ቅዱስ ወንጌልካ በጥራት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1:30-60 ሰናይ ፍራዊ ህይወት ነኽበር ባርኸና ንህዝብኻ በሳ ክትሓድግ ንመንግሥተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አመስግንዎ ወልድ ዋሕድ ጌታና መድኃኒናን ኢየሱስ ክርስቶስ እውን ብሩኽ እዩ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ ቅዱስ አመስግንዎ ሃሌሉያ ቆሞ ዋጽምዑ ወንጌለ ቅዱስ ዜናሁ ለእግዚእነ መድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቃለ ወልደ እግዚአብሔር ክርስቶስ ወአምላክ ኩሎ አምላክ
كل ጊዜ يمحرنا كل ጊዜ يغرف على أملاخ غريب لنا قدوس قالوا سمعنا خان من كبار كبر يبقى عنا نفسات أقبرتي وايماتي ጊዜ هاريا ولا تجورجس نفس خلهم سمعتات قالت مكسة سمع رفلنا زحالة زحمهم فوصلنا نتهم زدخهم برتعلنا تأشيرهم زلوا فتحلنا برخة دينا عرسين قل ماريان كفلنا نبيل أبونا زب سمايات آمين نو وانجيل منقص السماوات منقص تركنا تبسر دوفين وفيك اللخوات قريب اللامو امنون تنشحون ناقويتانا مدحينان يسكو سواريانا قلقال نزخونا كاب وانجيل لقاس نقر قال بارخن خبر منقصتو خبر مسقانا نقبا لو من كل ساعة نزل عالم عالم آمين آمين وانجيل لقاس معرف أسرانا 4 كفقدي 35 سبع 4 5 3 بتاسعاتتها تلعيلهم نبي يروساليم تملسونتهم 10 وحدنتهم مساتاتهم زلوون كا تاكيبهم رخبوهم نساتهم كا ويتا بحقي تنسيو نسمون كا ترأيو بلو توم كالوت دما يتا منقد زخونن انجرا مسقرسي خا كمي كمز لليون نغروم اذا خزاربو خلو خا يسوس بعلو اماكلهم دويلو سلام من عخاتكم يخم بلوم نساتهم دما منفس زرعيو مسيلوم فريهم سنبدو نسخا انتاي كوينكم يخم اتمسنبدو كمز زبلس حساب كمز زبل حساب كسلم انتاي ابلبخم يلعال انا بعلي مخاني አዳወይና አጋረይን ራአዩ ከምዝን አይ ዘለኒ እትሪው ወዘለኹም ለመንፈስ ጋን አጽምን የብሉንሞ አረምሲስኩም ራአዩኒ በሎም እዚሉ አዳውና አጋሩን አርአዮም ንሳቶም ካ ተገሪሞም በሐጎሶም ምክንያት ገና መማን ስለዝሳኑ ንሱ ገለዝ ብላዕዶ አብዛለኩም በሎም ንሳቶም ካ መቃል ጥቡስ ዓሳን ጎጎ ማዓረን ካብዎ ተቀቢሉ ኣብ ቅድሚኦም በልዐ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ ተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩኹም ቃለይ እዩ በሎም ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ናምን ቃል ቅዱስ ወንጌል منو يمثلك من يوم أنت ودو يتقل من أرايكم الهزك هايلك وعلقوا الهزك وزرعتك وركب استسيول وعيرك سوام هي وصبك Is my
ዝንቱ ንሴብሐክ ወንጸልይ ሀቤከ ዘንብል ብሩክ አንተ እግዚአብሔር አብ ወወልድ ወመንፈስ ቅዱስ ንዑሰ ክርስቲያን እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕና ብኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍረ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ኦ ብምሕረትካ እምበር ብፅድቅና እንምካሕ ኣይኮንናን ኦ ነዛ ባሂርና ዝፈተኻያ ኦ መፍቀር ሰብ ደጊብና ካብረራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንደምና ኣና ንኣገልገልትኻ ንኩሉ ህዝብኻን መፈራረዲ ኸይኮነና ንምድሓና ንመደምሰስ በደልና ብእንዝላል ነሰራሕናዮ መስተስረይ ዝተላለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎሚ ኩሉ ሰዓት ንዘለዓለም ዓለም ኣሜን። ለጸሎት ለኩልክሙ መንፈስ እጅኻ ኩሉ ዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልብ ንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ ሐዋርያት ርትዕት በኀበ እግዚአብሔር ጭርያላይሶ ለኩልክሙ መንፈስ ደግምና ኩለን ዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ምንትር ሰሊቃና ጳጳሳትና ኣባ አንጦንዮስ ንልምን ኣለና ንስሜተ ክህነት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋል ሓለዋ ካሎና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ልዮ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ዘሀገር አባይ ኤርትራ ወዲህ በርዕሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንሥእ
ጸሎት እግዚኦ ሰላም ለኩልክሙ ኩሉ ነሳሐ እግዚአብሔር አብ ጎይታ መድኃኒና ኢየሱስ ክርስቶስ ንልምለና መፍቀር ሰብ ካብረራ ኻን ልምንለልና ለና ጎይታ ንማሕበርና ዘክርሞ ባርኮ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ማይበርነ ሰላም ንበል ኩልነ በጥበበ እግዚአብሔር ጸሎተ ሃይማኖት አምላክ አብ አዘኩሉ ሰማያት ወምድር ሓደ ጎይታ በኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልዳ ዋህብ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ መንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ዘለኣለም ዝመጽእ ሕይወት ተስፋ ንገብር ወንሴቦ ሕይወት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ድማ ይቐረብ ንሰይጣን ንሰራዊት ምስተራለው መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ይቕረብ ኢደይ ካብ ስጋዊ ርስሓት ከም ዘንጻኽኹ ከምኡ ድማ ካብ ናይ ክልኹም ሓጢኣት ንጹህ ደፊርኩም ኣብ ናይ ስጋ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ድምለስ እምበር ደፊርኩም ኣብ ናይ ክርስቶስ ስጋ እንተቐረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘሰሓቐረ ወይ ሰሓቐን ወይ ተዛረበን ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘቃለለን ኣብ ልዕሊኡ ከም ዘሽካዕለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ውሃብ ሰላምን ፍቕርን ክፉእ ሕሊናን ቅንዓትን ስጋዊ ፍትወትን ኣርሐቐለይ ፍቕርን ሰላምን ዘለዎ ዘመን ሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጥንበሮም ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ
ለጸሎት እግዚኦ ለዛለነ ሰላም ለኩልክሙ እግዚአብሔር አብይ ዘላለም ዘላኮ ለሰብ እንበለ ሙሴና ዘላለም አብይ እግዚአብሔር ንሰብ ዘይጥፋት ዝፈጠርካዮም ቀደም ብቕና ሰይጣን ናብ ዓለም ዝኣተዎም ሞት ብምምጻሕያ ወድኻ ብጎይታና መድሓኒና ንየዝኩር ዘተጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኸያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበልባ ዘመስግኑኻ ስብሃት እግዚአብሔር በሰማያት ሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቕሚን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይውን አንጽሃና ንኹልና መንፈሳዊ ምስዓም ነንሕደና ንሰዓም ድዋት ግበረና ሃሌዮ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅዱሳን ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብዘለካ ለምን ኩሉ ሰዓን ዘላለም ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ዚዩተ ጸሎቱን በረኸቱን ምስኮለም ርእሰ ሊቃነ ጳጳሳት አባ አንጦንዮስ ጳጳስና አባ መቃርዮስ ምስኩልና ህዝበ ክርስቲያን ይኹን ሃገርና ኤርትራ ድማ ብረድኤትን ሰላምን ዘለዓለም ይሓልወልና እግዚአብሔር ምስለ ኩልክሙ መንፈስከ አተተ ወለአምላክነ አልባብክሙ ካብ እግዚአብሔር አምላኽና ምሕረትን በረኸትን ይውርደልና ቅዳሴና ይቀበለልና እግዚአብሔር አምላኽና እንጸድቀሉ አእምሮ ይዓድለና ኦ ጎይታ ሰማያዊ ነገር ክንርኢ ምድራዊ ነገር ክንቀትል ድማ በዓልኻ ደግፈና ንሓዋርን ዘለዓለም ዝኾነና ክንሓሪ
እግዚአብሔር አምላኽና ዓይኒ ልቦናና አብርሃልና ሕማማት ፈውሰልና ዝደኸሙ በርታዓልና ዝሓዘኑ ጸናናዓልና ዝሞቱ ባሮትካ ወለተ ጊዮርጊስ ወለተ ጊዮርጊስ ወለተ እግዚእ ነብስ ኩሎም ሰማዕታት ገነት መንግስቲ ሰማይ ዓርፈልና እግዚእ ሃረያ ነብስ ኩሎም ሰማዕታት ገነት መንግስቲ ሰማይ ዓርፈልና ባሒሎም ዘለዉ ኣክበልና ተጨኒቖም ዘለዉ ድማ ርህወሎም እግዚአብሔር አምላኽና ኣፍ ደገ ቤት መቕደስካ ድማ ንኹልና ክትከፍተልና ብመንፈሳዊ መንገዲ ክናትዎ እግዚአብሔር አምላኽና ኩለንተናና ተለዊጡ ናብዚ ቅዱስ ኣዳራሽካ ክንእከብ ድማ ባዕልኻ ደግፈና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ይቀደስ ስምካ ወርዳም ታብ ሰማይ ከምኡ ድማ ምድሪ ይኹን ዕለት ጌራና ሃበና ንሕና ዝበደልና ሓደግናሎም በደልና ናብሳና ደገልና ኣብ ክዋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልናኺ ድንግል ብስጋኹን ድንግል ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ኸበነስ ብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦምነተ ጸጋ እግዚአብሔር ምሳኺ እዩ ወፈስቲ ደስ ይበልካ ሓጢአትና ንኻድገልና ፍቅሪ ክርስቶስ ምንታና ምሕድ ለምንልና ኣሜን እምቅድመ ዓለም ወእስከ ለዓለም ሃሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለምን ግዛዕ ንዘለዓለም ብሰለስነቱ ሎ እግዚአብሔር ብመለኮቱ ሎ እግዚአብሔር ኣብ መንግስቱ ሎም ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግስቱ ሎ ሰማያት ከይተረበ ገጽ ምድርን ከይተረአየ ሓመል ማላት ከይበቆሉ እግዚአብሔር ኣብ መንግስቱ ሎም ቅድሚ አሜን በእንተ ብፁዕ ወቅዱስ ዘሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘያኩቱከ በጸሎቶሙ ወበጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በበረኸት ሰማያውያን ምድራውያን ባረኽ ጸጋ መንፈስ ቅዱስ ናባና ላኽና ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና ጸጋ መንፈስ ቅዱስ ናስካ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስቲ ስላሴኻ ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ምርሓዮም ብሰላም በጥዕና ነናቦቶኦም መለሶም ንፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይ ዝዓመ እዚኣ ፍረ ምድሪ እውን ባረኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን
أديتنا نحواتنا نحتنا نعرف كرسوس أملاخنا أبي يوسالم سماوي تواقوم خفلهم بعتان بقربان بويني بميروم بمبرهتي بمقالة بمصحفة بابات باقحبة غرسيان نزحالو يبارك وكرسوس أملاخنا محرة مركبة بزي مسانات أكيوم زلو كلهم رهرهالهم أبزي ما فريم دنقات إن من بركة مصوات نزغرب الكا تقبلوا لهم استجن غسبنات كل حقس بتنع معصر تنتأسرون أبسدتنا مركون نزلون وممهرنا بمرير مجزات تتحزنوا أملاخنا بمحلة كادحنا وممهرنا إيس كرسوس نابا خاب نسأل يلقزي خنذكرهم زازوزنا كلهم أبسمياوت منكس خاز ذكرهم من عين حتياتين يا باري خون ذكرني وقوي تهز بخادحن رستخاو مبارك ساب نزل عالم العلاب اللهم قاسي من وقوي تهز بخادحن رستخاو مبارك ساب نزل عالم قاسي من العلاب اللهم وقوي تهز بخادحن رستخاو مبارك كساب نزل عالم قاسي من العلاب اللهم ማሮም እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን سمع يسمع مدرون تنتبه المسارات حنزون يدنقصوا تنبروا تنسئوا فقال ولد مريم تانقد بنصر دنقلنا እግዚአብሔር ተወልደ ተመልከቱ አብደን በእስሳት ነብረ ገጽ በረከት ንግስነቱ ተቀበለ ከባጥባታ ዲዩ መግብና ድለ ከም ህፃናት በኸ ምግሃድ ተመላለሰ ከም ሰብ ተራእየ ببن اشتو عبي اب 30 عامت اب يردانوس تطمق كم سب كوينو صمك صوم ما برخ حدره بديابلوس تفتن بحيل ملكوت نغزات صلمات سعره وسطو تقبلوا قدوس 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 እግዚአብሔር በሰለስነቱ ቅዱስ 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 ይሁን በዓሉ ቅዱስ ተሰምቶ ትሕትኑ አራየ مسكال كدو يتنسب زفترن عدام كبرعت حتيات حرام انت خوت داون مكرا مسكال زرقح دويك مو كساوست انت بعتين عمي عقنبه نساه بسام بدو كدوسات وبطوعات اللين بلنا سمعنا باخا
ናባቡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጹሐን ሐዋርያትን ሃቦም እዚ ሕብስቲ እዚ ንሕድገት ኃጢአት ምን ተኻትኩም ዝቁረስ ሥጋ እዩ እንክብልዑ በሎም ማይን ወይንን ሓዊሱኻ አመስገነ ባረኸሞ ነቶም ቅዱሳን ደቀ መዛሙርቱ ንጹሐን ሐዋርያት ኩሉ ዝጽዋ እዚ ንበጃ ብዙሓት መንታኻትኩም ዝፈስስ ደመ ኢሉ ሃቦ አይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቆምሉ ንዑ ኣብ መጋብኣ ያቆምዎ ኣብ ዕንፀይቲ ሰቀልዎ ብመስማር ሸንከርዎ ርእሱ ብበትሪ ወቅዕዎ ጎድኒ ብኺናት ወግእዎ ነቲ ንእስራኤል ንሰብዓ ዓይን ካብ ሓደ እምኒ ማይ አንቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሳ አስተይዎም ሞተ ዘይመውት ሞተ ከመ የሳር ወለሞት ሞት ከመ ይሃይዎሙ ለሙታን ሞተን ሞት ክስዕሮ ሞተ ከምቲ ብቓል ኪዳን ነቦታት ተተስፎም ንሙታት ከተንስኦም ሞተ ሞተ ከግዚኦ ወልሳየት ቅድስተና እርገተከ ወዳግመ ሳተከ ንሴባከ ወንዛምነከ ንስለከ ወናስተበክዓከ ኦ እግዚእነ ወአምላክነ ኣብ ዕንፀይቲ መስቀል ኣውረድዎ በብታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይ መዓልቲ ኣመዛለሰለት ተንስሞታን ውቦ ሃበሃለዎ አዳዩ ግባንህም ዋሰራዮሙ በጽርሐ ጽዮን ኣብ ሳልሳይ መዓልቲ ካብ ሙታት ተበሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም በርብዓ መዓልቲ ንሰማይ ኣብ ዝዓርገሉ ግዜ ማይ ኣብ ተስፋ ተጸበይላ ዞም ሓባ ምሳ መዓልቲ መንፈስ ቅዱስ ከመሃላል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስቲ ዝን ናብዚ ጽዋ ዝን እውን ከማታቶም እቲ ቅዱስ መንፈስ ስደን ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ
ደመይ ወዝ ሰተ መሳይክ ነብር ዩ አናውን ምጹኽ ነብር ኢልካ ከምዝ ተዛረብካ እግዚኦ መሐረነ ማገነ በኩሉ ልብን አሰብኩ ለእግዚአብሔር አምላክነ ህብረተ መንፈስ ቅዱስና የከመ ይጸግወነ ለከመ ህልወ ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንፅሕን ክኾኖም ሓደ ጌርካ ሃቦም ሃበነ ንበር በዘዚአከ መንፈስ ቅዱስ መንፈስ ቅዱስ ወበወሰነ በዝንቱ በርዙበራ በመብከን ህየው በኩሉ ዓለም ዘለኩሉ ዓለም ዓለም ከስሙ ለእግዚአብሔር ስሙ ለእግዚአብሔር ወብሩክ ይመጽ በስመ እግዚአብሔር ይትባረክ ስብሐት ኮን ለይኮን ብሩከ ለይኮን ብሩከ በገ መንፈስ ቅዱስ ላዕሌነ ለሳለነ ሰላም
ኩሉ ከሞ አይቴ ብሔራ ለጥበብ ዋይቴ ማህደራ አይቴ ደወላ ወባይቴ ተረክበ አዘረፉኖታ ንጥበብ ሃገራ በዩ ምሕደሪያ ኸበዩ ወሰና ኸበዩ أسر مقدة خبي ترخبي بحر تساقيرو بغيح ورق من تشايطا لعل دمنات ديبو زورة داخمانيو موات السب مقدة يفلتنيو أبهر سبوني اللان كاب كله سب ترسعت كاب كله عواب سماي وانتحبت نعازو طري مسك زيابهير تعرارخو نعازو طولخا موتيفوتو كاب صحاين كاب كله نبرت كواخبت تدمغ مسبرها النا تنصاصرت كان السخم قدامي تخوينا تركب أبرقان كلان خلو تحدث ببتو لدونا بنفس تاركان تمحال علف نسا خاب كبر عنق تبلت يا كل خبري اي مزازناني خبرن تزازنا تايو صنعاتن ايمرن ونا تايو نقسات باي نقسو حيالات ون با صدق يصحفو عبيتي با خبري ومكان با يخبروا مكان انتخاب ارس منكس سمايات يورسو نزف قروا تفكر نزحلوا واتحلوا نعاز دلي خامس موقس يرغبو مقد حقنيا مقد حق تغير بحقنيا سب تحدر نزف قروا طريت من تكتبهم من مزاقبتهم تدلاخت ملئن باسر صدق تملالس اتن كل زفلت نص ما يفلطا اتن كل زمرمر نص ما قد اقنعه نص ني اي قفتاوي اسرائيل قدسون هابو بدحر زي ام مدري ترايت كم سب ون تملالست انه نجزا رسا بيتها نطت شوعات عنودا اقمت سبحت حردتنا جزا رسا وين ابغن ازللت ما اداونا سنادت اقلقل تامنا ويحسب كت فلطت زي بلونا باي يلقس ان بلت لاخت نتو مايمروز غدلهم كا حبستي بلعو وين يبون ستيو دنقرنا حديكم بهوت نبرونا بلت صوعت طبب زتبهله جنا بطبحات سكو زتبجونا بمفساس دوم زتشايطنا نزل عالم نمنقسو زحارينا مدحانينا ايو صليو أبونا سمعت يتقدس تعالى منقسك ويقول كما بسماء كما سيسعينا ليلتنا
ለመድኃኔዓለም ወይቸልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ታገጹ ለመድኃኔዓለም በአሚነት ያው ክርስቶስ መኳንንት ለተቀወሙ አትቱ ርእሰክሙ በጊዕም ጻብኡ ክንሕጐስ በዒንትና ንርአዮ በዳውና እውን ንጥራሓዮ ስቁም ዝሕብስቲ እዚ ሓደ ይኹን ደሞ ናብ ዝፅዋ እዚ ይፍሰስ ካባና ንሓደ እኳ ነዚ ሕብስቲ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ ዘምስለ ትስብእቱ ለዓለመ ዓለም ለእግዚአብሔር በፍርሃት ከእግዚኦ ነሰገድ ወንሴባከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓትካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውዒኻ ብርዛ ክውሑ እዚያ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ኸጥዋን ከናውፅኦ ናይ ኩሉ መፍትሒ መንግስተ ሰማያት ንዓኻ ክህበካዮ ምድሪ ዝኣስርካዮ ብሰማይ ዝተኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ብሰማይ ተፈትሒ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥን በደለኛም ዝኾንኩ ብኣይ በቓል ባርያኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንኩ ኣገልጋሊኻ እውን ንሓልዎም እንተማሕፀኖም ከምኡ ኃጢአተኛን በደኛ ዝኾንኩ ንኣይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥን በደለኛም ዝኾንኩ ብኣይ በቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢአቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገመን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና ንኹሉ ዝኾን ፍትሓዮም ሓጢአተኛን ዝኾንኩ ንዓይና ኣገልጋሊኻውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘከሮ ንፁዕ ጳጳስና ኣባ መቃርዮስ ዘከሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን በሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጎስን መዘመራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለዉ ንዝዃን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብቲ ከዋይ ማቲከ ወለተ እጅ ወርጊስ እግዚኣብሃርያ ነብሲ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን ኣንብርናናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መምሓል ምጓዝና ድሕንና ብክሕደትን ብርክሰትን ምስ ክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባራ ድሕንና ጎይታ ጥበብን ሓይልን ልብን ምስ ተውዓልን ኣእምሮን ሃበና ካብ ልሳዕ ካብ ዝፈታተልና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፀሓፈልና ብጎይታና ብኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋና ፅንዓት ምኡ ዘለካሎምን ኩሉ ሰዕን ንዘለኣለም ዓለም ኣሜን ግእዝ ናብ እዝሊ እዝሊ ናብ ግእዝ ብዝተለወጠ ግዜ ብዝሓለፈ ቀለም ብዝጎደለ ብዓይኒ ምሕረትካ ነፅረኒ ጽር ቅድሳት
ለቅዱሳን አሐዱ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ ማረነ ክርስቶስ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ውስተ ንስሐ ሎክሙ ርእሰክሙ እግዚአብሔር አምላኽና ብንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም በዘ ምሕረትካውን በደሎም ደምስሰሎም ካብ ኩሉ እኩይካ ሰውሮም ይሓለውን ዝቐደመ ኣበሳዎም ሰላም ይቕረ ኢልካ ንነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸምሮም ብሓደ ወድኻ ብጎይታና መድሓኒና ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋናን ጽንዓትን ብዘለካሎም ኩሉ ሰዓን ዘላለም ዓለም አሜን። ለጸሎት ተሳለነ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታና መድሓኒና ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ንስርየት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ጎይታና መድሓኒና ኢየሱስ ክርስቶስ ክቡር ደሙ ኣሚኖም ካብ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝውሃብ እዩ አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ አሜን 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 አሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምኽልቶ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ምሰናይ ምስክርነት ሰማያዊት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣሜን ኣሜን ኣሜን። መለኮቱ ካብ ትስቢቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብምነት ንትቕበሉ ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን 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 አሜን። እዚ
እዚና ጎይታና አምላኽና መድኃኒና ኢየሱስ ክርስቶስ ዘመንውን እዚና ጎይታና አምላኽና መድኃኒና ኢየሱስ ክርስቶስ ስጉን ደምን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስለ ዋ ሰማያዊ አቡን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን አሜን። ኦ እግዚአብሔር አምላኸ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ መንታይ ሞይቱ እዩ እሞ በዚ ኩሉ ሓጢአተይ ኣናሕስየለይ نو أب قراني وزفسسن سدم ودخا من تاي ترعلو تزارب ما يبارك حتى تسريخو درمو تقبل اللي كما يفور ودخا من تقسم ركا قنات الشكر تقبل يوم سلحان كون سيطانا وسلب بياتي بمن تقوغيني يومو او قويتا نسوس ناخذها سلازخنا محرت كابني بمغنيات حتيات كتيلني يو كاب هيوتي كاب خافلي نعاين مسحات كاب زي سقب زي قوارس دفار سيد انا دحنني اوغيتا نسخان غسين املاخين مدحنيني خامو نعين بارخا غسل نفسين سغاينا كصلي سلام لك انزنسك نبلش مريم من نستبقواجي نبيشي بنتهنا بيجي وياجي محبوجي يوم دنقل بارجي صلتشنا مريم نبلايد أملاك تأبي نفسي لك جاير وتحسي منفسي بأملاشي ومدهنيه اسم رئيه ماما العموتو ناوم زيسي أسبسوني كل تولد اسم قبرلي دهاي الأبياتا وقدوس سمو وساهلوني لتولد تولد اللي يفرهو وقبر حيل بمزرعتو وزروم للي أبي ولنا لبهم ونسدهم لعيالان من أبنهم وأبيهم لتوتان أسقبهم بركة لروبان وغفرهم وراكم لولا وتوفوا لإسرائيل وذكر سيلو هم لأبوين لأبراهام ولزروس كالعالم إلهام سلام لملكاهنا أويا جمبر سانم تولو زولور والماريام مازن ملكم في السوء وتعلم العالم وعلم بسلام تمايزنا دنقل በስጋችን ንጹሃን ተለብሰው ዚዳንሽ ጽኑ መንበሬ አምላክ ገብርቺ ዛወፈች ንግሶ አግር ጸሎት አዛግረንሶ ወሃበች ምግብና ስጋሁ ነፍሶ نزازيتنا محازن وهاي لورزتن أمرسان محازن جتا تولو بري محن وسان ومانا بتسان القوتان بجي صلوتان وبجي نسوه قربان لنا شوتي يستزمك ولاديت أملاك مريم ولاديت أملاك مريم انبلس وبساب وركابي بين زاقرب كليتشي نسيتك علي بابي بلدي مبارك دابوش ما ذاكر لنا إبليسي ونزلك بابي بستكفت شعياسي يورد منفس قدوس بلاي له بسوء وينو سبب الكان سقا منفس قدوس بلاي لذاتي قدس بيت كريستيان سلام لكم صادقان وسمايت العرف وذات الات معيانا لمن بزرت قسالو قدم فتاري بكل ساعة نبلن ساعة ياني سلام لكم صادقان ذات الات كلكم دوان سبا اسماتكم وقرشان الزمان سلاسي أنتم تذكرون بصلاتكم بأنت مريم أمو سماي سنة رسول بسقاه ودمو كنانيك هابا الهاجر وتركا كان لون الهاجر لقدس كريستيان مهرنا كريستوس
مهرنا كرسو أنت مريم مهرنا كرسو أنت مريم مهرنا كرسو أنت مريم مهرنا كرسو ساريلا مريم يقبلنا وقويتا يسوع كريستوس بحاتيات أبتتتع سبنتي كتحدر زقباني كون أنا قلت عكاية أبكر مها ومسرع سريحي أمو باريا خمس سار كان زفتر كي أزقاي نفسين كذا أزقام راسار سريحي قلسنا قبريا بالليل تغني نعيب مفتار كان من تمدحاني سلسلة زغن كان من تخبر مسكل كان مع ويسن زغن موت كان أبصار سيتي معالتي متنسا خان وقويتا كاب كل بدل المرقى من كاب كل حاتيات رخصة كتنسهني لمن كان محسنا كان الله نزي سقا خان دم كان مستقبل كن موقوسن مفردنا يخونن محرن دا يغرب للي وهي وتعلم بو سريت حاتياتي نحن نفسين هابني مخلطو قن دنقل زغنت ولاديتك منا قدسنا مريم لمانو منا يوحنس لمانون بطلت كلهم قدسان ملاختم كلهم سنة يتقاللتي سمايتاتين تاركانن زعن زلالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ናይ ሃገር ኤዶም ኤጲስቆጶስ ናይ ሐዋርያት ወደ መዝሙርን ረድእን ሄሬኔዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንሥኡን ረአይዎ ናብ ሰማያት ዓረገ بإግዚአብሔር ከዓ ተኣመነ ንዘለዓለም እውን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚኣብሔር ንሱ እዩ ምስ ኣብን መንፈስ ቅዱስን ኩሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ ኣብ ኣሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋጊ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹሪ ነቢያት ኣብ መላእኽቲ ድማ ንጉስ ንሱ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እዚ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል እውን ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ተወልደ በጭርቕቲ እውን ተጠቕለለ ኣብ መብልዕ ማል ደቀሰ ጓሶት ረአይዎ መላእኽቲ እውን ኣመስግንዎ ሰብ ጥበብ እውን ሰገድሉ ዮሐንስ ገለጾ ኣብ ዮርዳኖስ ከዓ ኣጥምቆ ኣብ ምድሪ በዳ ተፈተነ እግዚኣብሔር ምዃኑ ተፈልጠ ሐዋርያት ናብኡ ኣጋብአ ወንጌል ወንግስተ ሰማያት መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ነይንቲ ዕውራት ከዓ ኣብርሀ ንምውታን ኣተንስአ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፉ ኣሃቦ ኣሕሊቕ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝሞቱ ትንሣኤኦም ነቶም ዝበስበሱ መድሃኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዒኦም ንሱ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንችሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር አምላክ ካብ አምላክ ዝኾነ አምላክ ካብ እግዚአብሔር ተወልደ ወልድ ኢየሱስ ክርስቶስ ንዘላለም
ንሱ ንጉስ እዩ አሜን በረከት ናይ ኩሎም ቅዱሳን ምስ ኩላህና ይኹን ጸልዩ በእንቲአነ ወበእንተ ኩሎሙ ክርስቲያነ ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ለተዋይከ ወለቀደስ ቅዱስ ሀበኒ ከመንሳእ ለሕይወት ዘተሳለም ዘእንበለ ሀበኒ ከማስተሪ ለስብሐቲ ወየውለከ ዘገብር ዘዚአከ ፈቃደ ፄዋከ አብ ወፄወ መንግሥተከ ይትቀደስ ስምከ በላዕሌነ ኃያል አንተ ስብሖት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ስብሖት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ለእግዚአብሔር በቅዱሳኑ ሰብሕዎ በጽንዕ ኃይሉ ሰብሕዎ በክህሎቱ ሰብሕዎ በከመ ምዛበዩ ሰብሕዎ በቃለ ቀር ሰብሕዎ በመዝሙሮ በመሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ናክቶ ለእግዚአብሔር ቅድሳቶ ነሲያነ ከመለይወተ ነፍስ ይኩነነ ፈውስ ዘተመጦነ ንስእል ወን ማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ስምካ እውን ባረኽ ኣለኹ
ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘላለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ዛረብ ስጋ ስለበሰ ኩሉ ድማ ንቅዱስ ስሙ የመስገን ዘላለም ዓለም نفسي كم بحدش كلنا نزحز እግዚአብሔር አብ ጎይታና መድኃኒያን ኢየሱስ ክርስቶስ ንልምነለና ልማናና አይነ ዓቀና የተቆጣዓና ምሕረቱን ከበና ያልሐቀንሞ እስመ መሐሪ ውእቱ እግዚአብሔር አምላክነ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስጋና ሓደ ከም ዝገበርካ ደም ቅቡእኻ ድማ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ብልብና ሕዘና ኣምልኾና ብልዕና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር መገዲ ስጋውን ኢና ንነብር ንስኻ ዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተዳ ምሒርካና ሽዑኻ መሓሪ ትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጽድቆም እውን እትፈድዮም ዝቐደመ በንን ይትስክርለነ አበሳነ ዘትካት ፈቶናይ ከበነ ሳይልከ እግዚኦ ሀብከ ንጸር ሀብከ ናወዩ መሃለል ለዓለመ ዓለም አሜን ጎይታ ወናባኻ ንጥራዕ ናባኻ ንምህለል ናባኻ ንእውለና ናባኻ ናብ ትረድእ ኣምላኽ ናባኻ ናብ እትምሕር ኣምላኽ መድሓኒ መሓሪ ኢኻ ንስኻ እሞ ጎይታ እጅውን ካብ ዝብልዕልና አንጸላሊ ዘሎ ምእንቲ ስጋኻ ደምካን ኢልካ ኣብዚ ሕማም እዚ ክትምሕረና ንልምነካ ኣለና ኣብ ደገ ቤተ ክርስቲያንካ ብእምነትን ብሃይማኖትን ብእምነትን ብመንፈስን ከም ዝረሓዋ ክትገብረልና እሞ ናብዚ ቅዱስ ቦታኻ እግዚአብሔር አምላኽና ኩሉ ግብረ ኃጢአትን ኩሉ ምድራዊ ነገርን ቀትልና ናብዚ ንጋብኣሉ ንዓኻ ነምልኸሉ እዋን ክትበልና ንልምነካ ኣለና ነቶም ዝሓመሙ ፈውሶም ዝደኸሙ በርታዓዮም ፈሒሎም ዘለው ድማ ክቦም እቶም ተኣሲሮም ዘለው ፍትሓዮም ዝሞቱ ባሮትካ ብናይ ነብሲ ዕረፍቲ ሃቦም ነብሲ ኣግብርቲከ ዋይማትከ ወለተ ጊዮርጊስ እግዚአብሔር ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና
امتنا ورياز مارغان صلوة سمايات نبر ربنا نبلنا سواء كلنا بسمايات نبر ربنا سكاي قدس وارغان تاب سمايكم بالمال وقريون على تليرانا للعالمنا انا نزبو دلنا ودلوكم زحرقنا لهم بدلنا نفسنا حدقنا وقواد حنا نفر فتنايتت ونا منقستين حائل الكبر بزلال المكان امين وزينا مريم بنا قدس قبيل مراسنا سلام لك الله حنا خير انقلي خير سقاوان تنقلي خيات تقابر مدى سراوي سلام لك الله صغيغة بن السبر رفيقي ورسقم رفيقي وفزي سقا قابي مشاخي وفي السيد داسي بلكي حداتنا حقنا وفقنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ። ናይ እግዚአብሔር ቤተሰብ ከመይ ሓዲርኩም? እግዚአብሔር ይመስገን። ደህና ሓዲርኩም? ሩሕሩሕ ፈጣሪና ብድሓነ ሰላም ክሳብ ሰዓት ዝዓቂቡ ብቅዱስ አገልግሎት በዚ ክንራኸብ ቅዱስ ፈቃዱ ስለ ዝኾነልና ናይ ባህር ምስጋና ይብፅሓዮ። በዚ ሰዓት እዚ ንኩሎም ኣብ ፀገምን ኣብ ሽግርን ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ጽኑዕ ቤት ማእሰርቲ ዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ዕረፍቲ ነፍሲ ይሃቦም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ነዚ ቅዳሴን ውዳሴን ናይ ቤተ ክርስቲያን በዚ ዘሎ ህልው ኩነታት ምኽንያት ኣብ ገዛውትኹም ኮንኩም ብኣንቃዕድዎ ትከታተልዎ ዘለኹም ህዝቢ እግዚአብሔር ንቡርና መሊሱ ብሕብረት እንገባኣሉ ጊዜ ክሳብ ዘምፃልና ትትገብርዎ ዘለኹም ዕፅፍን ድርብን ጸጋ ይሃብኩም ትብል ቅዱስ ቤተ ክርስቲያን። ናይ ሎሚ ቅዱስ ቤተ ክርስቲያን ንመግቢ ስጋ ንድሕነት ነፍሲ ንተስፋ ንህይወት ክኾነልና ዝሰርዐቶ ኣቦና ኣብ ቅዳሴም ዘንበብዎ ወንጌላዊ ቅዱስ ሉቃስ ኣብ ዝፀሓፎ ምዕራፍ 24 ካብ 33 ክሳብ 40 እዩ። ኣብ ቁፅሪ 39 ኣነ ባዕለይ ምዃነይ ኣእዳወይ ንኣጋረይን ረኣዩ ከም ዝነዓይ ዘሎኒ እትርእይዎ ዘለኹም ንመንፈሲ ስጋን ዓፅምን የብሉን እሞ ኣረምሲስኩም ረኣዩኒ በሎም። ናይ እግዚአብሔር ቤተሰብ ኣረምሲስኩም ረኣዩኒ ኣብዛ ዘላህና እግዚአብሔር ዝፈቐደልና ቁርብ ደቃይቕ ንሪኦ ኣረምሲስኩም ረኣዩኒ ጎይታናን መድሓኒናን ኢየሱስ ክርስቶስ ዓቕምና ይፈልጥ እዩ፣ ድኻምና ከዓ ይፈልጥ እዩ። ኣረምሲስኩም ረኣዩኒ ብዙሕ ግዜ ምርኣይ ክለዓል ከሎ ናብ ዓይኒ ጥራይና ንወስዶ እዩ። ጎይታና ኢየሱስ ክርስቶስ ግን እንታይ እዩ ዝብሎም ዘሎ? ኣረምሲስኩም ረኣዩኒ። ስለምንታይ ኢኹም ኢልዎም? እንታይ ስለ ዝጎደሎም እዩ? እንታይ ክምላኣሎም ስለ ዝደለየ እዩ? ኣረምሲስኩም ረኣዩኒ። ካብ ኩሎም ደቀ መዛሙርቱ ኣረምሲሱ ዝረኣዮ ዮሃንስ ጥራይ ነይሩ እዩ። ኣብ ሕቕፉ ጎይታ ወንጌላውያን እቲ ኣብ ሕቕፉ ጎይታ ኮፍ ኢሉ ዝነበረ ይብልዎ። ኣብ ጎይታ ይሕቆፍ ነይሩ እዩ። ኣብ ጎይታ ስለ ዝተሓቕፈ ንጎይታ ስለ ዘረምሰሶ ንጎይታ ኣረምሲሱ ስለ ዝረኣዮ ኩሉ ድኻም ስጋ ጠፊኢሉ፣ ፍርሓት ጠፊኢሉ፣ ፍትወት ስጋ ጠፊኢሉ
بكل الصعوبة نبرة يوحنس وانجيلاوي بزي مخنياتي حواريات كلهم كهاد مخلو أم مسكال كساب موداتا تتويلو علات عربي زتغاتات طولوين سلازي قويتانان مدحينان يس كريستوس شعون حواريات لو مخا نعين نعاخمن أرمسيسكم رأيوني كابتم أرمسيسو زفلت أكلنا كابتم حد هواسات كابتم حموشة حد إيو أرمسيسكم رأيوني كم زبل اللزلو قويتانان مدحينان يس كريستوس لب أملاخ داويت أم معرف 103 قصري 14 فطرتنا يفلت يمو حمد مخانا يذكري كبرن زخر سمو يخون حمد مخانا يذكريو سلازي እግዚአብሔር رحرحن محارنيو نخورا دونغواي بسهل دما ملو كل جزية أيجنحن نزل ألم كأ أيكيمن كمتن حياتنا أيجبرنان كمتن أبسانا دما أيفديناني سماي كمدر العل كم زبل كم دما محرتو نابتم زفر هو يسلتن مبرق كمبرعب كم زرحب كم خانا أبسانا كبانا أرحقو كمتي ولادي نولد زرحر حلم كم إجزابير نزفر هو يرحرح اللومي فطرتنا يفلت يمو حمد مخانها يذكري سلازي خايو أرمسيسكم رأيوني بتا معلت تياتا لعيلوم ناب يروساليم تملسو نتوم عسرتو كلت نتوم عسرتو حد نتوم مساتاتهم زلوخا تأكيبهم رخبوهم نساتهم كأقويتا بحق تنسيو نسمون كوات رأيو وبلو بتوم كلت دما أتي أمجدي زخنا نجرا مسقرة سخاء كمي كم زلليون نجاروم اليوم كلت كاب يروساليم تسفق وريزوم نيامهوس جزوم يخدونيروم كل جزية سب تسفق ورز كله فرح كله مستوى عليه وحدمه أنفتو يتفي سلست عامة سلست ورحن مسقيتها تمالاليسوم دحرت نسايوغن يروساليم قريفهم نيامهو سخدونيروم حيزومو زنبرو عرستغن بزعبا قويتانير ابت مقد زخدلو بزعبا تخاب قويتا زفلتو زتمهرو سلازي بزعبو سلاز نبرخا قويتا يس كريستوس مساعتهم حوس إلو كل نجار ترجم اللهم كل نجار جليس اللهم جاني حوام قسيس وام كأني خنياتو أنتم نبياتن صحفاتن نزتزارو بقال نمئمانن نمفلاتن لبوم زدونغوي عاشو إلوام أبغزوهم آتيو انجرا مسبارك اللهم جن أعين تلبوم تخفتامو على ليوي شعو كاب يروساليم نيامهوس كي قدو زي كونس كاب يامهوس ني يروساليم تمليسوم ناتو قدلوهم سلازم اللهم من مخانو سلازي رأيو كابتن ساي خمس تنسق سلازي رقاقزو كاب يروساليم نيامهوس مخاد كاب منفساو نجر نابسقاو نجر كاب قدسنا ناب رخصت مخاد ندحريت مملاس مالتي قويتا مسدقفوم جن ني يروساليم تمليسوم ني يروساليم تمليسوم كا اتي انجرا مسقرسه اعين تلبونهم كم تخفته كم زلليو ندق مزامرتي كنغروم كبسروم جمري نحنا تسفا غريزنا يروساليم قديفنا نيامهوس كنكيد كلنا مسانا كم زز مسألة قاشا تحويسو نحنا آية لنا يون بزح علي لنا بزح الزراري بنا أبقزعاتيو انجيرا باريخو مسحابنا قلنا عين تلبنا تخفيتو على لينا يو سلازي قويتا برقز تسيو إلوم نا تزاربو خلو يقويتا يس كريستوس ازي خزاراربو خلو خا يوحنس إيسوس بعلو أما أكلهم دويلو سلام نعخاتكم يخون كبرين زخرسوم يخون تعكيبهم بزعبات زرعيون السمعون
بزعبا قويتا بزعبا تنسايو ناتزاربو خلو أما أخلهم ترخيبو انتايلوهم سلام نعهاتكم يخون لومي إذن عنا يدلينا لومي إذ سلام زي نجزانا يدلينا لومي سلام زي نبت خريستياننا يدليا لومي إذ سلام زي نهاجرنا يدليا لومي إذ سلام زي نعلمنا يدليا أما أخلهم ترخيبو سلام نعهاتكم يخون كما يتزاربوز نورو رستي بزعبوي تزاربوز نورو بزعبا منفساو نغريو يتزاربوز نورو بزعبا تنساي سلازخا نحق እግዚአብሔር ليتن معلتن زمرام رسب بصيو كمتا اب ገንገን وحزما يستتخلتهم ቆጽላ ዘይረግፍ ፍሬአ በብግዚእቱ ቢኸውን ኩሉ ትዝገብሮኻ ይሰልጦይ ቃል እግዚአብሔር ከነንብብ ኮለና መንፈስ እግዚአብሔር ምሳና ያሐብር ቃል እግዚአብሔር ክንጽል ኮለና መንፈስ እግዚአብሔር ምሳና ያሐድር አቤቱ ክንመጽ ኮለና መንፈስ እግዚአብሔር ንዓና ያሰኒ ድኻምና አይድግፊ ስለዚህ እንታይልዎም ሰላም ንዓኻትኩም ይኹን ንሳቶም ድማ መንፈስ ዝረአዩ መሲልዎም ፈሪሆም ሰንበዱ አማ አኸሎም ተረኺቡ سلام نعهاتكم كبلهم كله نساتهم جن منفس مسيلهم سنبدو جنا يقتلوا مالله سلزي حمد مخنا يذكريو زابير حمد مخنا يذكريو دخامنا يفلتيو حمد مخنا هاي يذكريو كمتن عبسانا أي كزعنان كمتن حتياتنا أي جن حنانيو كمي زابير محارن رحرحوني نخورا دنقاي بإكي كأتت عساي نمحرت موليو كمتن عبسانا أي كزعنان كمتن بدلنها أي جن حنان كمي حمد مخنا يفلتيو دخامنها أركيس يفلتيو سلزي سلام نعهاتكم مسبلهم تاملسي كم زابد خسيان تمهرنا أنت أخذكون نيروا مس منفسكا مثل منفسك كلوا ينيرومي نساتهم جن منفس مسيلهم أتقول له هبواميو زابير حيلي هبوامي هبنايو كمي أقدم مقدميو ثمنن عن قربيتن كل حيل سال عن كترقصو سلطان هبكم الله يلو ولا منفس تغنون ولا رخص منفس تغنون بسم زابير كرنسو سلطان تواهبهم نيريو بدخام مغنيات جن أيتا تقملون قويتا اسكريستوس مبار دخامهم كبرتع قدلوهم كمل حف كبلهم كابتوا دي قوم زلو ختسوميو أرستنان تايلنايو أرمسيسكم رأيوني تقال نحزا اسا أرستنا أرمسيسكم رأيوني لذي سلام نعهاتكم أبتزلو دراش آتيو سلام نعهاتكم مسبلهم نساتهم جن منفس درعايو مسيلوهم سنبدوي لذي امنتهم تفيو زتوهبهم سقا عصرون كفتحون سلطان زهبهم نخلو كتكاملو اي كالو نزغا انتايو اتي فرحات وديهم نعنا نتمهرتنا يساتهم حليفهم سقا منفس قدوس تمليهم كل عيوم فسيمهم زحلفو يومه نعنا يتمرت تصحيفي نساتهم دما منفس درعايو مسيلهم فريحهم سنبدو نسغا انتاي كونكم يقوم تسنبدو كم زبل حسابك سلمنتاي أبلبهم يعاتوي تاهونكم تسنبدو ناتو أبونا داويد بربار مت مدنو مت كان تخدكو نسخام ساي خامو كفو أي فرحني الساتهم جن قويتا اسكريستوس مساعتهم كله من كل منفس مسيلهم سلزنتاي لهم سلمنتاي كم زمسلن حساب أبلبهم عاتو سلمنتاي تفرحوا سلمنتاي ترعدوا سلمنتاي تتراجروا زابير مسانا خاب كونه من يزخلنا زيتو بلو انتخونكم تسنبدو كم زمسل حساب ك سلمنتاي نابلبهم يعاتو حزب زابير لمو نحنا نازل تاريخ زخين دقمو كين سنبت كين فرح كين رعد منتي نعنا نتبعتناي اتوان كبير انتخونه اتي كبير اوان جن ابيد اغزابيري زي نور كنتات
سريحنا زين وفرلو دقنا تماهيروم زي ملسلو أبيات خريستياننا نملخو زين الجبالو جزية كبير جزية كان تخونه أبيد أملاخ جن قليل سلازي لومون نحنا اتخبيد مساخة قليليو اتمرير مساخة عميو اتروحوق مساخة قربايو اتعقد مساخة قلقوليو وأملاخ كل مساخة قليل يخونو بلومبر كنفرحين كنشبرن أي قبعنن سلمنتاي كم زز مسألة حسب قبل بخوم يعطو سلمنتاي كتفرحو سلمنتاي كتسنبدو إزبلهم زلو ويتانان مدحيننا نيس كريستوس أنا بعلي مخاني أعداوين أقارين رأيو كمزي نعاي زلوني اتري وزلهم نمنفس سقان عاصمن يبلو نمو أرمسيسكم رأيوني دخامهم كدقف عزيهم دخيمهم سلام نعقم إلوهم سلمتاي تسنبدو إلوهم أي تفرحو إلوهم كمزز مسألة حساب كخمي قرونا بهم مس إلوهم كبكع مأمان سلسانو اتفرحين ترعدن سلزي وصالهم سلزي زتوقعو قنو زتشنكرو داوريو رأيو عزمي سقاي نمنفس كمزز مسألة يبولون عزم سقان يبولون زتشنكر كوق سلي رأيو زتوقعو قني رأيو أنا إيه سلزين تايلوهم أرمسيسكم رأيوني إزي إلو أقداون أقارون أرأيوم ساتوم جنا تجريمهم بحقوس مغنيات جنا مأمان سلزي سأنو نسو جلز باللعدو أبزل لكم بلوم جنا زتشنكرو شنكار نار أيوم زتوق أغنو نار أيوم حجون كأمنو أي كألون ويتا إس كريستوس كحف كبلوم حف كبلنا يزدل زلو سلازي زيد ليو كان تخونا ما انت خامنو منفس إلوم رعيدهم سلاز نبرو زبلع دولكم إلو أبكد ميوم بلعي نمنتاي ما انت خامنو خابت فريحو ما زلو خابتي رعيدو ما زلو كملسو ما انتي قسلو أرئيوم شنكارو أرئيوم غنا كأمني كألون سلازي زبلع انت لكم إلو مساعتهم بلعي نساتهم كأ مقال طبس عسان غوغو معارن هابو تقبلوا دما أبكد ميوم بلعه نسو دما ازي اتمساخاتكم كله أب حقي مسيح النبيات مزمورات بزعباي التصحف كله كفصم يقبو إلو إلى زنقركم قال إيو بلوم شعو نتن صحفات كستوعلون أأمرهم كفتلهم سلقالاتك زاهر استمسقنيهم شعو نتن صحفات فلتوو كردوو أعين تلبونهم كفتلهم سلازي ويتانان مدحينا نيس كريستوس أرمسيسكم رأيني زبلو زلو أعين تلبونهم كفتلهم مو نت صحفات كمتي زابهر زدليو كمتي نعوم زدحن كمتي نعوم كابدخام زبرتع كفرهات تبعت زهب كخونلهم إيو شعو نتن صحفات ترجم اللهم عين تلبونهم تخفتا شعو نتن صحفات كستوعلون أمرهم كفتلهم سلقالاتك زاهر استمسكنا يخون لو من بعر أمرنا ما أنت خفتيو قويتا إس كريستوس تايز بلنا زلو أرمسيسكم رأيوني اتمسحف تماهي روميوم 3 عامت 3 ورحن تماهي روميوم اتمسحف أب إيدوم قالو حجون مصحف هب إدنا له نز مصحف زي عالم كله فليتات الله عالم كله تنبو الله كم تجزأ بهير زدليو نخنبري جزأ بهير زدل زلول سلازي أرمسيسكم رأيوني نتن مصحفتي منفس مسجلس اللهم نتن مصحفتي كرد أون أعيد البنوم كفت اللهم يلو أعيد البنانا جزأ بهير خفتلنا يوهانس نزم ربساس كجلس كله أب قدامي ملختو اتخام مجمر تازنبرة نحنا استمعنايو اتبعين تنازرعنايو اتزتمتنايو بقنا ونون زرمسسنايو بزعبا قال هيوت اتي هيوت دما تقلصت اتا هيوت كا نايزل عالم هيوت رئينا إنامو نمسكر لنا بجكا يوحنس كم زيلو الصحافة يلن
بعينتنا زرعنايو بإذاننا زسمعنايو يقداونا زرمسسو كم تقدم استقلت أبحق فوقيتا خوفي بالنيري وهانسي سلازي اتي أبحق فوقيتا خوفي لزنبرة زرفك أو استهزنو لأيوسسو سلازي يوحنس انت عايزبل زلو بعينتنا زرمسسنايو بعينتنا زرعنايو بإذاننا سمعنايو بقداونا زرمسسنايو بزعباز نقر هوت بزعبازينا ننقربكم زلنا سلازي أرمسيسكم رأيوني نمنتايو أرمسيسكم رأيوني زبل أبزنا يلومي ملغ تقدس بيت خريستيان هواريا بيتروس أبزي صحفون تايل زلو سناي حلنا يهلقهم سناي حلنا يهلقهم فقد أملاح كم زنت فقدوس كاب كينا غركم سي سناينا غبركم حسار مكرا تصقبي حشكم يمو اتوم نتي بكريستوس خون سناي اخايدهم زصرفو بتزحاميهم انت خحفرو سناي حلنا يهلقهم لذي ارمسيسكم رايوني ني منفس عصم دمن يولون شنكاري رايو غنيز توغ رايو اني سلام نعهاتكم يكون سلازي سناي حلنا يهلقهم حواري قدس باولوس كا اب قدم املاخن سبن انتا زيبلو حلينا خهلوني يصعر الله እግዚአብሔር ከምዝዝ መሰለ ህይወት ናብ ከምዝዝ መሰለ ጸጋ እንዲይ ቢደሊ اب قدم املاخن سبن انتا زيبلو حلينا كهلوني يصعر الله نت صعروز نبره صعري نت هيوت كገልጸሉ ሆሎ ንጥሜቴዎስ ኣብ ቀዳማይ ጥሜቴዎስ ምዕራፍ 1 ቁጥር 5 ታይል ወሎ እታ መደምደምታ ትእዛዝ ገና ይሉ ፍቅሪ ካብ ንጹህ ልቢ ካብ ሰናይ ሕሊና ልግሚ ካብ ዘይብላ እምነት ያይ ስለዚ ኢኻ አረምሲስኩም ረአዩኒ አነ ሰላም ንዓሃትኩም ይኹን ስለምንታይ ከምዝ ዝመሰለ ዘፍርሕ ዘጣራጥር ዘሰንብት ስለምንታይ ይመጽእ هو برق زلنا اوان كبيد اوان ابصراح እግዚአብሔር ግን አጋጣሚ ዝባል ነገር የለም ስለዚህ ኩሉ አብይት ካይ እግዚአብሔር ኩሉ አብይት ካይ አናንያን አዛርያን ሚሳኤልን ባቢሎን ቆርድ ሆለው ብዙሓት ነቢያት ብዙሓት ሌዋውያን ብዙሓት ነይሮም እዮም ንሳቶም ግን ጉሁር ሓዊ ቀሪቡ ናብ ጣዖት ዘይሰጊድኩም ናብ ዝሓዊ ዝኽድርበ ይኹን ክብሎም ከሎ አምላኽና አምላኽ ምንጋፊ أملاخنا أملاخ من نجافي كابز كهور حاو خدحنا يخيلي كدحنا نتحر فقادو زي كوينو بزحوز حليفنا أنتو خينا مسخن بركة بتحوينا نحلف نبر أبتعو تاين سجدين فتارينا أين خحدني لذي أزينا خنتن كقولو زلنا إزغنا تاتزي كاب أملاخ كيف لينا امنتنا كي وسد بركتنا كي وسد علامنا كي وسد እግዚአብሔር مساخا خمي لهواري قدس باولوس نعي كريستوس هيوتي مماتكا ربحي فقاتكا يكون سلازي زيادة أبغزي وان صبابا زيادة قرب أملاح كنكون زيادة أملاح كنأمنو زيادة أملاح كنقربو انتاي بلالو أرمسيسكم رأيوني سلازي نسوكوانا عنا مسحاتياتنا مسدخامنا كنرمسوسو خندهسوسو زفقدلنا نحنا فتارينا رمسيسنا فتارينا دهسيسنا دخمات نبرنا حيالات رخصات نبرنا قدسات رحقات نبرنا قربا هنكون كابز زعب عدمه يلن سلازي أرمسيسكم رأيوني لومي أرمسيسنا خنريوك زافي راعين تلبونانا يخفتلنا نعنا ندخمات نعنا نحاتان نعنا نقعزيات مستغلو دخامنا كان رمسوسوز فقدلناها ناي بحر مسقانا يبصحيو سنيلكم سلاس سمعكم نك تقبروا صلوات كل زافير اسمعكم سلقالات زاهر استمسقناهم وهوال ومنفس قدوس ومنفس قدوس أنا يقنو عن كريستوس مدحان كريستوس قدوس مكان بنصح لنا
بنصح لنا أبزويا مقدسك نركب علونا بدت بيتلهم ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድሕነ ሥጋ ነፍስ ድሕነ ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ካለ አምላክ በገፋሲካና በገፋሲካና ጐይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛኻ በሰማይ በምድሪ በሰማይ በምድሪ እምነትና ልምፅና ባዕልኻ ርዳእና ባዕልኻ ርዳእና መንፈስካ ብምልአ ባርክ ጉባኤና ባርክ ጉባኤና ወሃቢ ሕይወትን ጸጋ ዘምጽጋ ጸጋ ዘምጽጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ለምንልና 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 በአምላክ አድ ለምንልና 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 ማይ አምላክ አድ ድንግል ማርያም ማርያም ድንግል ማርያም እመቤዛን ድንግል ማርያም ማርያም ድንግል ማርያም እመቤዛን ናይ ሃደራ ናይ ሃደራ ናይ ቃል ኪዳን ናይ ኲላስ ናደ ናይ ሃደራ ናይ ሃደራ ናይ ቃል ኪዳን ናይ ኲላስ ናደ መፍቀሪት ዘብኽ ማኸለዋት ጠበቓ ጥቡዓት ተስፋ ናይ ድኻታት መፍቀሪት ዘብኽ ማኸለዋት ጠበቓ ጥቡዓት ተስፋ ናይ ድኻታት ክብርሎና ተስፋሎና ጸጋሎና ደለማኖሪ ክብርሎና ጸጋሎና ተስፋሎና ደለማኖሪ ታመዓት ናይ ሰዶም ናይ ገሞራ መድኃኒት ዘሃደገና ይመስገን ቤታና ከመዓት ናይ ሰዶም ናይ ገሞራ መድኃኒት ዘሃደገና ይመስገን ቤታና ለምንልና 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 ናይ አምላክ አድ ለምንልና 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 ናይ አምላክ አድ ድንግል ማርያም ማርያም ድንግል ማርያም እመብዙኃን ድንግል ማርያም ማርያም ድንግል ማርያም እመብዙኃን አማን በአማን አማን በአማን ትውልድ አማን በአማን አማን በአማን ተወልደ ዘእምብርሃን
እመብርሃን ተወልደ እመብርሃን ተወልደ እመብርሃን አማን በአማን አማን በአማን አማን በአማን አማን በአማን ተወልደ እመብርሃን ተወልደ እመብርሃን ተወልደ እመብርሃን ተወልደ እመብርሃን በአማን አማን በአማን አማን በአማን አማን በአማን ተወልደ እመብርሃን ተወልደ እመብርሃን ተወልደ እመብርሃን ተወልደ እመብርሃን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ نغلاق يا معقوبة داوي يبرق مغل ما تيتسيه أمكين يا خاطر أملاق خامو أبلغك نقسي خامو أنقسك نفسين أملاق يا معقوبة አይዳውይ የልዕልና ባኻ ብቕድማተይ ተንሲአ ቅድሜኻ ተደልየ ኣምላኽ ኢኸሞ የምልኸካ ንጉስ ኢኸሞ የንገሰካ ነፍስና ኣምላኽ የማዳውይ የልዕልና ከምኸማተይ ተንሲአ ኣብ ቅድሜኻ ተደልየ ኣምላኽ ኢኸሞ የምልኸካ ንጉስ ኢኸሞ የንግሰካ ቁርና ኣምላኽ ይኹን راح እግዚአብሔር አምላኽና ተመስገነ ይሁን ስለ ቃላቱ ስለዚህ ተማህርናዮ አመርና አቦና ቃል ህይወት يسمعልና ንዓና ድማ ኣብ ልብና ሓዲሩ እቲ ኣጀኹም ኣይትፍርሑ ኣነኤ ምሳኹም ኣለኹ ዝብለና ኣምላኽና ኸነለልዮሞ
كل فرحي خبانا خرحق እግዚአብሔር አምላኽና ጸጉ ይብዝሐልና እዚ ናይ ፍርሓት ወርሓት ሓሊፉ ድማ ከም ትኩሉ ግዜ ብጸሎትና ንብሎሲ ኣብቲ ጸሎተ ብራይቼ ኣፍ ደገታት ቤተ ክርስቲያን ካሲ ብእምነት ብመንፈስ ክረሓዋ ግበረልና ንብልሞ بأمنات بمنفس نحن ينخن مسأن زقبعنا بأمنات بمنفس تخفيتن أبز قدوس بوتو بحبار نقاب اللؤوان زيابير أملاخنا قربا يقبر لنا እግዚአብሔር አምላኽና ተመስገነ ይሁን ሓንቲ ጓል መድሃኒ ዓለም ስም አይትጥቀሱ አይትጸውዑ ኢላ ሓሳብ ልበይ ስለዝሰመረለይ ኢልመባ 500 ይባላሞ መድሃኒ ዓለም ምሳ ኮይና ከነ መስግኖ ሓሳብ ልባን ቋ ሰመረላ አሜን ኣብቲ ዘይሐልፍ መዝገቡ ኣብዚ ኣብ ምድሪ በበረኸት ኣብቲ ሰማያዊ ድማ ኣብ ሕቕፉ ዘንብር مصحف هيوت تصحف يقبر الله زي قربتي أمان بأمان كنبلو دصنحنا تمالي دمانا يدينا قد سنقل مريم على ثلاثة دينيرو لو مدمانا إذن بزنا إذا عدي من 4 ساعات من شقط إلى مقبرو خون انتهي لومي معالتي الديتات معالت الديتات وكل جزء خم نبعلو بعم بابا بمزمور نيرموني أبكن دخم كوينا زميرنا أتا لمن لنا إلنين منياتو أديثاتنا أبز قدوس بوتامس بزقلوت بمزمور بمسقانا مسانا خلوان عنا صقان برخاتينيو هيوت بيت خريستياننا إمو زخم اللسلنا نلمنون لنا ناتن نعخات كن ذهبنا እግዚአብሔር أملاخ أديثات دما كبر مسقانا نعوي خنمو بحايلي صنيعخن بمنفس عبيخن بكل بتعنا ملؤ خينو بحسب كنقاب أدم እግዚአብሔር أملاخنا قدس فقاد يخون أب مثالي ناديثات من 3 يكون 3 حد ايش تكن ببيمو هو مثالي سلمون معرف 30 حدن كفقد 10 دقنيا سبيتس من يرخبا واقع خبر عنقي أزي خبر لبس بأي إمنا وتتخطو أي قارتن نسا ملعد 100 سنة ينبر كفو أي تقبرون أقولن لحسن تاتعين تدلي تحقوشا بإيدا تعيو نسا خم مركب نقادو كم مركب نقادو يا كابر حوق مقبا تمس قنا ليت غلو تتنس امو نسدرا بيتا مقبوم تهبوم نقرادا خا سسرحن تتحزن قرات تملكت امو تعدقو بفرع داوا خا اتاخلت وين تتكل حقا بحيلي تعتق قلاط ما خا تبرتع أقحو نقدا صبوق كم زخونه تري مبرهتا بليتي هيتقفل أداوا مفتل يلعلا أصابعون قنين يحزا نشقرات إيدا تزرق حلهم نصقمات كا أداوات سدلهم كلهم سدراء سبدرب كدانيهم امو سلا سدراء بورجي هيتفرهن نرأسا من صفات تقبر كداون تاون بوفتان جخونيو سبعايا أبدقى مأخل عبيتي عدم زقمت مرؤيو صبوق أمش أعلما تشيط مقنت نقاداي تهبو حيالن كبرت لبنيو فتزمت معالتي تسحقو
أفا بطبب تخفت تمهرتي لوهات دما قبل السنة أيو نبرت بيتا تحلو انجرات هخيت هاي تبلعن دقا يتنسو برختخ أيبلوا سبعي دما بزحات أنستي صبوغ يقبرا اللوا نسخقنا نخلاتن تبلت ينيلو ينقدا صباغ ملكع تباريو وقابا خا كنتيو نغزي ابير تفرح سبيت غنا تنعاد كفر اداوا هبوا ابدغيتاتا تغبارا ينقدا كبر مسغانا املاح يكون امين مزاهن مهارا زرفدنا قال املاح سي اسيا تخيد وذن اي تفرحنيا اي تچنقنيا كم مركبيا مركب بمثلا غيرو نغرنا حدبو نغيركم نيري مركب أم معبل أم نفاس أبهب بلا زلو بحري تقوى عزمو وعزا قنا يقارصني أي قلبسني خا نبرهتا بليتونا يتفقني اتقند مستيرو نايز كله تداليا يتنبر أي تهكنيا كل قزي يتسرح إذا كل حيلي خمان يزمت سقن كافرهات أملا كاب مسك زي أبير مخان يزمت سلازي أديتات حيلي ناي سدرابيت من قد دحنت كمزي حجي نبعلو زلنات مالون زنبر معالت دينا قدس نقل مريم دينا قدس نقل مريم افتي شنو سدرابيت اندادو چماس مرعا غيرهم كله مستودو ندخات ما قليل وازحيا ويت سبيتي ادينا دمازي اغيرا دنقيصات اللوم ودي وين نمبر تودي ومي ندخات ما قل حيلا دما بزي يزلو تدنقص اللهم ترهرها اللهم سلازي بزناي علمنا تقبرو زلا بهياباتن ببلط زبلن زي كونسني بعلنا بعلا ديتاتنا بمنتاي كون زغبو بقال املاح بصلوت بمسغانا ازي سبعيا دقان برختي يبلوا زبل زلو بحق الامبر بقال عالم كيكون بزح تلاميذ بزعدي هيابات ناي معالت الديتات لا تبهل عمبابا زرقح صبق جن مسرته قال املاح كون مسرتنا اغزيابير كون نغزيابير تفرس بيت غنا تنعاد انا اغزيابير تفرس بيتي تنعاد مو كلنا نغزيابير كنفرح افرات املاح ندحر تمركشنا اتا خالق زفرح نجر كبانا اخر حقيو اغزيابير مسانا يكون امين لذي ارستنا اغزيابير يكون እግዚአብሔር ጎይታኻ አምሳና ጓዓዚ አይነ ልቦናና خفتلنا ማሃሮ ጸንሐና አረምሱስኒ ፍለጡ አርግጹ ሕዙ አህነኤ ይዝብለና ዘሎ እግዚአብሔር አምላኽና ድኻምና ድፈልጥ እሞ ክብር ምስጋና ንዑ ይኹን ብሩኽ መዓልቲ ያዴታት ይግበረልና ካልእ ከም ሓሳብ ቆሚና እኮ ክንፅበ ፀኒሕና ዘብርሃና ያ መሲልን ነይሩ ግን እዚ ኩነታት ክሳብ ዘፍቅዱልና አዴታት አቦታት ደውሉልና እሞ كتقربوا تدليو بب خلته بب سلسته تسامعنا دول لنا انا تليفونك افتي ولا افتي فايبر كزرق حالكم ويابزي انت اليوم لما 4 سلسته عمشته شوعات 0 شدش تخلته 8 سلستن كلهم ذم احوات سبخا غبايو نزي ازرغحوا امو دول لنا امو تم قدامو زمطهم كلتيهم سلسته خاين بزح خبزي يزخلك زلمبر بب خلته كتقربوا بب سلسته خنقرب يكالي ناي ما وعازي صقم انت زي اللي بفلاي سلازي دوللنا رخبنامو اذا نجر زي كساب معلب زهبنا እግዚአብሔር አምላክ መወዳቱ ዘሪኤና በብخلተ በሰለስተ እንዳገበርና ቅዱስ ቁርባንኩም ክትወስዱ ይከአሊሞ ረኸቡና ደውሉልና ክብርን ምስጋናና አምላክ ይሁን ብሩኽ መዓልቲ ይግበረልና አሜን አድነኖ አርስትክሙ ቅድመ እግዚአብሔር አምላክነ በደገብሩካ ከመ ይባርከነ አሜን እግዚአብሔር ባርከነ ወይስሃለነ ወጌታ ህዝብኻ ድሕን ርስትኻ ወምባረኽ ክሳብ ንዘለዓለም ጓስዮ ምን ልዕላ ብሎምን ወጌታ ህዝብኻ ድሕን ርስትኻ ወምባረኽ ክሳብ ንዘለዓለም ጓስዮ ምን ልዕላ ብሎምን ወጌታ ህዝብኻ ድሕን ርስትኻ ወምባረኽ ክሳብ ንዘለዓለም ጓስዮ ምን ልዕላ ብሎምን ብኽብር ደም ሓደ ወድኻ
ويتانا أملاخنا المدحينا يوسف كريستوس زترخيا بجاز خون كان بتخريستيان كان نجسات المكوانين نخانات المؤمنين نقدس زمن حزب معقبات كون سواء خيا بتخريستيان كحلوا بز قدس بتخريستيان زي أزمتهم زتاكبكم زقومكم زتصلخم من قدس زبلعهم كبردم خاصتهم بفلتة زي فلتة حاتيات تكبركم من تسقوا سقام ملكوت من تدموا دم حق سرعة يوسف كريستوس ود እግዚአብሔር صوت ود مريم دنقل بدنقلنا حلنا نزيت بدنقلنا سقا حاتم تبزح على في محاركم بزمت خي حلهم بافن منفس قدس كما سرعة تفتحكم እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ بزحلف يمحركم بزمصخ يحلكم بافن منفس قدس كما سرحت تفتحكم بنت اجزتنا مريم مሐረنا ክርስቶስ ንበል 12 يا بهر يحلو مثل كل كم مثل امين እግዚአብሔር ንባሮቱ ይባርከና ዝተቀበልና ያስጉን ደሞ ንሕርገታት ያትኹነና ኩሉ ሓይ ሰላም መንፈስ ክንረግ ስልጣን ሃበና محرز ملات بركة قدسيت كان عقولنا سبلنا كاب كل مغبار حقنا ناب كل مغبار سنة كاسمبرنا قدس سكون كبر من ذهبنا برغيو سكانا ومتلقنا بحايل مسلو ليسوس كريسوس نسيان سكا زمن كروز بسلام وقيتا متاونا من تانا نبز قدس بوتا خب سلام كم زقبر كام متاونا ننبيتنا دمام سلام قبرلنا وقيتا كابز زلنا يو وانا وطي خادما بسلام بحبار كم قدمنا بحقي بمنفساو هيوت كنملخكا نبز قدس بوتا خاخن قابان زقزي ختلوطلنا نلمنكالنا نعها كل يكالك ايمو እግዚአብሔር አምላኬ نزي برأسي عالمنا نصلالي زلو حمام كنت طلنا نلمنكالنا بزي كخافو سخال يلن مو وقيتا أفت فرحاتنا تبعات كننا أفت مترطارنا أمنات كننا أفت تسفى مقراصنا تسفى برهالنا እግዚአብሔር برهان كابرهالنا عين لبونانا خفتلنا እግዚአብሔር أملخنا ما قدنا خنقير نحنا دما خاب عمصا نفتحي نابرهراهي خنمص كاب حاسوتنا بحقي كاب حاميت ناب صلوت እግዚአብሔር أملاخي كاب صلمات ناب برهان كنملس بعلخ دقفنا آمين سلام كان عنا نبيتنا نولدنا بيت كريستياننا نهاجرنا نعلمنا سلام كاب زحلا قويتا آمين እግዚአብሔር أملاخنا من قدنا خطقيرمو نحنا بتناس أرستي نسخة تكون أرستنا كال زعبا علم تهبنا مزاربي مفلالين من نقورني زخون مو እግዚአብሔር أملاخي بأخذ رايك نزارب نسخة مسانا ختكون ندخامنا ختقصص قدلنا ختملئ نلمنك كالنا آمين قدوس እግዚአብሔር أملاخنا نتم كلهم حميمهم زلوا فوس مرت كاور دلهم نتم زعرفوا من قصد كاور السم باروتكا ولا تجورجيس هذا እግዚአ هرايا نفس كلهم سمعتات قنت من قصة سمع عرفلنا نتم تأثيرهم زلوا فتحلنا آمين زمعالت الديتات إلى عالمنا تبعلو زلهم ومعالت الديتات كل جزء يوم هوات سلام كسانات كتبن بتعنا ملالة منفساوين نتن عبيد ما እግዚአብሔር أملاخي كمتي أبقى لك تمسكير لن زلوا كلهم سدرا زئمن لن فرحات እግዚአብሔር زلونا ديتاتنا خونا دما مسن كتكون لمنك كالنا آمين وقيتا معالت مكرا زساقرا قعزا زي قلبس حقنيا مركب درار سدرات تأكب مركب زخونا ديتاتنا برختك تفسسلن لمنك كالنا آمين وقيتا بصلتن بخل عيين ناب حدنتك مرحانا ناب حدنتك تصلي እግዚአብሔር أملاخي نديتاتنا حيلن طعنا نكتبلنا دما نلمنك كالنا آمين وقيتا سل كله تمسجن
كم تنهار يزمار كيوم طلعت أب سماعات نبر ربنا لولا وعكلنا أب سماعات نبر ربنا سمكاي كدس من قصات نسا قد قمت سمايكم بدما مدريخون على جرى ما بنا نحن عند بدلنا بدلهم كم سحرنا لهم بدلنا نبسنا دقلنا قاب كل خالد حنا نبر فتنا يتتونا من قسن حيل كبر نزلنا تايم آمين وادينا قدس نقل مريم من قدس جبريل مرا سلام لك الله بحنا خدنقل مسقها نقل እግዚአብሔር ጎይታ ሰላም ለክለሁ ንስኻ በነስተብረኽቲኺ ፍራኸር ስኹም ብሩኺ ወመለ ዘጸጋ እግዚአብሔር ምሳኺዩ ኦ ፍስቲ ደስ ይበልኪ ኃጢአትና ሓድገልና ወደስ ክርስቶስ እንታና ምሕረት ለምንልና አሜን ስመቴ ለአቡነ ጴጥሮስ